ቀፂልና ግን እታ ከም ካልኣይቲ ኣርእስቲ ክንዛረበላ ተመሪፃ ዝነበረት ኣብ ውድድር ዝኣተወት እቲ ጉዳይ ናይ ስስዐ ናይ ኢትዮጵያ ንቀይሕ ባሕሪ ናይ ምውናን እቲ ዝኸይድ ዘሎ ኣብዚ እዋን እዚ ኣብ ዝሓለፈ ሰሙን እውን ኣብ ዘተን ሓበራዊ ንቕሓት ዝተዛረብናሉ ከምኡ እውን ኣብ ኩሉ ናይ ሶሻል ሚድያ ቀንዲ መዛረቢ ኮይኑ ዘሎ ንባዕሉ እስኪ ሚዛናት ንውሰድ ንሕና እንታይ ዓይነት ሲናርዮታት ክፍጠር ይኽእል፣ ውፅኢቱ ከ እንታይ ክኸውን ይኽእል፣ ፅልዋታቱ እንታይ ክኸውን ይኽእል፣ ጥርናፌና ናይ ኤርትራውያን ይኹን ዘለና ፀገማት ምስቲ ስርዓት ንባዕሉ ብኣሉታ ድዩ ክፀልወና ኣብቲ ዝኸይድ ዘሎ ጉዳይ ወይስ ገለ ኣወንታዊ ነገራት እውን ክህሉ ይኽእል እዩ ንጥርናፌና ክሕግዝ ዝኽእል? እዚ ኩሉ ነዚ ጉዳይ እዚ ኣልዒልና ብዛዕባኡ ክንዛረብ እታ ኣቐዲማ ተላዒላ ዝነበረት ኣርእስቲ ግን ኣብዚ ዓፀያ ኣለኹ ማለት እዩ። Thank you. تفضل أستاذ ግርማይ بس عشان توضح. أوكي. طبعا الموضوع اللي كنا يعني بصدد تناوله هذه الأمسية يعني هو موضوع طبعا تتعلق بجوانب كثيرة يعني فيه هذا الموضوع، وأيضا هو سابق لأوانه حتى نتحدث إنه بمخرجاته عمل رايح، فبالتالي ليس هو من الصحيح أو وليس عمل ذو جدوى أيضا عشان نتناوله في هذه الأمسية. فبالتالي الموضوع هذا ممكن مناقشته زي ما طرحه الدكتور نقاش بعد أن يصلوا إلى ما حيوصلوا إليه، ونأمل أن يصلوا إلى شيء يرضي المعارضة كلها. فنحن يعني سوف لا نسبق الأحداث ونتحدث عن أشياء هي يعني في قيد العمل مثل ما ذكر. فبالتالي حنستمر في القضية الأولى اللي كنا طرحناها. وهذه القضية طبعا أنا حأضيف شيء، حأتكلم في هذه القضية إنه الناس اللي موجودين هنا كلها هي نخب اللي موجودة هنا، وهذه النخب يعني رأيها وطرحها حتستفيد منه كثار، سواء كان العامة ولا السياسيين. فبالتالي إنه الموضوع يعني لا يمكن، لا يكفيه ليلة واحدة. فبالتالي أنا ممكن لو نعمل شوية مدخل لهذا الموضوع. أولا الإثيوبيين بيطرحوا مسألة نحن تاريخيا يعني لنا الحق، يقولوا إيه هو الحق التاريخي؟ لكن نتكلم في المسألة هذه، في حق يربطنا، في تاريخ يربطنا بإثيوبيا، في تاريخ يربطنا بالسودان. إذا كان نحن دول وأمة لنا تاريخنا دي، فبالتالي الناس ما حأدخل فيها، الناس تتكلم في هذه المسألة. الشيء الثاني يقول التضاريس، يعني هل إنه يعني التضاريس سواء كان قرب المسافة، قربهم من البحر أو باعتبارهم جيران، هذا أيضا هل هذا يعطي هذا حق أيضا؟ وهذا صحيح، ممكن نقارن بالدول الثانية، في دول يعني حبيسة ولكن أقرب إلى البحر، عندها علاقة جغرافية مع الدول الساحلية اللي موجودة مع جنبها، هل يحق لها هذا؟ ثم بعدين نأتي إلى القانون الدولي، هل يسمح لهم هذا القانون الدولي وإيه؟ وبعدين ممكن نأتي نحن إلى مسألة إنه نحن ذاته هذا البحر مع الإثيوبيين كيف حتكون علاقتنا؟ ممكن يكون عندنا رأي، يعني هي نخب هذه الموجودة، هل نأجرهم؟ هل نشاركهم؟ هل ممكن نعطيهم موقع مع دي مسائل ممكن تتناقش. الشيء الثاني، ولكن اللي ذكرها في الأخير برضو، يعني الأستاذ أمين جابر اللي ذكرها، يعني من كلامهم هذا ما لم يتحقق هذا أو ذاك، ما هي السيناريوهات ونحن كيف نستعد لهذه السيناريوهات؟ ممكن نناقش هذه المسألة. وشكرا. እንታይ ክብል ጸኒሐ ኣቐድም ኣቢለ፣ እዞም ኣብዚ ተኣኪብና ዘለና ማለት ንሕና ብእንህቦ፣ እስኻትኩም ብእትህብዎ ርእይቶ ብዙሓት ማለት ተራ ሰባት ክመሃሩሉን ክፈልጥዎን ነዚ ሪኦም ከዓ ብኡ ደረጃ ክምጉቱን ብኡ ደረጃ ነብሶም ክስታይ ከብሉን ይኽእሉ እዮም። ስለዚ ብሓደ ለይቲ ጥራሕ ተዛሪብናሉ ተወዲኡ እዚ ድሓር ኣብ ካልእ ንብል ኣይኮነን። ገና ከነብስሎ ዘለና ጉዳይ ኢልና ንኣምን። ንሱ ከዓ ኢትዮጵያውያን መረድኢ ናይ ታሪክ ብታሪክ ይብፅሓና ይብሉ ኣሎ። ብካልእ ኣዘራርባ ናይ ታሪክ ምትእስሳር ኣለና ምስ ኤርትራውያን። ኤርትራን ንሕናን ታሪክና ሓደ እዩ ዝብል። ንሕና ግን ንሶም ህዝቢ፣ ንሕና ህዝቢ፣ ሱዳናውያን ህዝቢ፣ ኩለና ኡመም ንሕና። ወኩሉ ኡማ ዝፈልያ ታሪክ ስለ ዘለዋ ኡማ ትኸውን ወይ ህዝቢ ትኸውን። ስለዚ ኣየናይ ታሪክ ምስኦም ዝኣሳስረና? እዚ ሸፋፊኖም ዝብልዎ ታሪክ ክንፈላልፆ ክንክእል ኣለና። እስኻትኩም ኢልካ ኢኹም ክትገብርዎ ትኽእሉ። ካልኣይ ናይ ቅርፃ መሬት እዮም ዘልዕሉ። ማለት ቅርበት ካብ ባሕሪ፣ ብጎቦታት፣ ሰንሰለታዊ ጎቦታት ምስኦም ተኣሳሲርና ስጋብ ኤርትራ ዝኸይድ ወይ ካብ ኤርትራ ስጋብ ኣብኦም ዝኸይድ ጎቦታትን ወይ ማለት መሬትን ስለ ዘሎ፣ ስለዚ ይብፅሓና ብሉ። እዚ ኸ ሓቂ ድዩ? ምክንያቱ ክንደይ ሃገራት እየን ዕፁዋት ናይ ባሕሪ ኣፍ ደገ ዘይብለን፣ ጎረባብቲ ብጎቦ ድየን ብገለ ድየን ምስተን ኩለን ናይ ባሕሪ ኣፍ ደገ ዘለወን ሃገራት ዝተኣሳሰራ? በዚ ኸይብፅሓና ክብላ ይኽእላ ድየን ንሰን? ካልእ እቲ ኣሚን ከምኡ እውን ብመንፅር ኣህጉራዊ ሕጊ ብዙሕ ዘካትዕ ኣይኮነን፣ ሓፂሩ ንሱ ክትንከፍ ይከኣል እዩ። ካልእ እውን ከምቲ ኣሚን ዝገለፆ እዚ ዝብልዎ ዘለዉ በዚ እንተ ደኣ ክኸዱ ኮይኖም እቲ ክመፅእ ዝኽእል ትዕይንትታት ወይ ሲናርዮታት እንታይ እዩ? ነዚ ሲናርዮታት እዚ ኸ ብኸመይ ንጥምቶ ንሕና፣ ብኸመይ ንምጉቶ፣ ብኸመይ ንቃለሶ ዝብል እውን ኣብቲ መወዳእታ ክንኣቱ ንኽእል። ስለዚ ካብዚ በዚ መንፅር እዚ እንተረኤናዮ ዝያዳ ነቲ ትማሊ እተባህለ እንተዕመቑናዮ ንዓና ዘይኮነ ብኣኹም ኣቢሉ ብዙሕ ክመሃርን ብዙሕ ክፈልጥን ዝኽእል ሰብ ስለ ዘሎ ተዛሪብናሉ እንዲና ትማሊ ኣኽለና እንተዘይበልና ይሓይሽ። ብዙሕ ዘይበልኩሞን ብዙሕ ዘየውፃእኩሞን ነገራት ኣሎ። የቐንየለይ። شكرا أستاذ ግርማይ። أستاذ دكتور نبيل إبراهيم، تفضل. ገለ ንሓግዘና ዝኽእል ናብቲ ክትዕ ብዛዕባ ጉዳይ ናይ ባሕሪ ትሕዝቶ ኣሎ ክንሰምዖ ዶክተር ነቢል፣ تفضل. شكرا ኣሚኖ። እንታይ ኣነ ክብል ደልየ ማለት ከም ዝበሃል ዘሎ መብዛሕትኡ እቲ ዶክተር ኣብይ ብዘይ ሓላፍነት ተዛረቦ ዘረባ ብዙሓት ኢትዮጵያውያን እውን ከም ዘይዋፅኦ ሓላፍነት ዘለዎ ዘረባ ከም ዘይኮነ ዝገልፅ ዘረባታት ዝገብሩ ኣለዉ። ሕጂ ዳርጋ ዶክተር ኣብይ እውን ዳርጋ ናብ ምሕፋር ዓይነት ዝኸደ እዩ ዝመስል ዘሎ እሞ ንዑ ትሕግዘና ትኽእል እያ ኢለ ዝሓሰብክዋ ኣብ ሜድያ ኣብ ሶሻል ሜድያ ዝረኣኽዋ ኣላ እሞ ንዓ ሼር ክገብራ። ሩሲያን አቋም የሚያንጸባርቅ ነገር አደረጉ። ብቻ በዚህም ሂድ በዛ የተባበሩት መንግስታት ድርጅት 390 ንዑስ አንቀጽ 5 ኢትዮጵያና ኤርትራ በፌዴሬሽን እንዲዋሃዱ ሲወስን ትምህርት በትግርኛና በአረብኛ እንዲሰጥ፣ ኤርትራ የራሷ ፕሬዚዳንት እንዲኖራት፣ ኤርትራ የራሷ የውስጥ ነፃነት እንዲኖራት የመሳሰሉት ነገሮች ተቀመጡ። በወቅቱ ኢትዮጵያን በሉዓላዊ ቅድም እንደነገርኳችሁ ኤርትራ በኢትዮጵያ ስር እንድትሆን የሚፈልጉ ኃይሎች ባደረጉት ጫና ኤርትራን በኢትዮጵያ ስር ከፌዴሬሽን ይልቅ ወደ አሃዳዊነት ሲቀይሯት በቀጥታ ኤርትራውያን ትግል ጀመሩ። ይህን ረጅም ትግል ካደረጉ በኋላ እንደምናውቀው በ1983 ዓመተ ምህረት ኤርትራ ሉዓላዊ ሀገር ሆና ኢትዮጵያ የመጀመሪያውን እውቅና ሰጥታ መለስም ይሁን ከበደም ይሁን በወቅቱ በነበረው ሁኔታ ኢትዮጵያ እውቅና ሰጥታ ኤርትራ ነፃ ሀገር ሆነች፣ የራሷ ወደብ ያላት። ኢትዮጵያ ደግሞ በራሷ ጊዜ በዛ ወቅት በወሰነችው ላንድ ሎክድ ካንትሪ ሆነች። ጥሩ ወደብ ያስፈልገናል ወይ? አዎ። በየት በኩል? በፖርት ሱዳን፣ በኬንያ ሞምባሳ፣ በፊት ለረጅም ጊዜ በተጠቀምንበት በሶማሊያ ዘይላና በርበራ፣ እንዲሁም የተለያዩ አይነት ወደቦች በኤርትራ ቀይ ባህርና ምጽዋ ዙሪያውን ባሉ ወደቦች መጠቀም የሚያስችል የድርድር አግባብ መከተል እንችላለን። ነገር ግን በሚገባ ሊሰመርበት የሚገባው ጉዳይ አንደኛ ወቅቱ ነው ወይ የሚለውን ትተን፣ ወቅቱ ነው ወይ አሁን የቀይ ባህርን የምጽዋና የአሰብን ወደብ ጉዳይ ማንሳት ወቅቱ ነው ወይ የሚለውን ትተን እንዲሁ በሰላማዊ መንገድ ብናስብ በጦርነት በባድመ ምክንያት ብቻ ከ80 ሺህ ያላነሱ ወጣት የነገ ተስፋ ያላቸው ኢትዮጵያውያን ረግፈዋል፣ ጭዳ ሆነዋል፣ ጭዳ ሆነዋል። መስዋዕትነት አይደለም፣ ጭዳ ነው የሆኑት። ጭዳ ነው የሆኑት። አሁንም ከኤርትራ ጋር ወደ ግጭት ቢገባ አሁን ባለው የኢትዮጵያ ምስቅልቅልና ነባራዊ ሁኔታ ከፍተኛ ህይወት መገበራችን ብቻ ሳይሆን ለሁለቱም እህትማማች ሀገሮች ለኤርትራና ለኢትዮጵያ ውድመትና ውድቀት ነው። ስለዚህ መሆን የሚገባው ትልቁ ነገር ምንድን ነው ስንል ዓለም አቀፍ የሆነ ህግ አለ። ዊን ዊን በሆነ መንገድ ኢትዮጵያን በምታተርፍበት፣ ኤርትራን በምታተርፍበት ሁኔታ ወደቦችን የምንጠቀምበት። ለምንድን ነው የሶማሊያን ማንጠይቀው? የሶማሌ ወደቦችን ለምንድን ነው የኬንያ ወደቦችን ማንጠይቀው? ለምንድን ነው የሱዳን ወደቦችን ማንጠይቀውና ኤርትራ ላይ የምንንጠለጠለው? እነዚህ ሁሉም ሉዓላዊ ሀገር ናቸው። ለዚህኛው ለዛኛው አይደለም። ሁልጊዜ ማድላት ያለባችሁ ለህሊናና ለእውነት ነው። ስለዚህ ጦርነቱ ለምን አስፈለገ? አጀንዳው ለምን መጣ? እሱ ሌላ ትንታኔ፣ የፖለቲካ ሳይንስ፣ የታሪክ፣ የመንግስት አጀንዳ የሚተነተንበት ሆኖ ነገር ግን በተጨባጭ መንገድ ስናይ ኤርትራውያን ሉዓላዊ ሀገር ናቸው። ኤርትራ ሉዓላዊት ሀገር ናት። ኤርትራውያን ባደረጉት ትግል ነፃ ወጥተዋል። ከኢትዮጵያ ጋር መኖርን በወቅቱ በነበሩ አጠቃላይ ኦኬ፣ ሰሚዕኹም ኣለኹም። እዚኣ እዚ ከምዚ ዓይነት ብዙሕ ነገራት እዩ ዘሎ። ኢትዮጵያ ውስጥ ያለው ስርዓት በአንድ ዲፋይን የሚደረግ ኣሚኖ። ኦኬ፣ በኣምሓርኛ እዩ። ኣይ ቲንክ ቁሩብ ኣምሓርኛ ችግር ከይህሉ ደኣ እምበረይ፣ ልክዕ ንሱ ብሰላማዊ ኣገባብ ያኒ ክፍትሓሉ ዝኽእል መንገዲ ንረብሓ ናይ ክልቲኡ ሃገራት ክኸውን ይኽእል። እንተ ብውግእ ጌርካ ሕጂ ንቀይሕ ባሕሪ፣ ስለምንታይ ከ ናይ ኤርትራ ወደባት ንብል ንሕና? ኢትዮጵያ ቅድሚ ሕጂ ናይ ሶማል ወደብ ተጠቒማ ነይራ። ናይ ካልእ እውን ክትጥቀም ትኽእል። ኩለን ተን ከባቢና ዘለዋ ሱዳን ትኹን ሶማል፣ ኤርትራ ኩለን ልኡላውያን ሃገራት እየን። ነዘን ልኡላውያን ሃገራት ከዓኒ ብሰላማዊ ኣገባብ ንስኻ ክትረብሓሉ ትኽእል፣ ንሰን ክረብሓሉ ዝኽእላ ተራዳዲእካ ተሳሚዕካ ክግበር እንከሎ እዩ እቲ ቅኑዕ ነገር ደኣ እምበረይ ብውግእ ብሓይሊ ክንወርር፣ ክንመልሶ፣ ክንሕዞ ኢልካ ዝግበር ኣብ ናይ ባድመ ናትና እዩ ክንመልሶ ወይ ንባድመ ንምክልኻል ተባሂሉ ልዕሊ 80,000 ዝኾኑ መንእሰያት ኸሲርና ኢሉ። ተሰዊኦም ከማን ክበሃሉ ይከኣሉን እዮም፣ ረጊፎም። ኣብዚ እዋን እዚ ኸኒ ምስቲ ዘላቶ ኢትዮጵያ እቲ ኣብ ውሽጣዊ ቅልውላው ኣስፈንፊኑ ዘሎ ብዙሕ ሽግራት ዝፈጥር ዘሎ፣ ኣብ ልዕሊኡ ከዓ ሕጂ ንወደብ ብሓይሊ ክትሕዝ ኢልካ ብውግእ ክትኣትዎ እንተኾንካ ንዓና ንኢትዮጵያውያን ይኹን ንኤርትራውያን ብናይ ደቂ ሰባት ምጥፋእ ናይ ውግእ ውፅኢታት ሲ እንኸስሮ ብዙሕ ክኸውን። ስለዚ እዚ ኣገባብ እዚ ቅኑዕ ኣይኮነን። ምናልባት ተባሂሉ እዩ ግዜኡ ሕጂ ዝበሃል ዘሎ ንኻልእ ፖለቲካዊ ረብሓ ኣብኡ ተመርኮሰ ደኣ ክኸውን ይኽእል ደኣ እምበረይ እቲ ቀንዲ ረብሓና ንዓና ንኢትዮጵያ ንኹን ወላ ንጎረባብትና ኣየናይ ንጥቀም? ናይ ሶማል እንተ ደኣኒ ክንወስድ ኮይንና፣ ተወሳኺ ናይ ባፅዕ ክንጥቀም እንተ ደኣ ኮይንና፣ ወይ ናይ ጅቡቲ ዲ ናይ ፖርት ሱዳን ዲ ገለ ምስተን ልዑላውያን ዝኾነ ሃገራት ንሰን ረብሓ ዝረኽባሉ ንሕና ረብሓ ንረኽበሉ ተረዳዲእካ ክኸውን ዘለዎ ጉዳይ ደኣ እምበረይ ብከምዚ ዝበሃል ዘሎ ብሓይልን ብውግእን ክኸውን ዝግብኦ ኣይኮነን። ዳርጋ ፅማቕ ናይቲ ተዛረበሉ ማለት እዩ። Thank you ኣሚኖ። ሕጂ እንታይ እዩ እቲ ተርጅሞ ብዓረቢ በሎ፣ ተርጅም ኣማን። ቪድዮ ስለ ዘሎ ይተርጀም፣ ፌስቡክ ስለ ዘሎ ፕሊዝ። ኦኬ። ኡስታዝ ግርማይ። ኡስታዝ ግርማይ ሰሚዕካ ኣለኻ ንኣሚኖ፣ እታ ናይ ኣሚኖ ተተርጊምካ ኢልዋ ኣሎ። أستاذ إدريس هم ده ترجم لنا؟ نعم. تفضل. نعم، نعم. الكلام طبعا أنا حتكلم عن ترجمة الأخ أمين لأنه أنا ما بعرف. على العموم، الكلام هو أنه الأخ القاعد يتحدث يتكلم عن، أول حاجة أكد على السيادة، أنه إريتريا دولة مستقلة، ልኡላውነት ሃገር እያ قاعد يقول، دولة مستقلة، وأنا في الوقت الراهن علينا التعامل مع، يعني، مع الوضع الموجود، وهو أنه في دولة، ونحن كنا قاعدين نستخدم قبل كده موانئ أخرى، وذكر زي ما ذكر بورسودان وذكر ممبسا وذكر غيره يعني. وبالتالي يجب أن تكون هذا الشغل بشكل سلمي يستفيد منه الطرفين. يعني نحن قاعدين نستخدم ميناء مصوع ولا نستخدم بورسودان ولا أي، يكون يعني في إطار يعني الفائدة المشتركة بين الأطراف. أما فيما يتعلق عشان نجي نقول نحن يعني دايرين نحن نحارب ونقاتل وكده، هذا مسألة غير صحيحة. ونحن عندنا تجربة الحرب، قلنا عشان نحافظ على بادمة، وأكثر من 80,000 يعني روح راحت، حتى ما نقدر نقول ديل شهداء، يعني نقول قتلوا يعني، وبالتالي راحوا ساكت. وبالتالي نحن الآن عشان نخوض معركة جديدة، وهذا كلام غير صحيح مع الظرف اللي قاعدة تمر به إثيوبيا الآن، الظرف الخاص. وبالتالي يعني من الأفضل أن الشغل كله يكون في إطار التفاهم وبشكل سلمي، الناس تفتش الفائدة المشتركة للأطراف كلها. أعتقد ده الكلام يا أمين. اي نعم، اي نعم. وبعدين يقول يعني الناس قاعد يقول إنه وقته دحين. إيش معنى يعني نقدر نقول وقته دحين؟ ما قبل كده استخدمنا قال كذا موانئ. صح، صح. اي نعم. ኦኬ፣ ክንቅጽል በቃ ኡስታዝ ኣኽያር። أستاذ أمينو، إضافة بسيطة ممكن؟ تفضل أمين، تفضل. ترجمة. يا. موجود؟ ايه، تفضل، موجود. أيوة. طبعا هو إضافة بسيطة يعني في الترجمة، وحتى ذكرها بالأمحرينا، وما ممكن أنت كمان ما ذكرتها بالتقريرنا. هو بيقول إنه إذا كان نحن كإثيوبيين اعترفنا باستقلال إريتريا كدولة سيادة، ده كان أكبر خطأ، بغض النظر أداه ملس ولا واحد تاني، شخص تاني إذا عمل. ولذلك نحن في أخطائنا، هذا الاعتراف اللي سويناه هذا، ما ممكن نجي نراجع في هذا الاعتراف. ونحن اعترفنا كدولة سيادية، بإمكان بدل نمضي في الأخطاء الماضية، بدل نرجع الماضية، ممكن نمشي، هذا يكون ممكن أرضية نبني عليها كدولة سيادية، ممكن نعتبرها إذا كان في اتفاق بين البلدين، نعتبرها كونفدرالية إلى ما آخره، يكون عندها السيادة الاتفاقية. ولذلك بالمسألة أول شيء نعترف كدولة سيادية. دي هي الترجمة المهمة أنا اعتقدتها في رأيي. ممتاز. شكرا. شكرا أستاذ أمير. أوكي، نستمر إن شاء الله وبعطي فرص للي رافعين أيديهم. وموضوعنا طبعا موضوع البحر والادعاءات إثيوبيا والأطماع. تفضلي أستاذة أخيار. مساء الخير. يا هلا، مساء النور. يعني والله الموضوع ده طبعا موضوع شائك، لكن بالنسبة لنا كأريتريين موضوع البحر ما عايز، من حيث البحر ما عايز مناقشة، لأن انتوا عارفين يعني خضنا نضال ل30 سنة وحررنا بلدنا وعارفين الموضوع كله الأريتريين يعني. لكن المشكلة اللي موجودة هي الواقع الداخلي للأريتريين، يعني الدولة الأريترية اللي أصبحت ضعيفة يعني بتشريد شعبها وبقتل شبابها وبسجن يعني أحرارها، وبالتالي أصبحت يعني دولة ممكن يعني تطمع إليها أثيوبيا وغير أثيوبيا يعني. والمناقشة تأتي في حكاية إنه نحن كأريتريين يجب الحالة السيئة اللي عايشينها هي اللي عايزة تغيير يعني. والنظام اللي أضعف هذا الشعب وهذا البلد هو اللي كيفية إسقاط هذا النظام يمكن يحل المشكلة. ولكن حتى التلكؤ بتاع الكلمة الأخيرة اللي ترجمها الأستاذ مسألة مهمة جدا. الأثيوبيين أصلا يعني كلهم متفقين في إنه يعني القرار بتاع إنه يعني استقلال أريتريا بيشوفوه غلط يعني. كان خطأ، وحتى غير التجراي، يعني التجراي قد يكون برضو كان لها مآرب تانية. فاللي عايزة أقوله هو شنو؟ إنه نحن علينا كمقاومة أريتريا نتوقف في المقاومة الأريترية لإنقاذ الوطن ولسلامة أيضا يعني من الأطماع، لأن الحالة اللي موجودة في إريتريا بالتأكيد يعني بتخلي الدولة الأثيوبية بتطمع في هذه البلد. وبالتالي هي أحلام، يعني، أنتم كلكم تعرفوا الوضعية بتاع الدولة الأثيوبية والوضعية بتاع النخب الأثيوبية وتفكيرها أصلًا، يعني، في حواليها وحوالي الدول اللي جيرانها، يعني. لذلك الكلام كله يتوقف على المعارضة الإريترية وكيفية تأكيد وحدتها ولملمة أطرافها والعمل الجاد لإسقاط هذا النظام، عشان هناك في إريتريا البلد يستقر وتكون في حكومة يعني مسؤولة، يعني بتعمل كل القضايا اللي ممكن تقوي البلد وشعبه، يعني، وتحل مشاكلها أيضًا بطريق حوار مستمر مع الجيران، يعني، ومن ضمنها الأثيوبيين، يعني. فإذا الأريتريين والأثيوبيين اتفاهموا وحلوا القضايا العالقة بيناتهم، والنظام ده راح من رأس أريتريا، فبكل تأكيد، يعني، ما حتكون في هناك خطورة. أما باستمرارية النظام فالخطورة، كل الخطورة هي هذه، يعني. تمام. ليس في طموح أثيوبيا، ولكن هو في الوضع الداخلي بتاعتنا هو اللي يخوف. شكرًا. شكرًا أستاذ أخيار. أستاذ أمير أو ግርማይ ሓዲኹም። أستاذ أمير. أمير ماشي ولا؟ يا ግርማይ يلا واصل، واصل. ኣነ ኣብ ማኪና ኣለኹ፣ ደኣ እምበር ምሓገዝኩ ነይረ። لا، ماشي. معلش، ድምፂ بالنسبة للأخت أخيار بتقول إنه مسألة كان ሓብትና ብፀይትና ኣኽያር ክትብሎ ዝፀንሐት ጉዳይ ናይ ስስዐ ናይ ኢትዮጵያውያን ዘሎን ዝነበረን ክህሉን እውን እዩ። እዚ ግን እዚ ስስዐ እዚ ብዘ ደረጃ እዚ ከምፅኦ ዝኸኣለ እቲ ኣብ ሃገርና ዘሎ ስርዓት ንህዝቡ በታቲኑ ንመንእሰያቱ ፋሕ ኣቢሉ እታ ሃገር ኣብ ህልውናኣ ኣብ ኣጠራጣሪ ደረጃ ስለ ዘብፅሐ ዝኾነ ይኹን ኣብ ልዕሊ መሬት ናይዛ ሃገር እዚን ኣብ ልዕሊ ንብረት ናይዛ ሃገር እዚኣን ስስዐ ከም ዝህልዎ ክፈጥር ክኢሉ። ስለዚ እቲ ሓደ መዋፅኦ ነዚ ዘሎ ስርዓት ንሃገርና ኣብዚ ደረጃ እዚ ኣብፂሕዋ ንልኡላውነታ ዘይትከላኸል፣ ብዙሓት ኣብ ልዕሊኣ ስስዐኦም ከተግብሩ ኣብ ዝደልዩሉ ደረጃ ኣብፂሕዎም ዘሎ ንዕኡ ኣልጊስካ እታ ሃገር ሓድነታ ዘረጋገፀት፣ ህዝባ ዝኣከበት፣ መንእሰያታ ዘዕጠቐት እንተ ደኣ ጌርናያ፣ እዚ ስስዐታት እዚ ክንከላኸለሉ ንኽእል ኢና። ከምኡ እውን ንሱ ጥራይ ዘይኮነ ብደረጃ ሃገርና ወኪልና እውን ምስ ኩሎም ኣብቲ ከባቢና ዘለዉ ብስምምዕ ብእንካን ሃባን ዘይፍታሕ ሽግር ዘይፍታሕ ፀገም ኣይክህሉን እዩ። እቲ ቀንዲ ፀገም ኮይኑ እቲ ቀንዲ ዕንቅፋት ኮይኑ ዘሎ ግን ህልውና ናይቲ ዘሎ ስርዓት ኣብ ስልጣን ምህላው ጥራሕ እዩ። ስለዚ ንዕኡ እምበኣር ኣብዚ ሕጂ እቲ ሓላፍነት ናይቲ ተቃውሞ እውን እንተኾነ ብዓቢኡ ነቲ ስርዓት ናይ ምልጋስ ሓላፍነቱ ክዋፃእ ክኽእል ኣለዎ፣ ነዚ ኩሉ ሽግራት እዚ ክፈታሕን ክፈትሕን እንተ ደኣ። شكرًا، شكرًا أستاذ ግርማይ። ልክዕ يعني طبعًا الموضوع هذا مهم جدًا، وإحنا أكثر شيء إذا ركزنا في النظام اللي في إريتريا، في أشياء كثيرة نسمعها إنه في علاقة ما بين ما بيحصل من دكتور أبي والأهداف اللي كان اتفق عليها إسياس أفورقي معاه. ومن ناحية أخرى يعني يتقال إنه فعلًا النظام اللي عندنا ما يقدر يعيش بدون حرب والمشاكل، فلذلك يمكن يكون له يد، يمكن شيء مرتب فيما بينهم. فلذلك خلونا نشوف من كل الزوايا ونحاول نطلع كده بمفهوم موحد إن شاء الله. ኣነ እንታይ ዝብል ዘለኹ እቲ ጉዳይሲ ልክዕ ከምዚ ኡስታዝ ኣኽያር ክትብሎ ዝፀንሐት ብኩሉ ሸነኻቱ ንረኣዮ። እቲ ዝምድና ተጀሚሩ ዝነበረ ክትመርሓና ዶ ክትኣልየና ወላ ከም ድላይካ ገለ ዝበሎ ብድሕሪኡ ቀፂሉ ምስጢራዊ መዓት ስምምዓት ተገይሩ ዝበሃል ክሳብ ብዙሕ ብሂላት ንሰምዕ ኢና ኣብዚ እዋን እዚ። ኢሳያስ ኣፈወርቂ ወይ እቲ ስርዓት ኣብ ሃገርና ዘሎ ኣብ ውግእ ግዜ ጥራይ ክነብር ዝኽእል፣ ውግእ ክፅሕትር ኣሎ። እዚ ዶክተር ኣብይ ዝብሎ ዘሎ ብልሳን ናይ ዶክተር ኣብይ ዝበሃል ዕላማ ናይ ኢሳያስ እዩ ተባሂሉ እውን ብዙሕ ነገራት ንሰምዕ። ነዚታት እውን ኣብ ግምት ዘእተወ ብኩሉ ሸነኻቱ ነቲ ጉዳይ እናመዘናዮ ክንከይድ ኣገዳሲ እዩ በሃላይ ኣነ ብወገነይ። ኡስታዝ ኣልኣሚን ዓጣ፣ ኣልኣሚን ዓጣ፣ ኡስታዝ ኣሕመድ። ሽክረን ኣሚኖ፣ ሽክረን፣ ሽክረን። ብቐዳምነት ንሓፍትና ጆሃራ እዕትዛር እብላ፣ ምክንያቱ እታ ተውጂህ ናታ ኣብ ቦታ ኣትያስ ኣርእስቲ ከማን ቀይርና እሞ ሶሪ ክብላ ደሊ። ካብኡ ሓሊፉ ብዛዕባ እዚ ናይ ባሕሪ ስለ ዘለና ሕጂ ንሕና ከም ኤርትራውያን ቀዳማይ ዝሓለፈ ውግእ ንዋራ ወፂና። ንዋራ ወፂና ክብል ከለኹ 500 ኪሎ ሜትር ኣብ ክንዲ ምኻድ ትኽ ኢሎም ነስመራ 50 ኪሎ ሜትር ተወጂሆም ነይሮም እንተዝኾነ ወያነ፣ ኣይ ቲንክ እቲ ወደዕ ሕጂ ካልእ ምሃለወ። ምስቲ ዝነበሮም ሓይሊ፣ ምስቲ ጥቓ 1 ሚልዮን ዋላ 800,000 መስዋእቲ ዝኸፈልዎ፣ ምስቲ ናህና ስሑል ዝኾነ ሰራዊት፣ ዳርጋ ኣብ ኤርትራ ሕጂ ካልእ መውዱዕ ምሃለወ። እዚ ኸዓ ካብ ምንታይ እየ ዝብል፣ ብሰንኪ ናይ ኢሳያስ እዩ። ሕጂ እውን ንውግእ ሙሰምም ኣሎ። ኣብይ ኣሕመድ ካምፔን የካይድ ኣሎ። ኖ ማተር ዋት ክገብሮ ድዩ ውግእ ዋላ ፕሮፓጋንዳ ድዩ ዝገብሮ ዘሎ ብዘየገድስ፣ ንሕና ኣነ ፎካስ ዝገብሮ ዘለኹ ንምንታይ ኢሳያስ ብዛዕባ ኤርትራ ዝሓሊ ነይሩ እንተዝኸውን፣ እቲ ኣብይ ኣሕመድ ኣብቲ ናይ ምስልታት ናይ ስታቱስ ናይ ስውኣት ክዛረብ ከሎ 30 ዓመት ዝተቓለስዎ ክሳራ እዩ ክብል ከሎ መልሲ ኣይመለሰሉን። 30 ዓመት ዝተሰውእሉ ክሳራ እዩ ነይሩ ኢሉ። ኢሳያስ እውን በዓል ዕላማ ከም ምዃኑ ሕቡእ ኣጀንዳ ከም ዘለዎ ጥራሕ ኣነ ዝወስድ። ሕጂ ንሕና ንምንታይ ኢና ኣጋልፅ ኣቢልና ክንጋልሆ ዘይከኣልና ነቲ ናይ ኢሳያስ ተግባራት? ሓደ፣ ንምንታይ እሱራት ዘይፈትሕ? ንምንታይ ቅዋም ዘይትግብር? ንምንታይ ሃገራዊ ዕርቂ ዘይካየድ? ከምዚ ዝኣመሰለ ወራር ክመፀካ ከሎ ኣፅቅጥ ኣቢልካ ንዓ ውረረና ዓይነት ዶ ኣይመስልን? ስለዚ እቲ ቀዳማይ ፀላኢና ኣብ ኣስመራ እዩ ዘሎ። ንሱ እዩ ከዓኒ ንህዝቢ ኤርትራን እቲ ሰራዊትን ብኸብዱ ረጊፁ ሒዝዎ ዘሎ። ስለዚ ሕጂ ውግእ ምስ ኢትዮጵያ እንተ ደኣ ክኸውን ኮይኑ፣ ካብቲ ቅድሚ ሕጂ ዝሓለፈ ውግእ ምስ ናይ ወያነ ዝነበረ ፍልይ ዝበለ ይኸውን። ምክንያቱ ወያነ እውን ሒኖም ክፈድዩ ክመፁ ይኽእሉ እዮም ምስ ኣብ ተሓዊሶም። ስለዚ ተደራራቢ ሓይሊ ናይ ኦሮሞ፣ ናይ ኢትዮጵያን ዲፌንስ ፎርስ፣ ናይ TDF ተሓዋዊሱ እንተ ደኣ መፂና ክሳብ ክንደይናይ ዓቕሚ ይክህልወና? እዚ ኣነ እንታይ እየ ዝብል፣ ኣብ ሰፍኢ ገይሩ ይቐብሎም ኣሎ ኢሳያስ። ንኤርትራ ኣብ ሰፍኢ ገይሩ ንዑ ውረሩና ዝብል ዘሎ ኮይኑ ይስምዓኒ። እዚኣ ክብል ደለ ብሕፅር ዝበለ ዓቕመይ እዚኣ ፅብል። شكرا وربنا يعافيك إن شاء الله أخ الأمين. ኣሚን። ኦኬ፣ ኣሚር፣ ኣሚር፣ ትከታተል ተለኻ ተሓጋገዞ ንግርማይ ፕሊዝ። أوكي، المتحدث بيقول أول شيء، أشكر الأخت جوهرة إنه نبهت في الموضوع المطروح، حتى ملاحظتها إيجابية، لأنه تغير حتى في تحدثنا في الموضوع يعني. بيقول إنه أشوف، أول شيء، لو كان الويانة على ما أعتقد في كلامه، بدل يتجهوا ل500 كيلومتر، لو كان اتجهوا 50 كيلومتر اتجاه أسمرة، كان ممكن كان حيكون الوضع متغير. النقطة اللي عايز أركز فيها هي إسياس بحد ذاته. ليش ما نعتبر إنه إسياس هو العدو الأول للشعب الإريتري؟ الشعب الإريتري لو كان إسياس طرح مسألة مصالحة وطنية، بإمكان الشعب الإريتري كان يقدر يواجه أي إشكاليات أو كمان أي جهة تجي من اتجاه إثيوبيا. لكن بيقول نحن في المرحلة هذه إذا حنقيم الوضع الموجود أو المطروح الموضوع، كلام أبي أحمد، ممكن حنركز في أشياء كثيرة يعني. بعتقد إسياس هو بالطريقة غير مباشرة وكان بطريقة الحرب ممكن يسلم إريتريا لإثيوبيا. وهو في تقييمنا، إذا قامت هذه الحرب، إذا اتفقوا أبي أحمد ووياني ومجموعة TLF وأورومو إلى ما آخره، إذا اتجهوا لاتجاه إريتريا، في حالة زي دي كيف نقدر نواجه الإثيوبيين أو الخطر الإثيوبي؟ ولذلك إسياس بعتقد هو القاعد يمهد للإثيوبيين بطريقة أخرى على أساس إنه يحتلوا إريتريا بقوتهم. ولذلك ما بعتقد إنه كإريتريين نواجه الخطر الإثيوبي. دي هي النقاط المهمة بعتقد. شكرا. شكرا أستاذ أمير. ኦኬ፣ እቲ እዳው ከም ትርእይዎ ዘለኹም እንዳበዝሐ ከይድ ኣሎ። ብዝተኻእለ ምትርጓም እውን ስለ ዘሎ፣ ያኒ ጽሙቕ ኣቢልኩም ሓሳባትኩም ኣሕጽር ኣቢልኩም ክትገልጹ ፈትኑ። ኡስታዝ ገብረ ተኽለ ኣቡ ዓሸራ። ኣቡ ዓሸራ። መርሓባ ኣሚን ኣሚን። ሰላማት ሰላማት ኩልኹም ካብ ላዕሊ ስጋብ ታሕቲ ዘለኹም ተኸታተልቲ ብጾት። ኣነ ሕጉስ እየ እታ ቀዳመይቲ ኣርእስቲ ብምዕጻውኩም። ጽቡቕ ኣመራርሓ ትመርሓ ኣለኻ ሓው ኣሚኖ። Thank you. እዚ እቲ እዋናዊ ዛዕባታት ከዛርበና ዝኽእል እዚ ሕጂ ዘሎ ኣምጺእኹሞ ዘለኹም ዛዕባ ካብኡ ንላዕሊ ዘገድሰና ጉዳይ የለን። እሱ እቲ እዋናዊ። ኣነ ኣብዚ ክዛረብ እንተ ደኣ ኮይነ፣ ልክዕ እቲ ውጥናት ቀደም ኣብ ሜዳ ኤርትራ ከሎ ንመሳርሕቱ ተዛረቦም ኢሳያስ እዩ። መስፍን ሓጎስ በጨቕ ኢሉ ተዛሪቡ ነይሩ እዩ። ኣብቲ ቅነ ናይ ናጽነት ዝወጻሉ በዓል ናቕፋ ኮይኑ ኣኼባ ዝገበረሎም ካብ ኣፍ መስፍን ሓጎስ ዝወፀ ዝሰማዕክዎ ኣብ ኢንተርቪው ቮይስ ኦፍ ኣሜሪካ ኢሳያስ ኢልና ነይሩ እዩ። ቅድም ዓለምና እንዳተፀባበት እያ ትኸይድ ዘላ፣ ንሕናን ኢትዮጵያን ድማ ሕጂ ብሓደ ደይንኾነሉ ምክንያት እንታይ ኣሎ ኢልና ዝመለሰሉ ሰብ ከማን ኣይነበረን። ኣነ ግን ተኣዚመ ኢሉ። ሕጂ እንታይ እዩ እዚ ኩሉ ክኸይድ ነበረ ዝርክብ ናይ ክልቲኦም ከማን ሰሚዕናዮ ኢና እቲ ዝበሎ እቲ ገጸ በረከት ህያብ ብስእሊ ገይሩ ድማ ባሕሪ ምስ ወዲ ኮይኑ ንኣብ ኣሕመድ ከረክቦ ከሎ ሓደ ህዝቢ ኢና፣ ነዚ ህዝቢ እዚ ከም ክልተ ህዝቢ ዝፈልጥ ንታሪክ ዘይፈልጥ እዩ ኢሉ እውን ነጊሩ እዩ። ሕጂ ብኡ መሰረት ድማ ኣብ ኣሕመድ እቲ ዝበሎ እንታይ እዩ? ንሕና ምስ ኢሳያስ ተደሚርና ኢሉ። ኣም ሶሪ ሕጂ ቃላት ክጥቀም እየ። ጥሪት ናቱ ከዓ እንታይ ይብሉ ነይሮም? ተደመርና እንዳሉ ሓደ ኮይና ኢና እንዳሉ ባንዴራ ናይ ኢትዮጵያ እንኮላይ እንዳባልበሉ ኣብ ሻርዕ ወፂኦም ንዓለም ነግሩ ነይሮም ማለት እዩ። ሕጂ እዚ ኣብ ኣሕመድ ኣምፅእዎ ዘሎ ኣርእስቲ ሓድሽ ኣይኹነና። እዚ ንህዝቢ ኤርትራ ኣፅኒቱ ብማእሰርትን ብስደትን ብውግእን ኣጉዲሉ ኩሉ ፕሪፐር ንኢትዮጵያ ክሰርሕ ፀኒሑ። ሕጂ ኣናውንስመንት እቲ ናይ ባሕሪ ድብሎ ዘሎ ኣብይ ኣሕመድ ኣዋጅ መድረኽ እያ ሕጂ ኢሉ ብድሕሪኡ ኢሳያስ ኣሎ። ከምኡ ኢለ ድኣምን። ስለምንታይ ክንገረና ፀኒሑ፣ ብካድራቱ ይኮነን ክገልፀልና ፀኒሑ፣ ባዕሉ ብመልሓሱ ድነገረና እዩ፣ ንዓለም እውን ኩሉ ትሰምዖ ማለት እዩ። ስለዚ ሕጂ ንሕና ከም ኤርትራውያን እንታይ ክብል፣ ንሕና ከም ህዝቢ ሕጂ እንታይ ንግበር? ከምቲ ናይ ቅድም ዶ ሕጂ ውድበይ ውድብካ ንበል፣ እዚ ሰልፈይ ሰልፍኻ ዶ ንበል፣ እንታይ ንግበር ዝብል ዛዕባ ኣብ ቅድሜና ኩድጭ ኢሉ ኣሎ። ሕጂ ለባም ዘረባ ከዓ ሰሚዐ ነይረ። እንታይ እዩ ንሱ? ብባሕሪ ህይወት ክትከፍለሉ ኣብ ጣውላ ኮንካ ንሕና እቲ ባሕሪ ክንከስበሉ ኢና ንደሊ፣ ኤርትራ ክትረኽበሉ እያ ትደሊ። ባዕላ ጥራይ መርከባ ናብ ዓዳ ትኣቱ፣ ካብ ዓዳ ንድኸይድ ጥራይ፣ እዚ መኽሰብ ኣይኮነን። ንጎረቤታት ሃገራት ቀረፅ እንዳኽፈልካ፣ በቲ ግቡእ ብሕጊ ድማላእ ኣማሊአን እንተተጠቐማሉ ፀገም ኣይነበረን። ነዚታት ኣብ ኮፍ ኢልካ እዩ ዝፍታሕ እምበር ንውግእ ብውግእ ኣይፍታሕን እዩ። እንታይ ደኣ እዩ እቲ ጉዳይ ቀደም ተኣጅአ እዩ። ኣብ ስዑድያ ተፈራሪሙ ህዝቢ ኤርትራ ዘይፈልጦ፣ ንሳቶም ዝገበርዎ ሕቶ እዩ። እዚ ሕቶ ልዒልዎ ዘሎ ሕጂ ኢሳያስ ብድሕሪኡ ኣሎ። ኣናውንስመንት ኣዋጅ ግበር፣ ሕጂ ኣዋጅ ዝከላኸለኩም ሓይሊ የለን፣ ኩሉ ኣፅኒተዮ ይብሎ ዝብል ተኣሽሙ ኣለኒ ማለት እዩ። ስለዚ እዚኣ እያ ርእይቶ። የቐንየለይ። Thank you ገብረ ኣቡ ዓሸራ፣ thank you። أستاذ ግርማይ أو أمير، باختصار مش لازم تترجموا كل الكلام، بالذات النقاط المهمة من كلامه. ገብረ ህይወት بيقول طبعا أولا أشكركم على أنه أوقفتم الموضوع اللي كان مطروح أولا، ثم أشكر أيضا على إدارتكم للغرفة بهذا الطريقة. ولكن بيقولوا أن قضايا البحر أو مسائل البحر، يعني النظام في إريتريا ليس هو متواطئ بس، ولكن هو جزء من هذه الأجندة، فبالتالي يجب أن ننظر إليها من هذه الزاوية، أنه هذه المسألة لم تبدأ اليوم، لكن بدأت منذ البداية. حتى المناضل مسفون حقوس في أحدى لقاءاته تناول هذه المسألة، أنه عندما كانوا على أبواب اجتماع معين في الميدان طرح هذه المسألة، ولكن لا حد جاوب عليه ولا حد سأله. فأنا سألته، يعني قلت له، يعني كيف إنه نحن لم نناضل ولم نهيئ شعبنا لهذه المسألة، وهل كان نضالنا كان عشان نحن والإثيوبيين نكون في، يعني تكون لدينا حكومة واحدة وموحدين؟ وبالتالي رده كان إنه طالما هو رأيكم كذا، لماذا ما نوقف؟ ولكن هذه المسألة لها جذور بعيدة منذ زمن، وهي يعني ماشية فقط، يعني أنا أراها أنها تتسيد فرص لتحقيقها. فبالتالي النظام ليس هو منزه من هذه المسألة. حتى عند لقائه في أسمرة مع أبي أحمد وابنه إلى آخره، أهدوه صور وتكلموا، الكلمات اللي ترددت كثيرا، كسبا للوقت لا أرددها الآن أيضا. فبالتالي نحن يجب أن ننظر المسألة من هذه الزاوية، أن النظام هو ماشي في هذه الطريقة، وهذه هي يعني من أجندته. فبالتالي نحن علينا أولا بإزالة النظام. والشيء الثاني، الطرح اللي جيد اللي سمعته، مسألة البحر. نحن البحر يعني سوف لا نستفيد منه ما لم يستفيدوا منه جيراننا وفقا للاتفاقيات التي تكون بيننا، وهذه الاتفاقيات هذه تتم حول مائدة مستديرة أو حول نقاش في الترابيزة، وليس عبر أفواه البنادق في معارك القتال. فبالتالي، وهذا الرأي برضو طرح، وأنا أكبرت الناس الذي طرحت إنه حل القضية هو حل قضايا البحر مع جيراننا يتم بالحوار والحوار. ولكن يجب أن نرى، أنا أرى أن النظام هو متواطئ ومتفق، وهو يعني قاعد يعمل بكل ما لديه من إمكانيات لتحقيق هذه المسألة، وهذه هي وجهة نظري، وشكرا. شكرا، شكرا أستاذ ገብረ وكذلك أستاذ ግርማይ። أستاذ ዘርኡ የዕብዮ፣ መምህር ዘርኡ። መምህር ዘርኡ፣ ትሰምዓ እንተለኻ ክፈታ ማይክ። እወ፣ ኦኬ፣ ከፊተ ኣለኹ። ትሰምዓኒ ኣለኻ? ያ፣ ስማዕ ኣለኹ ሕጂ። ጽቡቕ፣ የቐንየለይ ኣሚን። ብሓፈሽኡ እንተርኢናዮ፣ እቲ ሕቶታት፣ እቲ ርእይቶታት እባ እናተጠቓለለ ዝምለስ ዘሎ እዩ ከም ዝረኣየኒ ዘሎ። ኣነ ሓንቲ ሕቶ ከልዕላ ዝደሊ ክምልሳ እውን፣ ኢሳያስን ኣቢን እንታይ ኣራኺቦም፣ እንታይ ከባኢስዎም ዝብል ሕቶ ክርኢ ይደሊ። ናይ ኢትዮጵያ ጉዳይ፣ I think ክብርቲ ኣኽያር ኣልዒላቶ ነይራ። ኩሉ ሻዕ ብዛዕባ ኤርትራን ባሕርን ምስ ቆዘሙ እዮም ዓሪፎም ኣይፈልጡን ኢላ። ሓቃ ኢኻ። እታ ናይ 3000 ዓመት ኢትዮጵያ ምስ ባሕራ እናበሉ እዮም ቆዚሞም ንዓና ኣብ መግዛእትነት ኣእትዮምና። ንሕና ከዓ መሬትናን ባሕርናን ሓራ ከነውፅእ ተቓሊስና ማለት እዩ። እቲ ህዝብን መንእሰይ ተጋዳላይን ድሕሪ 30 ዓመት መሪር ተጋድሎ መሬቱን ባሕሩን ሓራ ኣውፂኡ። ክድቅሱ ኣይኮኑን። ስለ ዝኾነ ንኢሳያስ ካብ መጀመርትኡ ኣነ ብዕግበተይ ብእምነተይ ከዓ ምእንቲ ናፃ ሃገር ኤርትራ ዝኾነ ምእንቲ ኢትዮጵያውነት ኤርትራ እዩ ተቓሊሱ እየ ዝብል። ብተደጋጋሚ ክጠቕስዎ ፀኒሖም ኣሕዋት፣ እንታይ ኢሉ ኣብ ሜዳ እንከሎ፣ እንታይ ኢሉ፣ እንታይ ገይሩ፣ እንታይ ኢሉ ጥራሕ ኣይኮነን፣ እንታይ ገይሩ፣ ብበዓል ዳዊት ወልደ ጊዮርጊስ ዝጥቀስ ዘሎ እዩ። ሕጂ ዳዊት ወልደ ጊዮርጊስ ናይ ድርቂ ኮሚሽን ተባሂሉ ተሰዲዱ እንከሎ፣ ንሱ ግን ስርሑ ምስ ኢሳያስ ኣፈወርቂ ተራኺቡ ብዛዕባ ቀጻልነት ኢትዮጵያ ኤርትራን እዩ። ብዙሕ ዝጥቀስ ታሪኻት ኣሎ። ካብ CIA ጀሚሩ፣ ምስ ኣስራት ኣካታ ጀሚሩ፣ እንታይ ሓገዝ ረኺቦም ኣብ ሳሕል እንከለዉ፣ ከመይ ኢሉ ከይዱሎም ዝብሉ ብዙሓት ነገራት ኣለዉ። ስለዚ እንታይ እየ ዝብል ኣነ፣ ድሒሩ ግን ሃሃቢሉ ቅድሚ ናጽነት ነጊርዎም ነቶም መሪሕነት ናቱ፣ ድሕሪ ናጽነት እውን ነጊርዎም። ባዕሉ እውን ኣብ መቐለ ናይ ህዝቢ ኣኼባ ኣብ ዝገበረሉ ድሕሪ ናጽነት፣ እዚ ዶብዚ ቁም ነገር ኣብ ዘይቁጸረሉ ደረጃ በጺሕና ኣለና ኢሉ። ኪንዮ ዶብ ኢና ንሓስብ እያ። እወ፣ እወ፣ ኪኖ ዶብ ቁም ነገር ኣብ ዘይሕሰበሉ ደረጃ በጺሑ እዩ ኢሉና እዩ። ድሒሩ ዝበሎ ከዓ ምስ ኣብይ ነዚኣ ከተግብራ ኣይከኣለን ነይሩ። ከተግብራ ዝደለየ Hi, how you doing? ወያኔ እግሪ ከይተኸሉ እንከለዉ Can I bother you? I need carton of ፕሊዝ ጀማል፣ انتبه من المايك حقك. ቀጽል መምህር። ሄሎ። ቀጽል መምህር፣ ኣብ መንጎ ኣትዩ ነይሩ። ሄሎ። ሰምዓና ኣለኻ መምህር? ሄሎ። You have problem. ሰምዓኒ ኣለኻን? ኖ፣ ሓደ እባ ኣቋሪጹኒ ገለ ኢሉ። ጠጠው ኣቢለ ቀጽል ይብለካ ኣለኹ እኮ። ኦኬ። ስለዚ እንታይ እቲ እታ ናይ ባድመ ውግእ እግሪ ከይተኸሉ እንከለዉ፣ እታ ዓላማ ክዓውታ ዝኽእል ምውዳቖም እዩ። ምኽንያቱ ኣምሓራ ኣይተቐበልዎምን ሽዑ። ንመለስ ኣዋጢሮም ሒዞሞ እዮም። ንስኹም ግዝያዊ መንግስቲ ኢኹም፣ ንታሪኽ ኢትዮጵያ ክትቅይርዎ ከኣ ኣይትኽእሉን ኢኹም ኢሎም ወጢሮሞ እዮም። ክሳብ ኣብ ኣኼባ እሞ እንታይ ኢኹም ደሊኹም ኢልዎም። ክትዋግኡ ደሊኹም፣ ኬድኩም ናይ ደርግ መሳርሒ ኣለኩም ተዋግኡ ኢልዎም። እንተ ንሕና ካብ ጅቡዕ ሕርካም ኣውፂኡ ዝሓልካም ኣይንሕግዘኩምን ኢና ኢልዎም። ህዝቢ ኤርትራ ምእንቲ ናፅነቱ ተቃሊሱ ናፅነቱ ኣረጋጊፁ ፈሊጥናሉ ኣለና ኢልዎም። ሕጂ ኣብ መንጎ መለስን ኣብ መንጎ ኢሳያስን እቲ ፍልልይ እንታይ ነይሩ? ፍልልዮም ናይ ማለሊትን ናይ EPRP ሕብእቲ ፓርቲ ናይ ኢሳያስን ኣብ ሜዳ ዝገበርዎ ርክክብ ስትራቴጂካሊ ተፈላልዮም እዮም። ስለዚኦም ነቲ ኣፈላልያና ምስ ሰውራ ኤርትራ ኢሎም ፅሒፎም ብዛዕባ ህዝባዊ ግንባር እንታይ ክገብር እዩ ድሕሪ ሃገር ናፃ ምውፃኣ፣ ካብ ወታደራዊ ውድብ ሃገር ነፃ ሳዕ ትወፅእ ዝቃለስ እምበር ንህዝቢ ኤርትራ ህዝባዊ ዴሞክራሲያዊ ስርዓት ክተኽለሉ ኣይክእልን ኢሎሞም ኣብ ባእሲ ኣትዮም እዮም። ሕጂ እንታይ እዩ ዘዛርበና ዘሎ? ኢሳያስ ኩሉ ግዜ ኢትዮጵያውነት ኤርትራ ይሕልሙ። እዛ ውግእ እዚኣ ናይ ባድመ ፈሺላ። ደሓር ስለምንታይ ፈሺላ? ስየ እንታይ ኢሉ? ከዲዑና መን ኢኻ ትብሎ እዚ ኢሳያስ ኢሉ። ትቋረፀኒ ኣላ፣ እንታይ ከም ዝኾነ ብምንታይ ምኽንያት? ኖ፣ ኖ፣ ቀፅል። ስማዕ ዘለኹ? ስማዕ፣ ኦኬ። ግን እወ፣ ስየ እንታይ ኢሉ ድሕሪ እቲ እንደገና ትዕፀወኒ ኣባኻ እዩ፣ ኣላ። ኣባኻ እዩ፣ ወላ ሓደ ዝዓፅወካ የለን። ምናልባት። ያ፣ ኣባኻ እዩ። ሕጂ እንታይ ይብል ኣሎ? ስየ እንታይ ኢሉ ድሕሪ እቲ ምስሓቦም ጠጠው በሉ ስለ ዝበሉ፣ መለስ ሃገራዊ ባይቶ ፓርላማ ናይ ኢትዮጵያ ንስልጣን ሻዕብያ ከነውርዶ ውሳኔ ኣሕሊፉ እንከሎ ጠጠው ኣቢሉና፣ እዚ ከዳዕ ኢሉ ከሲስዎ። በዚኦም ዝተፈላለዩ ወያኔ። ሕጂ ንሕና ኢሳያስ ነዚኣ ቂሙ ሒዙ ጸኒሑ፣ ድሕሪ እዚ ኩሉ ሓሊፍና ኣብይ ኣሕመድ መጺኡ። እታ ዝነበረት ሕልሙ ክትግበረላ ትኽእል። ክሳዕ ሽዑ ናይ ኢትዮጵያ ውድባት ብሃብቲ ህዝቢ ኤርትራ፣ ህዝብና ኣብ ድኽነት እናሃለወ እንከሎ፣ እናሰልጠነን እናዕጠቐን ዝሰዶም ዝነበሩ ናይ ኦሮሞ ዶ ናይ ኣምሓራ ዶ ናይ ትግራይ ዶ ሓይልታት፣ ሕጂ ንውግእ ዝፍክሩና ዘለዉ እሳቶም እዮም። በዓል እንዳልካቸው ጽጌ ግድን ክትራኸቡ ኣለኩም ኢሉ ወጢጡ ዘራኸቦም። ኦኬ፣ መምህር ክልቲኦም ግን ግዜ፣ ግዜ። ክልቲኦም ግን ናይ ክልተ ጎራሓት ሓሙኽሽቲ ሽንቆም እዩ ኮይኑ። ኢሳያስ ንኢትዮጵያ ብዓባያ ኢሉ ናብ ኣፍሪቃ፣ እቲ ኸዓ ንኢትዮጵያ ክነግሰላ፣ ግን ኣብ መንጎኡ ንህወሓት ብኸመይ ትጠፍኣሎም እዮም ክኸዱ ጸኒሖም። ሕጂ መወዳእታ ክብሎ ዝደሊ እንታይ እዩ? ግዜ ሓጺር ስለ ዝኾነ፣ ኣብ መወዳእታ ክብሎ ዝደሊ እንታይ እዩ? ናይ ኢሳያስ ካብ መጀመርትኡ ስልጣን ኢትዮጵያ እዩ ዘገደሶ። ኤርትራ መደያይቦ እያ ንዕኡ፣ ስፕሪንግ ቦርድ እያ። As simple as that። ኣብይን ንሱን ከዓ ኣይተሰማምዑን ብሰንኪ እዛ ናይ ፕሪቶርያ ጉዳይ። እቲ ጉዳይ ካብኡ እናዓበየ፣ እናዓበየ፣ እናዓበየ ዝኸይድ እዩ። ስለዚ ንሕና እንታይ ክብል ኣብ መዛዘሚ፣ እንታይ እሞ ክንገብር ኣለና ንሕና እቶም ንቃለስ ዘለና? በዚ እናተንተንና፣ በዚ እናተዛረብና ዲና ክንቅጽል እንኽእል? ወይስ እዚ ህዝብና እዚ ሰብ ስኢኑሉ ዘሎ፣ ሃገር ኣብ ትጠፍኣሉ፣ ህዝብና ከኣ ኣብ ዝበርሰሉ ደረጃ ዘለሉ እዋን እንታይ ንግበር ኣብ ዝብል ቀጻሊ ክወሃለል ዝኽእል ክትዕ እንተዝኣቱ ምሐሸ እብል ኣነ። የቐንየለይ። Thank you መምህር፣ የቐንየልና። ኡስታዝ ግርማይ ኣው ኣሚር። بس باختصار يا جماعة، لأنه قاعد يطولوا. الأستاذ درو كان يقول بصفة عامة أنه جميع المتحدثين الذي تناولوا الموضوع تقريبا قد يكونوا ردوا على موضوع البحر. طبعا، ولكن يجب أن نرى ما هي الأشياء التي تجمع إساياس وأبي. وأما أطماع إثيوبيا عبر السنين كانت ولا تزال موجودة وحتستمر، لأنه لم ينقطعوا يوما وهم لم يصوبوا أصابعهم اتجاه الأراضي أو البحار أو الأجواء الإريترية، فهذه موجودة. أما لو رجعنا إنه مسألة إنه النظام وعلى رأسه إساياس، طبعا حتى عندما كانوا في الميدان كانت المسائل هذه جارية على قدم وساق. عندما كان يأتي الرائد داويت ولد قرقيش، وهو كان مفوض الإغاثة الإثيوبية، ولكن كان يأتي إلى الميدان، وكانوا يناقشوا حول كيف إنه يعني تحكم إثيوبيا، وعلى رأسها أنه موجود إساياس في هذا الحكم. فهذه المسألة أيضا لو رجعنا إلى الوراء ممكن أن نرجعها إلى ما كان يحدث، لقاءات إساياس ومع الإثيوبيين والأمريكان في أسمرة. حتى في فترة من الفترات عندما كانت العلاقة سمن على عسل مع ويانة تجراي أو الجبهة الشعبية لتحرير تجراي، كان تحدث في أحدى أحاديثه من داخل مدينة مقلة أنه الحدود الإريترية الإثيوبية هي ليس شيء ذو معنى. فبالتالي هذه المسائل كلها تدل أنه المخطط كان يمشي، أحيانا يتباطأ، أحيانا يتعرقل، ولكن في النهاية أيضا هم كان عندهم خلافات، وخلافاتهم يمكن كانت حول أحزابهم اليسارية السرية للطرفين، ممكن رؤياهم حول الأوضاع كانت الخلاف، حتى بعد ما رأى يعني خلافهم مع ملس برضو أيضا هو كان عاوز يحكم يعني إريتريا وإثيوبيا كلها، لأنه وهذا يتضح لنا لأنه يوما واحد أو لدقائق معدودات لم يفكر حول مسألة إريتريا وتطويرها وحفاظ على مكاسبها وعلى سيادتها. لا، هذا لم يكن من ضمن أجندته ومن ضمن أهدافه. هو الهدف هو بعيد، وبالتالي بعد ما حدثت حرب الحدود الأولى أيضا، إنه اتجاهات كانت ترى الدخول إلى أسمرة، واتجاهات أخرى بقيادة ملس لم يروا هذه المسألة، وهذا كان خلافهم مع ملس. وأيضا الاتجاهات هذه الذي كانت ترفض وترى أنه أن يستمر الحرب، هو أخذ عليهم مأخذ وله أحقاده تجاه هذه الاتجاهات، ولأنه وهم أيضا لهم أحقادهم، فبالتالي أيضا رأى أنه مسألة تحقيق الحلم الكبير اللي هم إثيوبيا هو يعني عائق اللي موجود فيما بيناتهم لتحقيق هذا الحلم، كان إنه وجود القوة التي كانت موجودة في داخل تجراي، فبالتالي أيضا حصل المعارك الأخيرة التي شفناها. فطبعا هنا أنا ممكن أن نتحدث كثيرا في هذه المسألة، ولكن من الأفضل أن يكون حديثنا أن يكون في اتجاه كيفية إزالة هذا النظام، وكيفية إنه بناء قوة إريترية تحمي إريتريا ومصالحها وأهدافها، وتحمي الوحدة الوطنية ومكاسب شعبها، وتحمي الاستقلال الذي يعني نالت عليه بعد تضحيات كبيرة من أرواح أبنائها وممتلكاتها. يجب أن نفكر في هذا الاتجاه، وإلا مسألة إنه الخلاف، حتى إذا وجدت خلاف ما بين أبي أحمد وإساياس حول مسألة إثيوبيا، تكون في تفاصيل بسيطة، كل واحد عاوز يحقق مكاسب على الآخر أو يحقق نقاط على الآخر حول إثيوبيا فقط. وشكرا. شكرا. ኦኬ፣ ኡስታዝ ሚካኤል ተወልደ፣ ብክልተ ሓፍ ኣቢልካ ኣለኻ ኢድካ፣ እታ ሚካኤል ተወልደ። أمير، خلك دلوقتي انتبه عشان ያ፣ ሚካኤል ተወልደ ትሰምዓኒ ተለኻ ወይ ክፈታ ማይክ ምናልባት። ሰላማት፣ ሰላማት። መርሐባ። ኦኬ፣ ሚካኤል ተወልደ፣ ለንደን እየ ዝቕመጥ፣ ኣባል ብሪገድ ንሓመዱ። እዚ ትዕልልዎ ዘለኹም፣ ትመያየጥዎ ዘለኹም ብጣዕሚ ደስ ዝብል እዩ። ግን ካብ ከምዚ ተዓፅወካ ኣላ። እስኪ ክፈታ። ክፈታ ማይካ ሚካኤል። ሚካኤል ትሰምዓኒ ተለኻ። Unmute please ሚካኤል። ኢልና ተናሓሰብካ ጽቡቕ ነይሩ በሃላይ እየ። ተዓፅያ ጸኒሓ፣ ዘረባኻ ይሰማዕና ሚካኤል። ከብላ፣ እዚ ኲናት ብኣጀንዳ ናይ ኢሳያስ ዝተገበረ እዩ ዝመስል። ልክዕ ከምዚኣ ናይ ወያነ ዝተጀመረት ይኣክል ኣበይ በጺሑ ከም ዝነበረ፣ ዳሕራይ እዚ ናይ ይኣክል ምንቅስቃስ ተገሚዑ ማለት እዩ። ሕጂ ኣብዚ ዘለዎ በጺሑ። ሕጂ ኸኣ ልክዕ እዚ ናይ ብሪገድ ንሓመዱ እንተ ኣበይ በጺሑ ከም ዘሎ ኩላህና ንዕዘበሉ ኢና። ሕጂ እዚኣ ናይ ምስ ኣቢ ተሰማሚዑ እዚኣ ዝገብራ ደሎ ጃስት ንፈተና ከእትዎ ንኻልኣይ ግዜ ነዚ ደላይ ፍትሒ ማለት እዩ፣ ነዚ ብሪገድ ንሓመዱ ከመይ ገይሩ ገራሚዑ፣ ገሊኡ ምስ መንግስትና ምስ ሰራዊትና ዋላ ዝብል፣ ገሊኡ ከዓኒ ናይ ጉዳይና ኣይኮነን እዚ ቀዳምነት ነዚ ኣረሚናዊ ክንኣልዮ ኣለና ዝብል ገይሩ ሲኒ ነዚ ምንቅስቃስ ከመይ ገይሩ ክፋሕፋሕ ከብሎ ዝብል ሓሳብ ኣለዎ እየ ዝብል። እዚ ናተይ ሓሳባት ማለት እዩ። ኣብኣ ከለኹ ግን ወሲኸ ንዕለት 11 ኣብ በርሚንጋም ሰሚናር ንገብር ስለ ዘለና ብሪገድ ንሓመዱ ኣብኡ ተሳተፍቲ ኮንኩም ሓሳባትኩም ኣብኡ ኣፍሲስኩም ከመይ ጌርኩም ኣብዚ ቃልሲ ተጸንቢርኩም ሓደ ኣካል ኮይንና ኩላህና ከመይ ጌርና ክንሰርሕ ተንበሃል ጽቡቕ ነይሩ። ኣብኣ ከለኹ እዚኣ ዕድመ እየ ከቕርበልኩም ኣብዚኣ ኣትየ ኣለኹ ዝኣተኹ ማለት እዩ። ሎማዓንቲ ናብ መን ክሰዳ እዚኣ ዕድመ ዝብል ሕቶታት መጺኡ ነይሩ። ናስር ኣለካ መስለኒ፣ ቅድሚ ሕጂ ኮንታክት ጌርናኩም ነይርና። ኣብዚ ዝመጸኹምሉ ግዜ ቁጽሪ ኣለኩም ናይ ኣቡ ናስር፣ ናብኡ ስደድዋ እሞ ንሕና ክንሕብሮም ኢና ንኩሎም ኣብዚ። ናይ ነቢል ጥራይ ሓደ ኣላትኒ። ኦኬ፣ ናይ ዶክተር ነቢል ኣላ። ነቢል፣ that is great። ኸላስ፣ ናብ ዶክተር ነቢል ስደዳ፣ ዳሕራይ ክንሕብሮም ኢና ንኩሎም። ቴንክ ዩ ድማ ነቲ ሓበሬታ። ኦኬ፣ ፋንታስቲክ። ኣብኣ ከለኹ ኣይኖ ብትግርኛን ብዓረብን ስለ ትገብርዋ፣ ሓላፊ ናይ ለንደን ምሳና ኣብዚ ዘሎ ሕጂ ጀማል ዝበሃል ጂሚ፣ ንሱ ከዓ ብዓረብ እዚኣ ዕድመ ከቕርባ ፍቓደኛታት ተኾንኩም ደድሕረ ኢዱ ሓፍ ኣቢሉ። ኣለወኒ ጂሚ፣ ሕራይ፣ تفضل أستاذ ጂሚ። السلام عليكم ورحمة الله وبركاته. أنا اسمي جمعة عثمان علي من عضو إدارة بريجيد نحمدو. ندعو لكل الشعب الإريتري من لديه، ندعوكم لكل الشعب الإريتري يوم 11/11/2023 في برلنغهام لدينا سيمينار. ندعو لجميع الشعب الإريتري بأطيافه وجميع قبائله بكل شيء. نحن كبرجيد نحمدو أليس ككل ما يوصفنا النظام في السوشيال ميديا. نحن شباب هاجرنا من أرضنا، بتعرفوا، فنتمنى منكم أن تأتونا بكل شيء بصدر واسع. نحن نرحب بكم، فأتمنى منكم أن تأتوا إلى برلنغهام، وشكرا وجزاكم الله خير. شكرا أستاذ جماع، إن شاء الله خلاص زي ما اتفقنا ارسلوا لنا أنتم الدعوة عن طريق دكتور نبيل، وإن شاء الله حنوزعها لكل الجروبات اللي عندنا. يعطيكم العافية. I think yeah፣ መብዛሕትኡ እዛ ብክልቲኦም ዝቐረበት እቲ ሓበሬታ እዩ። ብዝያዳ እውን እስኪ እታ ብዓረብ ኡስታዝ ኣሚር ብዛዕባ እቲ ናይቲ ውግእ ናይ ባሕሪ ኣመልኪቱ ዝሃባ ርእይቶ ነይራ ሚካኤል። ኡስታዝ ኣሚር። لا هو ክትርጉመልካ ዶ? ያ፣ تفضل ጀማል። ኦኬ፣ ናይ ማኪና ድምፂ ከየዕገርግር ዳ እምበር። تفضل. هو باختصار بيقول إنه دائما بيحصل لمن كان يعني تحرك يأكل، شفنا إنه النظام الإريتري دخل في حرب وخلق مشكلة داخلية أكيد، يعني بقت اتجاهين، اتجاه بيقول مع الجيش الإريتري وحاول يفشل الحركة. ودلوقتي بعد ما بدأت حركة برجيد نحمدو، نشوف إنه بدأوا يتكلموا عن البحر ومحاولة الدخول في حروب عشان تفرتك برجيد نحمدو والاتجاهات عشان تتحول إلى مدافع عن الجيش الإريتري ومستمر على مقاومة النظام. يعني دي الفكرة اللي عنده عن هذه الفكرة الصح، نعم. في وقت يأكل هم اخترعوا حرب تجراي والشغلات هذه على أساس بس كيف ينشق المعارضة ويوصل اللي وصل عليه يأكل. ونفس الشيء دحين موضوع البحر وما بحر، هو يشوف إنه يعني هذه من ضمن خطط إسياس حتى يفرتك القوة المعارضة. أوكي، أستاذ برهان ردا. أستاذ أمير، بس انتبه معانا إذا تسمعني. ሰላማት ሰላማት፣ ከመይ ኣምሲኹም? مرحبا. ብቐዳምነት ምስቲ ዘረባይ ዘይትሕሰብ ደቂቕ እያ። ንኣልኣሚን ዓጣ ኣብዚ ሰሚዐዮ ነይረ ድምፁ፣ ካብ መጠን ላዕሊ ስለ ዝተሓጎስኩ ሰላም ክብሎ ደሊ ኣለኹ። ስለዚ መርሓባ ወዲ ዓጣ፣ ብጥዕናኻ ክትህሉ ተስፋ ገብር፣ ካብ ሕማምካ ከዓ ተገላጊልካ ክትከውን ተስፋ ንገብር። ኦኬ። Thank you, thank you, thank you ብርሃነ። ኣይደወልኩልካን፣ ይቕረታ ግበረለይ ኢኻ። خلاص ይኣኽለካ፣ ሕጂ ቀጽል ኣብቲ ጉዳይካ። ውይ። ኣያ ብርሃነ። ኧረ፣ እንታይ መስለኩም? ብመሰረቱ ክንርኢ እንተ ደኣ ኮይንና፣ እቲ ጓይላ ብውግእ ድዩ ዝመጽእ ወይ ብካልእ ድዩ ዝመጽእ፣ ከምዚ ሕጂ እዞም ቆልዑ ክዛረብዎ ዝጸንሑ፣ ጓይላ እዮም ዝተኽሉልና መንእሰያት። ሕራይ፣ ይቕረታ። ጓይላ እዮም ዝተኽሉልና። ኣብይ ድዩ ክተክል ወይስ ኢሳያስ ክተክል ወይ ካልኦት ክተኽሉ ብዘየገድስ፣ ናይ ህዝቢ ምንጻፍ ኣየገድሶምን እዩ። ብፍላይ ናይ ህዝቢ ኤርትራ ከዓ ኢሳያስ ከጽንቶ ስለ ዝደሊ፣ ብዝያዳ ካብቲ ዘለዎ ንታሕቲ ከውርዶ ስለ ዝደሊ፣ እቲ ውግእ ኩሉ ግዜ ነባሪ እዩ። ንሕና ከዓ ኣብኡ ጓይላ ንተክል ኢና። እዚኣ እታ ቀዳመይቲ እያ። ግን ብዛዕባ ባሕሪ እንተ ደኣ ክንዛረብ ኮይንና፣ ኢትዮጵያውያን ክሰምዖም ከለኹ፣ ኩሎም ዕቃቤታት ኣለዎም ኣብቲ ዝዛረቡ። ዋላ ኣንጻር ሕጂ ኣብይ ይዛረቡ፣ እቲ ዕቃቤታቶም እንታይ እዩ? ወያነ ሲ ፈቒዳትሎም እያ ንኤርትራውያን ናጽነቶም ክወስዱ፣ ስለዚ ባሕሪ የብልናን ዝብል ቃል ኣስሚዕና ነይሩ ነቢል። ከምኡ ዝብሉ ኣለዉ። እዚ ሓንሳእ ዝኾነ እዩ ብሕጊ፣ ስለዚ ክፈርስ ዘይክእል ነገር እዩ። ብቐደሙ ንሕና ጌጋ ኢና፣ ጌጋ እዩ ተገይሩ ኣብቲ እዋን እቲ ገለ ዝበሃል ኣዘራርባ ኣሎ። ንሕና ብወገንና ከም ኤርትራውያን ግን ብዙሕ ቁሊሕ ዘይንብሎ ነገር እዩ። እታ ክብላ ዝደሊ፣ ከሕፅራ እየ። እቲ መጀመርያ ንሕና ነፃነትና ክንቃለስ ከለና ሲ፣ ብመሰረቱ እቲ ዝነበረና መሰል ስለ ዝተገፈፈ ኢና ተንቀሳቒስና፣ ማለት እቲ ሃገራውነትና። ስለዚ ነዚ ሃገራውነትና እዚ ከነገብር ከዓ 30 ዓመት ተቓሊስና ኢና። ሕጂ ኣብቲ 30 ዓመት ምስ ተወደአ፣ ኣክንዲ ዋላ እውን ብሪፈረንድም ንህዝቢ ኤርትራ ነፃ ወፂኡ ኢልና ንዛረበሉ፣ ኣክንዲ ንሕና ንመንግስቲ ኢትዮጵያ ኮነ ዋላ ነቲ ዝተገብረ ግፍዒ ብሰንኪ ምንታይ፣ ብሰንኪ ጥሕሰት ሕግን ስርዓትን ምዃኑ፣ ከይድና ከሲስና ናብ ሕቡራት መንግስታት ኣክንዲ ነጋልፆ፣ ከየጋለፅና ኢና ተሪፍና። ንግደፎ እቲ መስዋእቲ ናይቲ ሕብረተሰብ፣ መዓት ሰብ እዩ ተቐቲሉ፣ መዓት ሰብ እዩ ተሃሪዱ። ነዚ እውን ኣይተዛረብናሉ። ኢሳያስ ነታ ነገር እቲኣ ዓቢጥዋ እዩ ከይዱ። ሪፈረንድም ጌርና ዝበሃል ዘረባ ጥራሕ ኢና ሰሚዕና። ሪፈረንድም እወ ናፅነትና ወሲድና ከምዚ ዝብል ዘረባ እዩ ነይሩ። እቲ ዝተገፋዕናዮ ብሕጊ መሰረት ሲ ዝተገፋዕናዮ ከ ስለምንታይ ኢና ከሲስና ናብ ሕቡራት መንግስታት ከነቕርቦ ዘይከኣልና? እዚ ነቲ ነገር ዕላውነት ናይ ኤርትራ ሃገራ ሃገር ምዃና ከረጋግጸልና ዝኽእል ባይታ እዩ ነይሩ። እዚ ግን ኣይተፈጸመን። ሕጂ ንሕና ከም ተቃወምቲ ነዚ ነጥቢ እዚ ጽቡቅ ጌርና ክንሕዞ ኣለና። እንተዘይኮነ ንሳቶም ኣብ ስኖም ነኺሶም ኣለዉ ኩሉ ግዜ። ወይ ምኒልክ ሸይጥዋ ንኤርትራ፣ ወይ መለስ ዜናዊ ኣፍቂድሎም፣ ወይ ሶርቶፍሳ ከምዚ ኤርትራስ ናቶም ገይሮም እዮም ዝወስድዋ። ናቶም ኮይንና ኣይንፈልጥን ኢና። ስለዚ ነዚኣ ነገር እዚኣ ብሕጊ መንገዲ ማለት ኣፎም ከትሕዞም ዝኽእል መንገዲ ክንፈጥር እዩ ዝግብኣና። እዚኣ ክብለኩም ኣይደልየ፣ ካልእ ኣይኮንኩን። እቲ ናይ ዩናይትድ ኔሽንስ ቻርተር እሱ ይገልጾ እዩ ብስርዓት ብሕጊ። ቤት ፍርዲ ኣሎ። ኣብ ቤት ፍርዲ ናይ ሕቡራት መንግስታት ክትኣቱ ትኽእል ኢኻ፣ ኣብኡ ክትማጎት ትኽእል ኢኻ፣ ብቑዓት ዝኾኑ ጠበቓታት ሒዝካ ማለት እዩ። ኡስታዝ ብርሃነ፣ ያው ደሓንኩም። ኣብዛ ትገልጻ ዘለኻ ስኒ እቲ ክግበር ዝነበሮ ዘይተገብረ፣ ብፍላይ ነቲ ናይ ካሕሳ ምሕታት ኣብዚ እዋን እዚ ክግበር ይከኣል ዶ? ወይ ከማልኦ ንኽእል? ነዚኣ ቁሩብ ኣብርሃያ። ናብታ መልእኽትኻ ከምኡ እየ ተረዲኣ ኣነ። ይከኣል እዩ። ኮምፕሊትሊ ይከኣል እዩ። ንሕና እዚ ሕጂ ኣንተ ነቢል ከስምዓና ዝጸንሐ እቲ ሰብኣይ ኤርትራ ነፃ ወፂኣ እያ ሳላ በዓል መለስ ዜናዊ እዩ ኢሉ ተዛሪቡ። ስለዚ ሕጂ ሓንቲ ነገር ክንገብር ኣይንኽእልን ኢና፣ ሕጋውነት የብልናን ኢሉ ዝዛረብ ነይሩ። ግን ድሕሪ ባይታ ናቱ እንታይ እዩ ዘሎ? ኖኖ፣ እታ ሃገርሲ ናትና እያ ነይራ እያ ዝብል ኣዘራርባ እዩ ዘሎ። ንሕና ናቶም ኮይና ኣይንፈልጥን ኢና። ስለዚ ነዚ ብሕጊ ቤት ፍርዲ ከድና ነቲ ነገር ከነጽድቆ ንኽእል ኢና። ብዛዕባ እቲ ዝተገብረ ግፍዕታት ከዓ ምስ መሰኻኽሩ ጽሑፋት ኣለና፣ ሰባት ኣለዉ፣ ኩሉ ዝታት ኣለዉ። ኣብ ቤት ፍርዲ ከድና ቀሪብና ንዓቲ ንመንግስቲ ኢትዮጵያ ክንከሰሉ ዘይንኽእል ምኽንያት የለን። እቲ ንመንግስቲ ኢትዮጵያ ዝድግፍ ዝነበረ ኣካል እውን እንተ ደኣ ኮይኑ ከም በዓል ኣሜሪካ ዝኣመሰሉ ኣብኡ ክኽሰሱ ከም ዝኽእሉ እዚ ከነረጋግጽ ክንክእል ኣለና። እንተዘይኮነ ኣፍና ዓቢሱና እዩ ዘሎ ኢሳያስ። ኣፍና ዓቢሱና ንሱ ድሌት እዩ ዝገብር። ዝገበረልና ዋይላ ከዓ ንስዕስዕ ንሕና። That's all። ስለዚ ነዚ ነገር ትብሎ ዘለኻ፣ ትሓቶ ዘለኻ ክግበር ዝከኣል ጉዳይ እዩ። ንሕና ጥራሕ ከም ተቃውሞ ወይ ከም ደለይቲ ፍትሒ ነቲ ንኢሳያስ ኣልጊስና ኣብ ትሕቲ ቁፅፅርና ክነእትዎ ንኽኣል፣ ብድሕሪኡ ሽዑ እቲ ነገር ክፍፀም ይከኣል እዩ። ብዙሓት ምሁራት ኣለዉ፣ ብዙሓት ጠበቓታት ኣለዉ፣ ክፍፅምዎ ይኽእሉ እዮም። Thank you, thank you ኡስታዝ ብርሃነ። ኣሚኖ ንብርሃነ። እስኪ እሞ ኣሚር እሞ ንቑሩብ ክትርጉም ዕድል ክህቦ። ከይከደት ኮላ ክእርሞ ጥራይ። ኦኬ። እታ ኤርትራ ንዓና ነይራ ኢሉ ተዛሪቡ ትወዲ ዝብል፣ I think ተጋጊኻ ተረዲእኻ ኣለኻ። ምኽንያቱ ኣብቲ ክጅምር ከሎ እቲ ናይ ፌደሬሽን መጭዋይ ምዃኑ ምንቅስቃስ ዘለዓሎ ይሕብር እዩ። ስለዚ ኣብ ናይ ትወዲ እንድሕን ሪፈር ትገብር ነርካ፣ ካብቲ ዝፈተኽዎ ንዑ ኣነ ካብ መጀመርያ ከመይ ኢሉ እቲ ቃልሲ ከም ዝጀመረ ርድኢት ስለ ዘለዎ እዩ። ድምፅኻ ግን ይኸይድ መፅእ ዘሎ ዶክተር። ሰሚዐ ኣለኹ፣ ሰሚዐ ኣለኹ። ነቢል። በራ ነታ እንታይ ሽሙ ነታ ማይክ እያ። ነቢል፣ እንታይ መስለካ? እታ ነገር እንተ ደኣ ርኢኻያ ኮንካ በዓል እዚኦም ኤርትራውያን ተዋጊኦም ብዓንቀፅ በቲ ዝተገብረ ናይ 390 AV መሰረት ኤርትራ ብፌደሬሽን ምስ ኢትዮጵያ ክትሕወስ ክትከውን ነይርዋ። ግን ነቲ ኣውቶኖሚ ናቶም ኢትዮጵያ ሃይለ ስላሴ ከም ዝደምሰሶ እዩ ገሊፁ ነይሩ። እሱ ፅቡቅ ኣለኻ፣ ተረዲኤካ ኣለኹ ማለት ኣብኡ ኮንካ ክሪኦ ዘለኒ። ግን ፀኒሑ እንታይ ኢሉ? መለስ ዜናዊ ኣሜን ኢሉ ተቐቢልዎ እዩ ከዓ ዝብል ቃል ከዓ ኣውፂኡ ነይሩ መስለኒ፣ እንተዘይተጋግየ። ሕጂ ካብኡ ኢኻ ትብገስ። እንታይ ኣለዎ ደኣ እንድሕሪ ነቲ 390 ጠቒሱ ተዛሪቡ ከብቅዕሲ ድሓር ናይ መለስ ዜናዊ ስቕ ኢሎም ዕድል ሂቦሞም ንኤርትራውያን ኢሉ ዘዛርብ። I think it is clear መብዛሕትኡ ተጋጫዊት እያ። ዘረባ ተጋጫዊት እያ። ብርሃነ ክትርድኦ ኣለካ። እቲ ወዲ እንታይ ዝብሉ ከበደ ይኹን ዋላ መለስ ዜናዊ ዝኾነ ኣብቲ እዋንቲ ፕራይም ሚኒስተር ዝነበረ መለስ ዜናዊ ስለ ዝኾነ ዋላ ከበደ ነይርቶ ዝኸውን እቲ ክስማማዕ ዝግብኦ ሽዑ ዝሰማምዐሉ እዋን እዩ ነይሩ እዩ ንምባል እዩ። ነቲ ወዲ ይኹን ክጣብቀሉ ዘለኹ ግን እታ ርድኢትካ ጽቡቅ ጌርካ ትርዳእታ። No, that's okay. ኣነ ኩሎም ሰምዖም እንዴ፣ ኩሎም ኣምሓሩ ሰምዖም እየ። ንዕኦም ሰሚዐዮ ነይረ፣ ንዕኦም ሰሚዐዮ ነይረ። ኦኬ፣ ኣለኹ ዘረባይ። ይቕረታ ግበረለይ። ምምላስ ከይከውን እቲ ጉዳይ። ምምላስ ኣይኮነን። ኣሚኖ ይቕረታ ግበረለይ። لحظة حبيبي محمد. ኖ፣ ኖ፣ ክምልኣሉ እየ ደልየ። ሓንሳብ ሞኒ ዕድል ሃበኒ ጠይብ። ኦኬ ሓቢቢ። እቲ ጉዳይ ብርሃነ ዝዛረበሉ ዘሎ ኣብዚ ወዲ እዚ ጥራይ ተመርኪሱ ዘይኮነ፣ ኢትዮጵያውያን ኣቢሎም ኣቢሎም መለስ ሂብዎም እምበረይ እንታይ ዶ ዝብል እዚ ሕማማት ወላ ሕጂ ኣንጻር ዶክተር ኣብይ ይኹን ወላ ገለ እንተተዛረቡ እዛ ሕማም እዚኣ ኣይትወፀሎምን እያ። ስለዚ ድማ ብርሃነ ካብቲ ክንገብሮ ዝግብኣና ቀንዲ ኣገዳሲ ከይተገበረ ዝተረፈ ክገብሮ ዘይደለየ ኢሳያስ ብዛዕባ ታዕዊድ ልህዋ ካሕሳ ናይ ምሕታት ዕድል ኣለና ክንገብሮ ኣለና ኢሉ። ስለዚ ንስገራ እዚኣ። እወ፣ ኣነ ክብል ክምልኣት ዘለኹ ዶክተር ነቢል ኣብቲ ዘረብኡ ንሱ ንዑ ጽቡቅ ኣላ፣ ኦቨርኦል ናይ ኢትዮጵያ ይርዳእና እንድዩ ንሱ ኢሉ፣ ግና ነዊሕ ግዜ ተቃሊሶም ናጽነቶም ኣሚኖም እዮም ኢሉ እኳ ኣብቲ ዘረብኡ ከማን። ቃል ብቃል ኣይኮነን። ኣቲ ደሓን ንግደፋ እሞኒ፣ እቲ እንታይ እዩ እቲ ቀንዲ ነገር? እቲ ኢትዮጵያውያን ኩላ ግዜ ሕልሞም ኣሎ እንድዩ። ኣብቲ ናይ ኢትዮጵያ ጀነራል ክንዛረብ ንኽእል ኢና። ጀማዓ ብዙሕ ኣእዳው ሓፊሉ ስለ ዘሎ ኣብዚ ኣይንመላለስ። ዳርጋ ንጽርቲ እያ ዘላ። ንሱ ወላ ተደይበሎ ብብዝሒ ኢትዮጵያውያን ዝብሎ እዮም ኢልና ንስገራ በጃኹም። ኦኬ። ኦኬ። ኡስታዝ ኣሚር ትሰምዓኒ እንተለኻ? ኣሚር ዘይጥዕመካ እንተኾይኑ ሓብረና። ምኽንያቱ ግርማይ እስኻ ኡስታዝ ኣሚኖ፣ تعرف ኣነ ወፂአ ነይረ፣ ሕጂ እየ ዝኣቱ ዘለኹ፣ ኣይረኣኻኒ እንድኻ። ሽወያ ኮኔክሽን ኣውፅኤኒ ነይሩ። ግርማይ ሲ ተኸታተል ኢኻ ኢሉካ። ኣይሰማዕኩን ዛቱ ግርማይ ካብኡ ከም ዝበለ። معلش، ممكن من حسي. ما مشكلة. ኡስታዝ ግርማይ إذا سمعت ለኡስታዝ ብርሃነ። ኣሚኖ ናባኻ እያ ክትኮን፣ ምኽንያቱ ኩላቶም ውፅኡት እዮም ዝብሉ ዘለዉ። ዋላ ፍርቃ والله تقريبا، عامة اللي اتكلم فيه في مسائل كثيرة طبعا، موضوع البحر وكذا، إثيوبيين بيتكلموا ضد دكتور أبي أو زي الشخص اللي سمعناه، بنسمع كثير، لكن برضه في نفس الوقت هم بيقولوا إنه اللي أعطاهم الاستقلال أو اللي سمح لاستقلال إريتريا هو ملس زيناوي. عندهم مرض لسه يعني ما شفيوا منه، وما زالوا أطمعهم عن البحر وكل شيء ما بيتوقف. لكن احنا أكثر شيء زي ما ذكروا الكثير، العدو الواحد اللي ما يبغى إريتريا تكون مستقلة وحرة هو العدو الأساسي، هو النظام اللي في إريتريا. مسألة التعويض كان من ضمن أشياء مهمة جدا لإثبات إرادة الشعب الإريتري ولتحقيق الاستقلال، لكن هذا بالقصد هو ما عمله. لحد الحين ما عندنا إثباتات إن احنا فعلا أذينا من إثيوبيا والمشاكل اللي عانينا منه، وحتى لما أضافوا إريتريا بالفدرالية مع إثيوبيا وكل الأشياء هذه، لو كنا فعلا احنا طلبنا التعويضات، والتعويضات هذه كانت حتثبت برضو أحقيتنا لاستقلال إريتريا، وما فات الأوان، وحتى دحين في مجال قاعد يقول بإمكاننا نطلب التعويضات وكل الخسائر وكل المصائب اللي حصلت فوق الإريتريين. عندنا ما يكفي من المستندات وعندنا كل الإثباتات، وهذا مفروض يكون من ضمن العمل اللي احنا مفروض نقوم به. هذا هو الكلام يعني باختصار. أوكي أستاذ هايلي، أستاذ أمير إذا موجود بس بالله تابع دحين، سمعني صوتك. ይስማዕ ዶ ኣለኹ? ያ ትስማዕ ኣለኻ ኡስታዝ ሃይለ። ኦኬ፣ ቴንክ ዩ። ሰላም ንኩልኹም ብሓበራ። እወ፣ እዚ ንዛረቦ ዘለና ጉዳይ ብከፊል ተመሊሱ እዩ መብዛሕትኡ፣ ግን ኣነ ኣብ ሕፅር ዝበለ ኩነታት ከተኩር ደልየ ኣለኹ። ኢትዮጵያ ንረብሕኦም ድላዮም ክብሉ ይኽእሉ። ካብዚ ንላዕሊ እውን ክብሉ ዝግድዶምን ጠጠው ዘብሎምን ዘሎ ኮይኑ ይስምዓንን ኣነ። ግን ሓንቲ ነገር ኣላ፣ ንሕና ከም ኤርትራውያን ክንርዳኣ ዘለና። እቲ ብዕለት 23 25 ኣፕሪል 1993 ዝተገብረ ሬፈረንዱም፣ ብዕለት 27 ከኣ ዝተኣወጀ ልኡላውነት ኤርትራ፣ መሬትን ሰማይን ማያውን ዘጠቓለለ እዩ። ሕጂ እዚ ልኡላውነት እዚ፣ መሬትን ሰማይን ጥራይ ኣብ ማይ ሽርካ ኢና ክብሉና ኢትዮጵያ፣ ሕጋዊ ኮይኑ ኣይስምዓንን እዩ ንኣይ። ንሕና ኤርትራውያን ከኣ ብዛዕባ እዚ ክንጠራጠር የብልናን። እቲ በዓል ኢሳያስ ዝጻወትዎ ጠላዕ ግን ብዙሕ ክኸውን ይኽእል እዩ። ኢሳያስ ከም ርእሲ ብሄር ድዩ ዝርእያ ነፍሱ፣ ከም ገዝኡ ድዩ ዝርእያ እታ ኤርትራ፣ ብዙሕ ኣረኣእያ ክህልወና ይኽእል እዩ። እምበር ክዳን ይኸድንዎ፣ ካትም ገብርሉ፣ በቕሊ ህብዎ፣ ገለ ገብርሉ፣ እዚ ንባዕሉ ምስ ሓደ ርእሰ ብሄር ዝኸይድ ኣገባብ ኣይኮነን። ግን ኣብ ከምዚ ኩነታት ስለ ዝኣተወ፣ እታ ቀዳመይቲ ኣርእስትና ንሳ እያ እታ ኣገዳሲት። ኩሉ ግዜ ሓደ ስሙር ኤርትራዊ ብሓደ ኣረኣእያ ክኸይድ ዝኽእል ምስ ዝኸውን፣ እዚ ሕቶታት እዚ ቅልል ይብል ንምምላሱ። ኣየሸግረናን ከኣ፣ ኣይንጠራጠርን ከኣ። ስለዚ ዕግበትና በቲ ልኡላውነት ናይ ኤርትራ ሰማያውን ማያውን መሬትን ዕጉባት እንድሕር ኮይንና፣ ብዘየገድስ ረብሓ ናቶም ክብሉ ኣምሓሩ ድዮም፣ ኦሮሞ ድዮም፣ ካልኦት ድዮም፣ ድላዮም ብዙሕ ነገር ክዛረቡ ይኽእሉ እዮም። ገለ ንዃላት ኣብ መንጎና እንድሕሪ ተረኺቡ ግን ሓደገኛ ምዃኑ ቅድሚ ሕጂ እውን ኣብ ኤርትራዊ ተመክሮ ዝተራእየ ከም ማዕበል ማሕበር ኣንድነት ወዘተ ከጋጥም ይኽእል እዩ። ስለዚ እዚ ምጥንቃቑ ከድልየና እዩ። ስለ ከምዚ ስግኣት ከኣ ኢና እቲ ሓድነት የድልየና እዩ ዘብለና ዘሎ። እዚ ከምዚ ኢለ ዛዚመ ከለኹ ሓንቲ ሕጽር ዝበለት ሕቶ ኣላትኒ ንኹልኹም ማለት እዩ። ዝኽእላ ሰብ ክምልሻ። ኣቶ መስፍን ሓጎስ ወይ ከኣ ተጋዳላይ መስፍን ሓጎስ ቁንጭል ቁንጭል ኣቢሉ ኣብ ግዜ ቃልሲ ኢሳያስ ከምዚ ኢሉ ሓደ ክንከውን ገለ ኢሉና ኢሉ፣ ሕጂ ግን ብምዕራፍን ብኣንቀጽን ፈልዩ መጽሓፉ እትይዋ ኣሎ። ማለት ኣብ ውሽጢ መርሕነት ህዝባዊ ግንባር ምስ ኢትዮጵያ ሓቢርካ ናይ ሃገር ምግባር ወይ መንግስቲ ምግባር ይዝረበሉን ይዕለልን ከም ዝነበረ። ካብኡ ዝገደደ ዕለት 30 ኦክቶበር 2023 ሄኖክ ተኽለ ንዶክተር ኣሰፋውን ንቀይስን ኢንተርቪው ክገብሮም ከሎ፣ ቀይሲ እንታይ ይብል? እዚ ሰብዓታት ጀሚርና ንዘራረበሉ ነርና ኣብ ውሽጢ መርሕነትና ኢሉ። ሕጂ እታ ሕቶ ንኹልኹም ኣብዚ ዘለኹም፣ ጀብሃ እውን ትፈልጥ ነይራ ኢሉ። ኣነ እፈልጥ ኣይነበርኩን። ነዚ ዝፈልጥ ከኣ ኣብ ጀብሃ ኣይረኸብኩን። ነይሩ ድዩ እዚ ጉዳይ እዚ ወይስ ሕጂ ልዕል ኣቢሎም ምስቲ ዝኸይድ ዘሎ ከበሮ ክዘሉ ደልዮም እዮም? እዚኣ ዝምልሰልና ሰብ እንድሕር ረኺብና ንሓድነትናን ንሓርነትናን ንዝነበረ ታሪኽናን ንምፍላጥን ምስናድን ክጠቕመና ይኽእል እዩ። የቐንየለይ፣ ኣብዚ ወዲኤ ኣለኹ። Thank you፣ የቐንየልና ሓው ሃይለ። ካብቶም ኣእዳዎም ሓፍ ኣቢሎም ዘሎ ንእግሪ መንገዶም ብዝፈልጥዎ ክምልሱልካ ዕድል ክህቦም እየ ኣነ። ግን ኣርእስቲ ሒዝና ስለ ዘለና ናብ ካልእ ከይትስሕበና ንሳ፣ ደሓን እዩ። ዝኾነ ካብቶም ኣእዳውኩም ሓፍ ኣቢልኩም ዘለኹም ግን ብዘለኩም ኣፍልጦ ተጋድሎ ሓርነት ኤርትራ ወይ ጀብሃ ትፈልጥ ነይራ ዝብል ተዛረቦ ዘረባስ ሓቂ ድዩ? ትፈልጥ ዶ ነይራ ትብል ሕቶ እዩ ኣቕሪቡ ዘሎ። ኦኬ፣ ኡስታዝ ኣሚር፣ ናብታ እቲ ቀዳማይ ዝሃቦ ርእይቶ ብዛዕባ ናይ ባሕሪ፣ ኣራእ ሓጉ። أوكي، شكرا أمينو، شكرا للمتداخل. قال إنه في مداخلة، الإثيوبيين أكيد هيكون عندهم أجندة، ممكن عندهم أطماع، ممكن يكون عندهم هذا، هذا ما مستغرب في الإثيوبيين، لكن نحن نرجع لنفسنا في كشعب، يعني إذا تحدثنا عن المسألة هذه، نحن كإريتريين أول شيء هل الشعب الإريتري ناضل وأخذ استقلاله واستفتى وأصبحت إريتريا بكل دولة سيادية. إذا كانت إيماننا في هذا، من الطبيعي ممكن هم يحلموا بهذه الأطماع. ممكن أيضا التخوفات، كيف ممكن يستثمروا إذا في خلافات في داخل الشعب الإريتري. إذا رجعنا في التاريخ، مسألة أندنت ومع ذلك، أجندات مثل هذا إذا طرحت كيف نقدر نواجهها؟ هذه، نحن كيف الشعب الإريتري أو كمان كأحزاب السياسية ننتبه لهذه النقطة. وهذا حتى إسياس كان يقولوا في فترة من الفترات، ممكن حكومة مشتركة بين إثيوبيا وإريتريا. الطروحات اللي كان يطرحها في فترة النضال مسفن حقوس أو كمان المناضل مسفن حقوس في كتابه وثق هذه الأسئلة اللي كانت تطرح وكان معروفة في داخل الجبهة الشعبية. من خلاله بيقول، ممكن سؤال أي واحد منكم ممكن في يجاوب، هل جبهة التحرير كان لها علم بهذه الأشياء؟ وأيضا ذكر ما قاله القيسي في إحدى المحطات، كان في علم أو كمان من السبعينات كانت موجودة هذه آراء في داخل الجبهة الشعبية. وشكرا جزيلا، هذه هي النقاط المهمة ما أعتقد أمينة. شكرا. مع السؤال هو طبعا لما في اللقاء اللي سووه للأستاذ قيسي وغيره، وهناك ذكر أنه الموضوع هذا كانت تعلم عنه جبهة. فسؤاله هو يقول: أنا جبهة جيمة كنت أعرف عن الموضوع هذا، هل فعلا اتقال الكلام هذا والجبهة كانت تعرف ولا لا؟ فዝኾነ ዕድል ኣለዎ ካብዞም ኣእዳውኩም ሓፍ ኣቢልኩም ዘለኹም መልሲ ንእግሪ መንገድኹም ኣሕፂርኩም ክትብዎ። ዶክተር ነቢል تفضل. ኣሚን፣ ኣብ መንጎ ትፈልጥን ነይራን ትሰማማዓሉ ዶ ነይራ እዚ ጉዳይ እዝን ክልተ ፍልልይ እዩ። ስለዚ ምፍላጥን እንተ ደኣ ኮይኑ ካሊእ እዩ። ስለዚ እታ ነገር ብቁሩብ ስታይ ክውን እንተበለት። ያ፣ ንሱ ብንጹር ተዛሪብዎ ዘሎ ሓውና ኣብቲ በዓል ቀይሲ ዝበልዎ ከምዝን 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 ይበሃል ነይሩ። ብዛዕባ እዚ ከዓ ጀብሃ እውን ትፈልጥ ነይራ። ተቐቢላቶ ነይራ እዩ። ተማባዕሉ ነይራ እዩ ዝብል። ላላ ትፈልጥ ነይራ እዩ ኢሉ። ኣነ ከማን ሰሚዐ እያ። ትፈልጥ ነይራ ድዩ ትፈልጥ ዳ ማለት ሲ እንታይ ይገብሩ ኣለዉ እንተዘይትፈልጥ ኮይና እሞ ዛቱ ብሕመቕ ንኸሳ እንዲ ንጀብሃ። ኣነ ከማን ሰሚዐ እያ እታ ኢንተርቪው ናይ ኤሲ ትፈልጥ ነይራ እዩ ኢሉ። ኦኬ። ኣኸ ባዕሉ ይዛረቡ፣ ባዕሉ ይሕተታ በሊ፣ እንደገና ባዕሉ ይሕተታ። ከምዚ ይብል ነይሩ፣ ብፍረንች ተዛረበ ንሱ። እንታይ ግበረ? ሕጂ እውን ይድገማ። ኢብራሂም፣ ሰብ يا جماعة፣ እቲ ገዛ ግቡእ ጌርና ከነመሓድሮ ዕድል ሃቡና ፕሊስ። እታ ዝበላ ቃል ብቃላ ደጊመያ እየ ኣነ። ተመሊስና እንታይ ክሓቲትካ ገለ ዘብል የብልና። ኣብ ዘረብኦም ንሳቶም ጀብሃ እውን ትፈልጥ ነይራ ኢሎም። ኣነ ብወገነይ ኣይፈልጥን እየ። ጀብሃ ትፈልጥ ከም ዝነበረት ዝፈልጥ ተሎ ክሕብረኒ ኢሉ ኣሎ። ንሳ እታ ሕቶ። تفضل دكتور نبيل. شكرا ኣሚን። መጀመርያ ኣነ ቁሩብ ናብ ጀብሃ ኣይነበርኩን፣ ተጋዳላይ እውን ኣይነበርኩን። ነታ ሕቶ ሃይለ፣ ኣቦና ሃይለ ዘቕረባ። ማይካ ቁሩብ ኣመሓይሾ ዶክተር ነቢል፣ يمكن ትርሕቕ ከይትህሉ ካብ ማይክ። ሕጂ ኸ? ይደክም እዩ፣ شوية ዓው ብልኩም እዩ ዘሎ። تفضل እስኪ። ኦኬ፣ ደሓን፣ ሕጂ ኸ? ሕጂ ደሓን ትመስል። ኦኬ፣ ኣነ ከምቲ ሓጎስ ምስ ኩሉ ክብረቶም ምስቲ ጽቡቕ የለን ማይካ ፕሊስ። ኦኬ፣ ጸናሕ በል። ጸናሕ። ቶታሊ ተዓቢሱ እዩ ዘሎ። ሕጂ ኸ ኡስታዝ ኣሚኖ? ቨሪ ጉድ። ሕጂ ጽቡቕ። ኦኬ። ኦኬ፣ እሞ እንታይ እየ ክብል ደልየ ኣነ፣ እቲ ናይ መጀመርያ ብናይ መምህር ሃይለ ክጅምር እታ ሕቶ። ኣብቲ ናይ ጀብሃ ትፈልጦ ነይራ ገለመልታት ኣብኡ ክስታይ ክኾን ኣይደልን እየ፣ ግን ናይቲ መስፍን ሓጎስ ምስቲ ኩሉ ክብረቶም በዓል መስፍን ሓጎስ ይኹኑ በዓል ቀይሲ ኣብቲ ዝነበርዎ እዋናት እንተ ደኣ ዝፈልጡ ነይሮም ንምንታይ እንታይ ኢሉ ዘይኮነስ እንታይ ኢሎም መሊሶምሉ፣ ኣብ ምንታይ መፂሑ እውን ጠሊቖም ክዛረብሉ ነይርዎም፣ ኣብ እዋኑ እውን ክዛረቡ ነይርዎም። ሕጂ ምስ ተቐደሙ ወይ ምስ ተኸሓዱ ድዮም ድብልዎ ግዜኡ ይነበረን። ምስቲ ግዜ ዘይምህላው እቲ ዘይምትእምማን እውን ምጥርጣር ክሕድረልካ ክእል እዩ። ሓቂ ድዩ ኣይሓቅን ነይሩ ኢልካ እውን ክትሓትት ትኽእል ኢኻ። ግን ኩላ ግዜ ከም ዝነበረ ከም ዝነበረ ተባሃልካ መፍትሒ ክኸውን ኣይኽእልን እዩ። እሳቶም እውን ድሕተትሉ እዩ። ካብ ኢሳያስ ንላዕሊ እሳቶም እውን ክሕተትሉ ዘለዎ እዮም። እንታይ ደኣ ስጋብ ሕጂ ዓቂቦሞ ነይሮም ኣብቲ እዋኑ ኣብቲ ስልጣን እንዳሃለዎም ኢሳያስ ከይደልደሎ ከሎ ከይውደቖም ከሎ ክዛረብሉ ዝግብኡ ዘረባ ስለ ዝነበረ ኣብኡ ክዛረብዎ ነይርዎም ኢልካ ክትሓልፎ ይግባእ። ምክንያቱ ሕጂ ናይ ሜድያ ወፂኻ መፀባበቂ መልክዕካ ምግባር ፅቡቅ ኣይኮነን። ግን ክብረት ብምቃላሶም ግን ኣብ ክስታይ እዩ ዘሎ፣ ኣብ ወገኑ እዩ ዘሎ። ንዖም ክብረቶም ንምልጋስ ኢለ ዘይኮንኩሲ እቲ ኩላ ግዜ ብጥርጣረ ዘግብረካ ወይ ናይቲ ዕላማ ስለ ደገፍዎ ድዮም ሽዑ ስቕ ኢሎም ሕጂ ዘይዛረብሉ ምስ ከደ ምስ ወፁ ምስ ተኸሓዱ ዝዛረብሉ ዘለዉ ሲ ከማን ምስ ተኸሓዱ ከማን ውፅእ ምስ በሉ ይኮነን ተዛሪቦም፣ ደሓር እዮም ተዛሪቦምሉ። ስለዚ ብዙሕ ኣነ ኣብኡታት ግዜና ተዘይሕለፍና ፅቡቅ ኮይኑ ይስምዓኒ። ቀፂለ እውን ኣብ ናይ ኣቢ ክንመፅእ እንተኮይንና እንታይ ይብል ኣቢ፣ መጀመርያ ግዜ ኣይኮነን ቀዳማይ ነገር ንዚ ሕጂ ኢልዎ። ኣብቲ ግዜ መፅሓፉ ዝፀሓፈላ I think 143 ገፅ እያ መስለኒ፣ ፍቲ ተደምረናል ትብል ናይ ኢትዮጵያ መፃኢ ዕድላ ባሕሪ ምዃኑ ኣፀቢቑ እዩ ዝገልፆ። ሕጂ ሽዑ ብዙሕ ኣይተዛረብናን፣ ብዙሕ እውን ኣብኡ የብልናን። ናብቲ ናይ ሰላም ጥራይ ክስታይ ጌርና ገሊኡ ንኣብይ ከም ፕሮግረሲቭ ሊደር ገይሩ ርእይዎ፣ ሰላም ከምፅእ እዩ ገለመንታት ዝብል ነታ ተዛረባ ግን ረሲዕናያ ነርና። ሕጂ ሓዳሽ ኮይናትና። ኣብ ጥራይ እውን ኣይኮነን ተዛሪቡ። ዴኮሬቲቭ ዝኾነ ጀነራል ፃድቃን ኣፉ ተኸፈተ፣ ኣብ ስልጣን ዝነበረሉ ብድሕሪኡ እውን ካብቲ ስልጣን ዝወረደሉ ስጋብ ሕጂ ዝዛረበሉ ዘሎ እሱ እዩ። ካልኦት እውን ኢሊት ዝኾኑ ናይ ከም በዓል ፕሮፌሰር ግላውዲዮስ ገለመልታት ዝዛረቡ እዮም። እዚ ኩሉ ሕልምታት ናይ ኢትዮጵያ ካብ ምዝራብ ካብ ንጥቕሚ ናይ ሃገሮም ረብሓ ምሕላው ንዓና ወላ ሓንቲ ዲስትራክት ክገብረና ይግብኦን እዩ። ምክንያቱ እሳቶም ክዛረቡ ክእሉ እዮም። ሕጂ ኢሪስፖንሲብል እዩ ትዛረቦ ኣብይ፣ ግን እቲ ህዝቡ ከማን እቲ ናይ ውግእ ክስታይ ተረድኦም፣ ንመን ኢልና ኢና ክንመውት ዝብሉ ጅምሩ ብዙሓት ቋምዎ ስለ ዘለዉ ንዓና ግን ካብቲ ሜን ዓላማና ዘልግሰና ዘሎ ኮይኑ ይስምዓኒ። እዚ ኦኬ ትምህርቲ እዩ፣ ግን ንሕና ኩላ ግዜ ንፈልጦ ኢና። ኢሳያስ እቲ ሕንፃፁ ሓሊፍዎ እዩ። ሕጂ ንኢሳያስ ከምዚ እሱራት ኣውፅእ፣ ናብ ቅዋም ግበር ገለመልታት ንብለሉ እዋን ኣልጊሱ እዩ። ሕጂ ንኢሳያስ ብምንታይ ክነልግሶ ግን ኣይንዛረብን ኢና። ኩላ ግዜ ኣጀንዳ በቲ ናይ ኢትዮጵያ ዝወፀ በቲ ናይ ትግራይ ዝወፀ ጥራይ ክንዛረብ ብዛዕባ ቃልስና ንርስዖ ዘለና ኮይኑ ይስምዓኒ ኣሎ። ሕጂ ቁሩብ ንገሊኻትኩም ክስታይ ትኾኑ ትኽእሉ ኢኹም በዚ ዝብሎ ዘለኹ፣ ኣብ ውግእ ዘይወዓለስ በሊሕ ክበሃል ይኽእል እዩ። ግን እቲ ክሰምዖ ደሊስ ህዝቢ እንታይ እዩ? ሕጂ ኢሳያስ ረግጾ ኣሎ በቲ ውግእ እናገበረ። ኩላ ግዜ ስፔኩሌሽን ንገብር ነርና። ናይ ኢሳያስ ሓሳብ እዩ እዚ፣ ናይ ኣቢ ሓሳብ እዩ ካብ ንብል ኣሕና እንታይ ንገብር ኣለና ክነቃላጥፎ ንኢሳያስ ንህዝብና ክነድሕኖ ካብዚ ዘሎ እዋን ኣብኡታት እንተዛረብና ይሓይሽ። ምክንያቱ እዚ ዝውዳእ ነገር ኣይኮነን። ኢትዮጵያውያን ኣቢ ጥራይ ዘይኮነ ከምዚ ክጠቕሶም ፀናሕኩ ዓበይቲ ሰባት ካልኦት እውን ከምኡ ይብሉ እዮም። ኩላ ግዜ ክበሃል እዩ። ሕጂ ኣንሕና ልእላውነት ስለ ዝኾንና ዋላ ሓንቲ ዝገብርዎ ነገር የለን ብሓይሊ እውን ተገበሩ እንድሕን ክንጥንቀቕ ደሊና እውን ከምዚ ዘይሓላፍነት ዘረባ ተዛሪብዎ ዘሎ ኢልካ ናብቲ ከምቲ ክበሃል ዘምስየ ናብቶም ዌስተርን ካንትሪስ ዋላ ናብ ዩናይትድ ኔሽን ዋላ ናብ ካልኦት ሜድያታት ኣውትለት እውን ፅሒፍካ እዚ ናብ ካልእ ዝመርሕ ኢልካ መጠንቀቕታ ምስዳድ ኣይሓይሽ እምበር ኣብ ከምዚ ተዘራሪብና ንሕና ኩላ ግዜ ኣጀንዳ ብዘውፅልና ክንዛረብ እንድሕን ነምሲ ኮይንና ወላ ሓንቲ ለውጢ ይገብረልና። ኣነ ንሕና ንስኹም እውን ኣብ ዘለና ተማየርና ንህዝቢ ሞባላይዝ ዝገብሮ ነገር የለን። ካብዚ ሎማዓንቲ ንገብሮ ዘለና ወላ ሓንቲ ዝጥቀም ሰብ የለን። ወላ ሓደ። ንሕና ንምሃር ኣለና፣ ብባሕሪ ክንምሃር ኢና። ኩላህና ፖለቲሻን ክንኮን ኣይደለና። እቲ ህዝቢ እንታይ እዩ ዝደሊ ዘሎ? እቲ ህዝቢ ነፃ ክወፅእ እዩ ዝደሊ ዘሎ ካብ መቕዘፍቲ ናይዚ ሰብ እዚ። ፀላኢ ምዃኑ ንፈልጦ ኣለና፣ ቀታሊ ምዃኑ ንፈልጦ ኣለና። ታሪኹ ከምዚ ኢሉ፣ ከምዚ ኢሉ፣ ሕጂ ጃስቲፊኬሽን ንኢሳያስ ሲ ሕማቕ እዩ፣ ሰብ እዩ፣ ዲክታተር እዩ፣ ኣውቶሪታርያን እዩ ምባል ጃስቲፊኬሽን ዘድልዮ ነገር ኣይኮነን። ሓሊፍና ኢና እቲ እዋንቲ። ስለዚ ኣነ እንታይ እየ ዝብል ዘለኹ፣ ንሕና እውን ከምቲ እሱ ወዲ ዝብሎ ዝነበረ እዋኑ ዘይኮነ ሕጂ ክንዛረበሉ ሲ፣ እዋኑ ናህና ንፀላኢና መልጋስ እዩ። እቲ ፀላኢ ከዓ ኢሳያስ እዩ። ኢሳያስ ከመይ ጌርና ነልግሶ ኢልና ተንዛረብ ምሓሸና ነይሩ። ናይ ኢትዮጵያ ሕልሚ ናይ ደቂ ሰባት ይኹኑ፣ ኢንዲቪዥዋልስ ይኹኑ፣ ኢሊታት ይኹኑ፣ መራሕትታት ይኹኑ፣ ኩላ ግዜ ዝተፈላለየ ሓሳባት እናገበሩ ዓድና ኤርትራ ናቶም ከም ዝነበረት ዝሓስቡ ኣለዉ። ባዕሉ ንባዕሉ መለስ፣ ኣቢ ክመፅእ ከሎ ብስልጣን ንህዝቢ ኢትዮጵያ ከም ኤርትራ ከም ዝመለሳ ገይሩ ኣረዲኡ ኣብ ስልጣን ተፈትዩ። ስለዚ እቲ ኣማፃፅኡ እውን ኣይፅቡቕን እዩ ነይሩ። ንዓለም እውን ኣታሊልዋ ናይ ኖብል ፕራይስ ስጋብ ዝወስድ ኮይኑ። ኣንሕና ናብዚኢታት ቁርቁስ ክነሕልፍ ኣድላይ ኣይኮነን። ሞኒ ኣይተሓዙለይ እንድሕን ደፊረ፣ ግን ኣይ ቲንክ ኣካይዳና ክንቅይር ኣለና። ኣብዚ እዋን እዚ ኢሳያስ እንታይ ይበልዕ፣ እንታይ ይሰቲ፣ ኣበይ ኮፍ ይብል፣ ኣበይ እንታይ ሓሳብ ኣለዎ ንቅድሚ ሕጂ፣ ከመይ ጌርና ክነልግሶ ንኽእል? ህዝብና ገና ባዕሉ ተረደአ ህዝቢ ኣለና ሕጂ። ግን ክበኪ ኣይከኣለን። ምክንያቱ ንእሽተይ እያ እታ ሃገር። እቲ ዝኸደ ሰብ ንሕን ዘይትመለሰ ኣበይ ከም ዘሎ ዘይትፈለጠ ወዶም ወይ ሞይቱ ኣሎ ወይ ተታሒዙ ኣሎ። እዚ ዘይፈለጠ ሰብ ተረዲኡ ክበኪ ዘይከኣለ፣ ዓው ኢሉ ክበኪ ዘይክእል ህዝቢ እናሃለና ከሎ ብዛዕባ ባሕሪ ክንዛረብ ግን ንዓይ ቁኑዕ ኮይኑ ይስምዓንን። የቐንየለይ። ኣገና፣ ኣገና፣ ኣገና። ዶክተር ነቢል፣ ናይ ብሓቂ ኦኬ ትብሎ ዘለኻ ዘረባ ኣብ ቦትኡ እዩ። ግን ኩሉ ኤርትራዊ ኣብዛ እዋን እዚኣ እዚ ሎሚ ንዛረበሉ ዘለና ብግቡእ ተረደአ እዩ ዶ ትብል? ኣይመስለንን። ንእስያስ ኣፈወርቂ ኹን ነቲ ስርዓት ኩሉ ግዜ ተኸላኻሊ ናይ ልዑላውነት ኤርትራ ገይሩ ዝርዳእ ብዙሕ እዩ ዘሎ። ገለ ሓቅታት እንታይ እዩ ምስቲ በብግዜኡ ዝመጽእ ዘሎ ጉዳይ ናይ ባሕሪ ሕጂ ዶክተር ኣብይ ወይ ኢትዮጵያውያን ንሳቶም ብዘለዎም ስስዐ ዘላዕልዎ ዘለዉ ድዮም ወይስ ምስ እስያስ ኣፈወርቂ ተኣሳሲሩ ዝኸይድ ዘሎ ጉዳይ እዩ? ሓቅታትን ጭብጥታትን እንዳቕረብና ነዚ እናነጸርናዮን እናብራህናዮን ክንከይድ እንከለና ንብዙሓት ገርሀኛታት ከነረድእ እውን ንበቅዕ ኢና ማለት እዩ። ስለዚ ብዙሕ ኣይጸልኦን ኣነ ኣብዚ ጉዳይ እዚ ምዝራብ፣ ግን ካብኡ ንላዕሊ ኣሚና ሓወይ፣ ሶሪ፣ ሶሪ ከቋርጸካ እየ። እንታይ መሲልካ እታ ነገር? ስጋብ ሕጂ ስፐኩሌሽን ኢና ንዛረብ ዘለና። ኢሳያስ ዶ ብሎ ኸውን ገለ መልታት። ኣንሕና ከም ተቃወምቲ ኢንተሊጀንስ ዝኾነ፣ ለድ ዝኾነ ክስታይ ኢና ክነምጽእ ንኽእል ዘለና። ከም ዝበልኩኻ መወዳእታ፣ ኣንሕና ሓይልና ኣብቲ ውሽጢ ዘሎ፣ ኤርትራ እኳ ንእሽተይ ሃገር እኮ እያ። እቶም ዝቃለሱ ዘለዉ፣ ምስ ኢሳያስ ዝሰርሑ ዘለዉ እኮኒ መሳርሕቶም፣ መጋደልቶም ዝነበሩ ሰባት እኮ ዘለዉ። ኣሕዋትና እውን ኣብኡ ዘለዉ እኮ ኣለዉ። እቲ ኢንፎርሜሽን ብቐሊሉ ክወፅእ ዝኽእል ኣሕና ካብቶም ካልኦት ከለና፣ ስጋብ ሕጂ ተባሃለ ኢና ንብል ዘለና፣ ይኸውን ዶ ኸውን ኢና ንብል ዘለና እምበር፣ ጭብጢ ኮና ንህቦ ዘለና ንሰብዚ። ከመይ ኢና ሕጂ ንሰብ ክነረድኦ ንሕና ነቲ ህዝቢ? ከመይ ገይሩ እዩ ክኣምነና? እቲ ህዝቢ እውን ሃገርና ይከላኸለልና ኢሳያስ ገለ ዝብል ዘሎ እኮ ንሕና ጋብ ስለ ዝገበርና እኮ እዩ። ነቓዕ ስለ ዝገደፍና፣ ኢሳያስ ኣልጊስናዮ ነርና እንተንኾን ኣብዚ ምፍልላይ እውን ኣይምመጻሕናን ነርና ኣብ ቅድሚ ሕጂ ዝገበረ እኮ። ሕጂ ሰብ ካብ ዓቕሊ ጽበት እንታይ ይገብር ኣሎ? ኩሉ ፖለቲሻን ኣይኮነን። ክርእዮ ከሎ፣ እባ፣ ካብ ሃገርና ወጻኢ ትገበርሲ ኢሳያስ ይሕልወልና ኸውን ድበሃል ኣሎ። እዚ ድብሉ ኣለዉ። ገሊኦም ከዓ ኢሳያስ ምሸጣ ክትጋብር ኣይኽእልን ኢኻ፣ ናይ ኢሳያስ እዩ ንብሎ ከዓ ኣለና። ኢሳያስ ስለ ዘለዉ ኢና ኣብዚ ኩሉ ንወፅእ ዘለና ንሕና። ንኢሳያስ ክነልግሶ ኣለና። ሕጂ እውን ንህዝብና ክንፈላለዮ ኢና። እንተ ደኣ ኮይኑ፣ ከም ዝብሎ ዘለና ውግእ ድሕን ቀራረብ ኣሎ። ዋላ ናይ ኣብይ ክስታይ እሞ ንርኣይ፣ ባዕሉ ድሓሰቦ እዩ ንበል እሞኒ። እንተ ደኣ ተጀሚሩ ሕጂ እውን ከምታ ናይ ዝሓለፈት ውግእ ኣብ ክልተ ኢና ክንመቓቐል ኣሚኖም። እቶም ኢሳያስ ከም ሓላዊ ሃገር ገይሮም ዝርእይዎ፣ እቶም ኢሳያስ እዩ ብዝምፂሕና ኢልና ንሓስብ፣ ተፈላለና ሕጂ እውን ኣብ መንጎና ክንዲ ሓድነትና ፋሕ ክንብል ክንነብር ኢና። መጀመርያ ኣሚኖም፣ ሕጂ እኮ እዮም፣ ህዝቢ እኮ ተረዲኡ እኮ ዘሎ ባዕሉ። ክበኪ ኣይከኣለን ህዝብኻ። ካብዚኣ ንላዕልስ እንታይ እያ ዘላትና ናህና? ዋላ ይርዳእ እዮ ናይ ባሕሪ፣ ናይ ባሕሪ ይኮነን እቲ ሕቶ። ሕጂ ባሕሪ እኮ 30 ዓመት ተቃሊሶም ኣምፂና ኢና እኮ። እቲ ልኡላውነትና እኮ ጌርናዮ እኮ ኢና ኣሚኖ። ዋላ ተደለይዎ እውን እኮ ስቕ ኢልካ ጎትት ኢልካ ኣቲኻ ወታደራት ሒዝካ መፂኻ እኮኒ ኮፍ ትብሎ ነገር እኮ ኣይኮነን እዚ ነገር እዚ። ዋላ ኣብ ተደለየ እውን፣ ዋላ ኢትዮጵያ ተደለይዎ እኮ ንዕኦም እውን እኮ ውግእ ከም ደይዋፅኦም ፈልጡ እዮም። ደይ ሓላፍነት ደይብሎም ኮይኖም ደኣ ስለ ዝኾኑ ደኣ እምበር ስሱዓት ስለ ዝኾኑ ከምቲ ዝበልናዮ እምበረይ ብቐሊሉ እኮ እቲ ከምቲ ወዲ ዝበሎ ንክልቴና ዘርብሕ ጌርና። ግን በዓል ኢሳያስ ኣብኡ ስለ ዘለዉ፣ በዓል ኣብይ ኣተሓሳስባ ከምኡ ዘለዎም ስለ ዘለዉ ኣብቲ ቦታ፣ በዓል ፃድቃን ስለ ዘለዉ፣ በዓል ካልኦት ከምኡ ስለ ዘለዉ ኣብ ክንዲ ንክልቴና ረብሓ ዝዛረቡ ንዕኦም ስለ ዘይጎድኦም ትውግእ ዋንነት ክኾኑ ደልዩ ኣብ ክንዲ ተጠቀምቲ ክኾኑ። እዚ ኩሉ ሰብ ዝፈልጦ እዩ ኣሚኖ። ኣይተሓዙለይ ኣነ ብጣዕሚ እዚ ነገር እዚ ብፍላይ ሕጂ ህዝቢ ትግራይ ተረዲኡ ክትሪኦ ከለኻ፣ ህዝቢ ኤርትራ ከዓኒ ከም ጭሩ ዝቀበረ ኮይኑ ክትሪኦ ከለኻ ብጣዕሚ እዩ ዘሕዝነኒ ኣነ። ኣይተሓዙለይ። Thank you, thank you ዶክተር ነቢል፣ ተረዲኤካ ኣለኹ። ብዝያዳ ግን እቲ ንዓና ስክፍታናን ሕማምናን ዘሎ ከዓኒ እዚ ሕጂ ብሰንኪ እቲ ኣብ ኢትዮጵያ ዝተኻየደ ውግእ ከይተረድኡ ተረዲኦም ዘለዉሲ ዳግማይ ሞትን ጥፍኣትን መቕዘፍትን ናይ መንእሰያትና ከስዕቡ ንስልጣኖም ክብሉ ዶክተር ኣብይ ይኹን ኢሳያስ ዝገብርዎ ዘሳውርዎ ዘሎ ውግእ ስለ ዝኾነ እቲ ሓደጋ ቀጻሊ ምዃኑ ንሱ እዩ። ግን እቲ ትብሎ ዘለኻ ቦትኡ ኣሎ። ደሓነይ ነቶም ኣእዳዎም ሓፍ ኣቢሎም ዘለዉ ዕድል ክንህብ። أستاذ أمير، لو باختصار بس تترجم كلام أستاذ دكتور نبيل. أوكي أمينو، حنحاول إنه بعض النقاط سجلتها المهمة مهمة، لكن قبل هنا يا ريت نحن እቲ ርእይቶታት ኩሉ ኣብ መጠረሽታ ርእይቶ ስለ ዝኾነ ከም ርእይቶ ዶ ንቕበሎ፣ ህዝቢ ከዓ ሰማዕ ኣሎ ማለት እዩ። ስለዚ እቲ ኩሉ ነቲ ቃልስናን ነቲ ልኡላውነትናን ዝሕሉ ርእይቶታት ስለ ዝኾነ እንድሕር ዘይመሊስናሉ ኣይገፍሕን እዩ ማለት እየ። ኩሉ ንሰምዖ ኣለና። على كل حال، أنا شوية أرجع في الترجمة. دكتور نبيل قاعد يقول إنه مسألة بالذات مناضلين، يعني سواء كان مسفن حقوس، القيسي، إلى ما آخره، المناضلين اللي كانوا في الميدان تكلموا، أو كمان الطروحات اللي كان يطرحها إسياس في فترة النضال صارت معروفة. أنا في رأيي بيقول يا ريت في الفترة ديك ما ردوا، لماذا التأخير؟ كسؤال هو بيطرحه. وأيضا إذا كان رأي إسياس معروف، سواء كان إقامة حكومة مشتركة بين إثيوبيا وإريتريا والكلام زي هذا، إذا كان موجود، ماذا كان رأيهم في هذا الموضوع؟ هذا كما قاعد يذكر. وحتى شهاداتهم عن إسياس جات متأخرة بعد خروجهم أو كمان بعد خروجهم من الوطن. هذا رأيي بخصوص، وبحترم كمان من ناحية الدور النضال اللي قاموا به أو كمان ناضلوا من أجله يعني. أما في مسألة البحر وإلى ما آخره، إذا حنتكلم في الموضوع هذا، أبي أحمد قبل كده طرح أو كمان كتب كتاب تقريبا صفحته أكثر من 144 صفحة، وذكر في كتابه. وأيضا لما جاء في الدرجة أو كمان التسلسل اللي وصل عليها لحد ما أصبح رئيس الوزراء لإثيوبيا، كان شعاره أو كمان طروحاته إنه إريتريا أو كمان حيكون لهم منفذ في البحر الأحمر، وهذه هي الطروحات اللي خلته كمان يصل المستوى اللي وصل فيه. على كل حال، عموما دي هي عن، لكن أنا في رأيي بيقول دكتور نبيل، ليش نحن نتحدث عن البحر وإثيوبيا وأطماع وكده؟ نحن ما دام مقتنعين أو كمان إريتريا أصبحت دولة معترفة لها سيادتها، دوليا معترفة؟ ولماذا نحن العدو الأساسي هو الموجود هو النظام في إريتريا؟ وكيف الشعب الإريتري في المرحلة هذه، المعاناة اللي قاعد يعانيها، الهجرة، الدكتاتورية والأشياء، المعاناة اللي قاعد يعانيها الشعب الإريتري، هذا المفروض هي نتحدث فيها ونركز فيها. المفروض هذه النقاط المفروض نحن كلنا نتكلم فيها. لكن ما يطرحه الإثيوبيين أو كمان بعض الأشياء تنطرح، سواء كان حرب في إثيوبيا وأجندات الأخرى، بنركز أكثر شيء في هذه الأجندات فقط. لماذا نحن ما نركز في هذا؟ كيف نخلص شعبنا من الظلم الواقع فيه؟ يعني هذه هي النقاط المهمة، لكن كلام مفيد أيضا تحدث فيها. شكرا. تقريبا هذه هي النقاط المهمة اللي سجلتها أستاذ نبيل، رغم إنه كانت طويلة كمان، يعني مداخلات بيناتكم روحت لنا بعض الكلمات كمان يعني. لا، ما في مشكلة، أنت جبت النقاط الأساسية اللي تكلم فيها. شكرا أستاذ أمير. أوكي، أستاذ حسن إبراهيم. ሰላም ዓለይኩም። ሰላም። ከመይ ኣለኹም? ኣነ ቁሩብ ጉንፋዕ ሒዛትኒ ኣላ፣ ግና ናይ ግድን ኮይና ሓንቲ እንታይ ሽሙ ስለ ዝነበረት፣ ሰብ ገዛ እንዳመስገንኩ፣ ሕዱር እንዳመስገንኩ፣ ኣብቲ ንዛረቦ እዩ፣ እቲ ኣብቲ ከም ኣርእስቲ ዝቖመ፣ እዚ ናይ ዓብዪ ኣሕመድ ዝገበሮ ዝብሎ፣ እዚታት እዩ ከዛርበና ክኢሉ ዘሎ። ሕጂ ኣነ እቲ ዝገርመኒ፣ ንሕና ንገዛእ ርእስና ከመይ ኢና ንሪኦ ዘለና? ኢትዮጵያውያን ኣብ ዝኾነ ቦታታት ጸረ ናይ ዓብዪ ኣሕመድ ኮይኖም ዝዛረቡ ኣለዉ። ካብቲ ናይ ዓብዪ ኣሕመድ ዝያዳ ኮይኖም ከዓ ዝዛረቡ ኣለዉ። ሕጂ ንሕና ናይቲ ሓደ፣ ሕጂ ንኣብነት ኣብዚ ኣምፂናያ፣ እታ ሓንቲ ዘምፃናያ ንሕና ንዓና ደስ ስለ ትብለና ኣብዚ ኣምፂናያ። እዚኣ እታ ሓቂ። ካልኦት ከዓ ኣንፃር ዝዛረቡ ኣለዉ። ንሕና እንታይ እቲ ስራሕና? ሕጂ ኣነ ክሪኦ እንከለኹ፣ ኣብ ዝኾነ ክሪኦ እንከለኹ፣ እቲ ኣረኣእያና ብጣዕሚ ኩሉ ግዜ እንዳተፈላለየ እዩ ዝኸይድ። ንኣብነት እዚ ንሕና ከም ኤርትራውያን ኣብ ርእሲ ሃገርና፣ ኣብ ርእሲ ባሕርና፣ ኣብ ኩሉ ኣብቲ ልዕላውነትና ሰብ ክዛረብ እንከሎ ንዕኡ ክንምልሰሉ ክንበቅዕ ኣለና። በታ ከምዚ እቲ ብኣምሓርኛ ዝዛረብ ዝነበረ፣ ዝዛረቦ ዝነበረ። ግና ንሕና እንታይ ኢና ንገብር ዘለና? ከም ሓደስቲ ሰባት ኮይንና ነቲ ኣብ ዓድና ዘሎ ዲክቴተር ከም ብሓድሽ ጌርና እንደገና እቲ ናይ ዓብዪ ኣሕመድ ገዲፍካሲ ንዕኡ ጥራሕ እሱ ከምዚ ኢልዎም እዩ ኣሳምፕሽን። እዚ ከምዚ ኣብቲ ኣኼባስ ከምዚ ተባሃሂሎም ክኾኑ ይኽእሉ እዮም፣ ብከምዚ ዝተሰማሚዖም ክኾኑ ይኽእሉ እዮም፣ ከምዚ ዝተቢሎም ክኾኑ፣ እዚታት ኢና ንብል ንሕና። ሕጂ ናብ ምንታይ ኢና ንጠውያ ዘለና? ናብ ካልእ፣ ኣብቲ ናይ ዲክቴተር፣ ኣብ ክንዲ እቲ ብዓብዩ እቲ ክቆልበካ ዝደሊ ዘሎ ሃገር ንህዝቡ ንኸስፋሕፍሕ ዝምህር ዘሎ፣ እንደገና እስኻ እታ እንታይ ሽሙ ናባኻ ትግምጠላ ኣለኻ። እዚ እቲ ክንፈልዮ ዘለና እዚ እዩ። ንሕና ቃልስና እንታይ እዩ? እንተ ደኣ ኩሉ ግዜ ኣብ ናይ ኣድቨርታይዝመንት ኮይኑ እቲ ሽግር እዩ። እንተ ደኣ ጸላኢ ኣለና ንሕና ኣብ ናይ ሃገርና ጸላኢ እዚ ንሪኦ ዘለና ንቃለሰሉ ዘለና ኣንጻሩ ንቃለሶ ዘለና እዚ እዩ። ንዑ ንቃለሶ ኣለና። ንሃገርና ክገብጥ ኢሉ ዘብል ከሎ እሱ ከዓ ኣንዳዕዲዕና ንዕኡ ከዓ ብካልኡ ንምልሰሉ። ግና እዚ ምኽኒት እዩ ዝኸውን ዘሎ። ኣብይ ኣሕመድ ዝብሎ ዘሎ ስለተሰማምዕዎስ እሱ በሊልዎ እዩ እንዳበልካ ናይ ሆየ ሆየ ክትዛረበሉ። ከምዚ ናይ ኣሕዋትና ሕጂ ናይ እንታይ ሽሙ ዝብሎ ዝነበሩ እዞም ናይ ብሪጌድ ንሓመዱ በታ ትጥዕሞም ይኣክል ምስ ተጀመረት ኢሳያስ ውግእ ትግራይን እንታይ ሽሙ ጀሚሩ ኢሉ ተፈላልያ። ሕጂ ከዓ ንዓብይ ኣሕመድ ከም ዝበል ኢልዎ እዩ። ስለምንታይ? ነዚ ናይ ብርጌድ ንሓመዱ ዝሃልል ዘሎ ንዕኡ ክመቃቅሉ በታ ትመስሎ እዩ ዝዛረብ ዘሎ። This is the way እንታይ ስሙ ዝኸይድ ዘሎ ናይ ዕዳጋ። እንተ ደኣ ናይ ህዝባዊ ግንባር ክኸውን ኮይኑ ኣነ ናይቲ ወዲ ክምልሳ እያ። መን ሽሙ? ቀዳማይ ነገር ጀብሃ ትፈልጦ ዶ ነይራስ ኣይትፈልጦን እያ ነይራ ገለ ዝብል ኣብዚኣ ብዙሕ ይፀሓፈካ ኣሎ ኣሚኖ። ርእየዮ፣ ዝብሉ ዘለዉ ጀብሃስ ትፈልጦ ነይራ ዝብሉ ኣለዉ። ጀብሃስ ተቐቢላቶ። الغيسي ትፈልጦ ነይራ ኣይኮነን ኢሉ፣ ጀብሃ ተቐቢላቶ እያ ኢሉ እዩ ሓደ ኮመንት ሂቡኒ። ኣብኡ ይፅሕፉ ኣለዉ ከምኡ ኢሎም። እሱ ባዕሉ እቲ ዘረባ ክንምልሰላ። እሱ ባዕሉ ይበል እቲ ሓውና ሃይለ እሱ እንታይ እዩ ዝበለ? ብዝተረፈ ኣነ እዚ ናይ መን ሽሙ ናይ እንታይ ሽሙ ምናልባት ኣብ ኣሜሪካ ዘለዉ እታ መፅሓፉ ተሪኦማ ናይ መስፍን ሓጎስ ዝገርም እዩ። ኣብኡ ክትርእይዎ ኢኹም። ብምሉኡ ብሕልፊ ኣብ ልዕሊ ናይ ጀብሃ ዘሎ ሓሶት ኩሉ መሊኡ። ኣነ ካብኡ መክተጠፋት እያ ኣሚኖ መክተጠፋት ናይቱ ዝፈትዎ ሓወይ ኣነ ንዓብደላ ሰዲደሉ። ዓብደላ እዚ ደኣ መልሲ ዘድልዮ እንድዩ። ዓብደላ ሓሰን ሕጂ ከም ስርዓት ኣርባዕተ እንታይ ሽምታት መሊሱሉ ኣሎ። ስለዚ መስፍን ኩሉ ግዜ ክትኣምኖ ዘይትኽእል ሰብ እዩ። ቀይሲ እቲ ዝገደደ ቀይሲ ክልተ ሓሶት እዩ ዘለዎ። ብዓረብ ተኣኪብካ ወይ እስላም ኮንካ ኮፍ ኢልካ ክትዛረቦ እንከሎ ካልእ ይዛረብ፣ ካልኦት ክርስትያን ክኾኑ ካልእ ይዛረብ። ኣብ ናይ እንታይ ሽሙ ኣብ ናይ ንገዛእ ርእሶም ንዓና ኣይከግድሰናን እዩ፣ ላኪን ኣብ ናይ ኢብራሂም ዓፋ እተዛረቦ ካልእ ካልእ። ንሕና ሕጂ እንታይ እዩ እቲ ቃልስና ክኸውን ዘለዎ? እቲ ቃልስና እቲ ሓድነት እዩ። እቲ ሓድነት ናይቲ ተቃላሳይ ሓይሊ ዘለና ናብኡ ኢና ከነድህብ ዘለና። ንዓና ጉዳይ ክኸውን ዘሎ ነቲ ዘለና ዲክቴተር ከመይ ጌርና ንውርዶ ካልእ እዩ። ግና ኣባና ተፈጢሩ ዘለዉ ካብቲ ዲክቴተር ንላዕሊ ዝኾኑ ሰባት ኣለዉ። ብዝኾነ ዓይነት ከዓኒ ናብኡ ክስቀሉ ዝደልዩ ኣብ ሕማቕ ምርጫ ኢና ንኸይድ ዘለና። ግናሕና ዝያዳ እንታይ ሽሙ ክንቃለሶ ኣለና። ከምዚ መን ሽሙ ዝብሎ ዝነበረ እዚ ዶክተር ነቢል ጥራሕ ናይ እንታይ ሽሙ ኣይኮንናን ክንርኢ፣ ጥራሕ እስታይ ኣይኮንናን ክንርኢ። እቲ ዝኸውን ዘሎ ኣብ ውሽጢ ህዝብና ከመይ ገይሩ ይገማማዕ ኣሎ፣ ንሕና ኢና ንገማማዕ ዘለና። መዕፀዊ እናገበርካላ ኺድ ኡስታዝ ሓሰን። ስለዚ ኣነ ከሕፅረልካ ወላ ኣብ ድሓር ምለስ። እዚ እቲ እንታይ ሽሙ የብል። ኦኬ፣ ታንክ ዩ። شكرا، شكرا أستاذ حسن. أستاذ أمير، لو باختصار يا جماعة. በስ ማዕለሽ እንታይ ሽሙ እቲ ናይ መን ሽሙ ክንምልስ እቲ ወዲ እቲ ሃይለ እቲ ባዕሉ እቲ ትገልፀልና ናይ ኖ፣ ኖ፣ ባዕሉ። ንሱ ኢሉ ብሃይለ ዝበሎ ኣነ ደጊመ ነጊረኩም እየ። ጀብሃ ትፈልጥ ነይራ ኢሎም፣ ኣነ ኣይፈልጥን እየ። እቲ ጀብሃ ከም ትፈልጥ ዝነበረት ዝፈልጥ እንተሎ ይሓብረኒ ኢሉ። ላኪን ብፅሑፍ ኮመንት ዝፀሓፈኒ ዘሎ እልቀይሲ ትፈልጥ ነይራ ኣይኮነን ኢሉ፣ ጀብሃ እውን ተቐቢላቶ እያ ኢሉ ይብል ኣሎ። ስለዚ እዚ ካብ ኣርእስትና ወፃኢ ቶታሊ ኸላስ ነዚ ንስገሮ። ኣብ ዝመፅእ ግዜ ንሕና ግቡእ ጌርና ሰሚዕና እንታይ ኢሉ ቀይሲን ገለመለን ከም ኣርእስቲ ከነምፅኦ ንኽእል ኢና። እዚኣ ስገርዋ ኩልኹም። ኦኬ፣ ኡስታዝ ኣሚር። أمينو، أستاذ حسن كان يقدر يترجمها تقريبا كمان، لأنه موضوع مهم جدا. أستاذ حسن، إذا تترجمها بنفسك باختصار، بس النقاط المهمة اللي ذكرتها. أيوة، أنا ጉንፋዕ ኣለኒ። ጉንፋዕ ከዓ ምስ ዓረብ ኣይትኸይድን እያ። هذه نكتة الموسم يا أستاذ حسن. المهم، أنا اللي قاعد أقول له إيش هو المسألة، هي نحن مشكلتنا في نضالنا، هو في كيفية النضال اللي قاعدين نناضله نحن. نحن مثلا أبي أحمد كان تحدى في استقلاليتنا، في وطنيتنا، في كل شيء، في البحر، في كل حاجة. أوكي؟ هنا الشعب انقسم. الناس كأنها نست الوطن. الموضوع بتاع أبي أحمد اللي قاعد يقول، مع أنه إثيوبيين فيه ضد كلام أبي أحمد بيتكلموا، وعلى الأقل كمان اللي يساندوه موجودين بيتكلموا. نحن في الإريتريين، لكن المسألة القريبة اللي قاعد بشوفها أنا في الأسامبشن باحتمال يمكن إسياس عمل اجتماع في أبو ظبي معاهم، عمل كده معاهم، يمكن هذا الكلام هذا في داخل الاجتماع بتاعتهم، في النقاط بتاعتهم، كان ممكن هناك مسنود. بشكل كده بتتكلم الناس كأنه إسياس، نحن قاعدين إيش؟ نستنكر بالجيش الشعبي، بالشعب الإريتري، بكل شيء، كأن إريتريا هذه بعناها لواحد نفر اللي هو اسمه إسياس. إحنا عندنا مسألة، إحنا نضالنا إيش هو؟ أول نضالنا هو ضد إسياس، هذه حقتنا خاص هو. أنا مسائل ضد في لما يجيك الواحد، لكن ضد وطنك أنت تكون كمان موحد. هنا اللي قاعدين. أما مسألة بتاع ناس مسفن حقوس وناس قيس هذه، فعلا هو شو اسمه، أنا زيادة كنت عاوز أعرفها لو كان الولد يتكلم، لكن إيش هو المسألة؟ إيش هو؟ مسفن حقوس وقيسي، الاثنين هذول ناس معروفين، ناس معروفين. شوف أنت الكتاب بتاع مسفن حقوس، شوف أنت خاصة في بتاع الجبهة، كله أكاذيب، عينك يا تاجر، كله كذب، كله كذب. وقيسي شيء معروف، ناس اللي تتكلم عرب تجتمع معاه يتكلم تاني، والتركيين اللي يتكلموا معاه يتكلم تاني، وهو عامل نفسه كأنه إيش اسمه، كأنه كان يقود إسياس. ناس معروفين هم. حتى في مسألة بتاع إبراهيم عافا، مع أنه يخصهم هم، إيش بيتكلموا الاثنين، تشوف أنت، مع أنه بيعرفوا كل شيء. لذلك ما نستند فيه، قاعد أقول أنا، وشكرا يا أخي. شكرا أستاذ حسن إبراهيم. آخر فرصة بعطيها للأستاذ باشاي، لكن قبل أبغى أنبهكم، يعني يا ريت لو باختصار، يعني لو 3 دقايق كل واحد، لأنه الترجمة قاعد تاخذ مننا وقت كمان. يا ريت لو تحاولوا تختصروا الموضوع اللي حتقولوه. ብዝተኻእለ መጠን ኣብ መጨረሻ ዕድል ንኡስታዝ ባሻይ ክህቦ እየ፣ ግን እቶም ኣእዳውኩም ሓፍ ኣቢልኩም ዘለኹም ብዙሕ ከየንዋሕኩም ኣብ ውሽጢ 3 ደቂቕ ሓሳባትኩም ክትገልፁ ፈትኑ። ድሕሪኡ ክንቅፅል ኢና እቲ ኦፕን ዲስካሽን፣ እቲ ሪኮርድ ጠጠው ምስ ኣበልናዮ ኣብኡ እውን ዝያዳ ክተስፍሕዎ ስለ ትኽእሉ። ኡስታዝ ኣኺ፣ ላ፣ ኡስታዝ መስፍን። መስፍን ጋላክሲ። مسكون كان رافع ايده من زمان، ما قاعد. ኣለኹ፣ ኣለኹ፣ ኣለኹ። ኣንተ ወይ እስከ ቴሌፎን መፅሕፍና እያ። ኦኬ፣ ኦኬ። ኣንተ ወይ ፀዊዕናካ ስለ ዝነበረ። እወ፣ ሰማዕ ነረ፣ ግን ኣብ ስራሕ ስለ ዝነበርኩ እየ ክምልስ ኣይከኣልኩን። ሰላም ንኩሉ። መቸም ኩሉ أستاذ ግርማይ موجود؟ ይቕሬታ፣ መምህር መስፍን። أنا والله زي ما قال حسن، أنا يعني زخمة جديدة وقاعد يجري أنفي هذا بدون توقف، فما قادر. لا، خلاص، الفترة هذه حنمشي على حسب اللغة اللي حيتكلموا فيها. خلاص، أوكي، أوكي. أنا حأساعده كمان، رغم أنه إذا في شيء ضروري إنكم مش مشكلة. خلاص، نقصر، نكسب الزمن. تفضل أستاذ መስፍን፣ يلا. تفضلنا. ኦኬ፣ ኩሉ እኳ ተባሂሉ እንድዩ። ነቲ ኩሉ ዝተባህለ ግን ንሕና ኩሉ ሻዕ ክንደግሞ፣ ኩሉ ሻዕ ብኣርእስቲ ናይ ኢሳያስ ዘምፃእና ክንዛረብ ስለ ኮይኑ፣ ንሕና እውን ከም ተቃወምቲ፣ ንሕና እውን ከም ደለይቲ ፍትሒ ክሳብ ሕጂ ዝገበርናዮ የለን። ስለዚ ንሕና እታ ሓንቲ ዕድል ረኺብና ኣብ ወፃኢ ኮይና፣ ኣብዚ ማስ ሜድያ ኣፍና ገቲርና ንዘረብ ኣለና። እቲ መስኪናይ ህዝቢ ኤርትራ ግን ክዛረብ ዘይከኣለ ኣብ ውሽጢ ዓዲ ኮይኑ ዝሰቐ ዘሎ ህዝቢ እዩ። ስለዚ ነቲ ህዝቢ ኣብኡ ብዘልዮ ነገር ረጊፅዎ፣ ብዘልዮ ነገር ዝገብሮ ዘሎ ኢሳያስ ሓደ እዩ። ንዓና እውን ካብ መርገፅ ኣፍና ደኣ ተሪፋትና እምበር ኣብ ዝኾና እውን ዝገበርናዮ ነገር የለን። ስለዚ ኩሉ ኢሳያስ እንተ ደኣ ብሓቂ ኢሳያስ ጸላኢና ኢልና ንኣምን ኮይና እሞ ንኢሳያስ ንምልቃቅ ከኣ ንቃለስ ካብ ሃለና፣ ስለምንታይ ኢና ከም ቀዳማይ በትርና ዘየልዓልናዮ? ስለምንታይ ኢና ከም ቀዳማይ ኣርእስትና ዘይነልዕሎ? ስለምንታይ ኢና ጥራይ ኣብ ዘረባ ኮፍ ኢልና ክንዛረብ ንሓድር ዘለና? ስለዚ እዚ ጌጋ እዚ ኢሳያስ ጥራይ ኣይኮነን ተጋግዩ። ጥራይ ንኢሳያስ ብሌን ኣይንግበሮ። ንሕና እውን ከም ተቓለስቲ 30 ዓመት ኣንጻር ኢሳያስ ተቓሊስና ሓንቲ ፍረ ዘፍረና ግን የለን። ስለዚ ሕጂ እውን ብዛዕባ ባሕሪ ክዛረብ ከሎ ኢሳያስ እዩ ዝዛረብ ዘሎ እኮ፣ ካልእ ኣይኮነን። ኢሳያስ እኮ ሂብዋ ኤርትራ እኮ ኤርትራስ ኣካል ኢትዮጵያ ኢሉ ናይ ባዕሉ ኣብይ ኮነን ኣንጻር ባሕሪ ዝዛረብ ዘሎ ኢሳያስ እዩ። ኢሳያስ ሂብዋ። ስለዚ ሕጂ ኣብ ክልቲኦም ስምምዕ ስለተረኽባ ኣብ ይዛረብ ኣሎ። ስለዚ ልሳን ናይ ኢሳያስ እዩ ኣብ ይዛረብ ኣሎ። ሓንቲ እዚኣ። ካልኣይቲ ንሕና ከም ተቃወምቲ ጸላኢና ኢሳያስ እዩ ኢልና እንተ ንኣምን ኮይና እቲ ኣብ ውሽጥና ዘሎ ጸገማትና፣ እቲ ኣብ ውሽጥና ዘሎ ሕርኽርኽ ዝበሃልና ገዲፍና ብሓባር ኮይና ሓደ ንዓና ዝውክል ንዓለም ከእውየና ዝኽእል መራሒና ዘይንገብር። ወላ ኣንተ ወይ እኮ እታ ርእሲ ብክልተ ተመቒላ። ኣነ እውን ነታ ናይ ካልኣይቲ ቀዳመይቲ ዝገደፍና ንዓ ኢና ከነልዕል ዝሓሰብና፣ ግን ኣብ ካልእ ክተዙረና ስለ ዝኸኣልካ ገዲፍና። ኦኬ፣ ጽቡቕ። ነቲ ባይቶ ኣሎ ባዕሉ እዩ፣ ባይቶ ክዛረብ ንባይቶ ኢና ንሓቶ ዝግባኣና። ባይቶስ እንታይ ጌርካ? ኣብ ኣወሳ ጌርካ፣ ኣብ ስቶክሆልም ጌርካ፣ ስጋ ሕጂ ከ እንታይ ኣፍሪኻ? ጥራይ ዘረባ፣ ጥራይ ኣለኹ ምባል፣ እዚ ፍረ የብሉን። ኢሳያስ ከኣ ክንገብር ከም ዘይንኽእል ስለ ዝፈለጠ፣ ዘድልዮ ይገብር ኣሎ ማለት እዩ። ስለዚ ንሕና ሕጂ እውን ክንብል በበር ኣይተኻዕውን። ህዝብና ኣብ ሓደጋ ኣሎ፣ ሃገርና ከኣ ኣብ ሓደጋ ኣሎ ማለት እዩ። ኢትዮጵያውያን ንፍቶ ንጽላእ፣ ኩሉ ሻዕ ብዛዕባ ባሕሪ ክዛረቡ ባህርያቶም። ኤርትራ ግን ኣካል ኢትዮጵያ ኮይና ኣይትፈልጥን እያ። 40 ዓመት ጥልያን ገዚእዋ፣ ንኢትዮጵያ ገዞም ንኤርትራ ገዚእዋ። ቱርኪ ገዚእዋ፣ ንኢትዮጵያ ገዞም ንኤርትራ ገዚእዋ። 10 ዓመት እንግሊዝ ገዚእዋ፣ ንኢትዮጵያ ገዞም ንኤርትራ ገዚእዋ። መኣስ እዮም ኤርትራ ኣካል ኢትዮጵያ ኮይኑ? እንግሊዝ ንኤርትራ ኣብ ኢሳያስ ንሃይለስላሴ ምስ ሃቦ እወ ሂብዋ እዩ። ተቓሊስናዮ ከዓ 30 ዓመት ከዓ ናጽና ኣውፂና ማለት እዩ። ስለዚ እሳቶም ሕልሞም ድዩ ራእዮም ድዩ ኩሉ ሻዕ ኤርትራ ኣካል ኢትዮጵያ ክብሉ እዮም፣ ባሕርና ክብሉ እዮም ማለት እዩ። ንሕና ከዓ ተቓሊስና ናጽነትና ጀጋኑ ኣጥፊእና ጀጋኑ ኣሰዊና ዘምፃና ሃገር ከዓኒ ብሕግን ኣብ ዓለምን በፂሕዋ እዩ። ስለዚ እቲ ሕምቀት ናና ሕጂ እውን ኩሉ ክገብር ከሎ ኣንጻር ኢሳያስ ጥራይ ንዛረብ እምበር ንዓለም ከንህቦ ኣይከኣልናን። እሱ ከዓ ንሕና ኩሉ ስለ ዝፈለጠ ከዓኒ ድሌቱ ይገብር ኣሎ ማለት እዩ። ስለዚ እንታይ ክብል ደልየ፣ እዚ ተቃዋማይ ዝበሃል ኩሉ እንተ ደኣ ብሓቂ ኢሳያስ እስላማይ ይበለ፣ ኢሳያስ ንክርስትያናይ ይበለ፣ ኢሳያስ ንጴንጤ ይበለ፣ ንኩላና እዩ ብሓባር ቅጥቅጥና። ስለዚ ኣብ ክንዲ ተፈላሊና ወይ ከዓ እዚ ከምዚኦም እዮም እዚኦም ከምዚኦም እናተባሂልና ንዘራረብ፣ ሓደ ኣካል ሓደ ተምሳል ኮይና ንሃገርና ንህዝባን ነድሕን ክብል ደሊ። የቐንየለይ። ኣኽለ ነዚኣ ወዲ ኣለኹ። Thank you። የቐንየልና መስፍን። تفضل ግርማይ። ኦኬ፣ ኦኬ። الأخ مسعود يقول كل الأشياء لا جديد أنا أذكرها حول ما تحدثتم إليه، ولو أنه كنت أنا أحبذ لو تحدثنا في الموضوع الأول، ولكن نحن يجب أن نتحدث في الأشياء اللي يجب أن نتحدث فيها، لأنه نحن عندنا الإمكانية وعندنا الفرص علشان لكي نتحدث، لأنه ليس لدينا قيود باعتبارنا موجودين في الداخل. ولكن للأسف أنه شعبنا، نحن موجودين في الخارج، شعبنا في الداخل ليس لديه هذه الفرصة، فبالتالي يجب نحن أن نستثمر الفرصة وأن نتحدث ليس في رد فعل لما يفعله إساياس، بل إنما يجب أن نتحدث في أفعال نقوم بها نحن. فقط إذا كنا نتفق على أنه إساياس هو المشكلة، فما علينا إلا أن نعمل بشكل موحد لإزالته. هذا هو العمل. وأيضا أنا لا أقول أنه الفرص يعني خلاص يعني راحت، ولكن الفرص لا زالت موجودة أمامنا، فعلينا أن نتحد وأن نعمل مع بعض ضد أعداء شعبنا، سواء كانوا من جهة إثيوبيا ولا في داخل إريتريا الموجودين. فهذه هي الأشياء اللي يجب أن نقوم بها، وليس أن دائما نتحدث في أشياء يريدوننا أعداؤنا أن نتحدث فيها. هذه يعني خلاص موجودة وفهمناها، فبالتالي العمل يجب أن يكون بشكل موحد لإزالة النظام، طالما اتفقنا هو العدو هو النظام والأعداء الآخرين هم أيضا الإثيوبيين، فبالتالي هذا يجب أن يكون عملنا. ويجب أن نتحدث في أجندات تخصنا نحن وليس أجندات الآخر. وشكرا. شكرا أستاذ ግርማይ። ኦኬ፣ أستاذ أخيار، هذه فرصة ثانية لك، يا ريت لو باختصار. تفضلي. أستاذ أخيار. يمكن بعيدة، طيب. لا، لا، ወፂኣ መስለኒ። أيوة، مش ما موجود. ተስፋይ፣ ዕድል ናባኻ። ኣላ ኣብ ታሕቲ ማይካ ክፈት። ኣትያ? ኣትያ ኣላ? ኣብ ታሕቲ ኣላ፣ ኣብ ታሕቲ ኣላ። أستاذة أخيار، أيوة موجودة، افتح المايك. لا، هي موجودة بس المايك مسكر. أيوة، نعم، مساء الخير. مساء النور، هلا. يعني مرة من المرات في ليبيا، أول مرة جانا سيادة الرئيس إسياس، فمواطن سأله، يعني، قال له: "يا الرئيس"، قال له: "هل اتفاهمتوا مع الأثيوبيين حول التعويض؟" فقال له: "عفا الله عما سلف." يعني نحن تفاهمنا وما في داعي بيناتنا نعمل اسم شنو، يعني خلاص الحاجات دي خليناها يعني. فزي ما ذكروا الأخوة، يعني إسياس، دلائل العملية، يعني واحد، اثنين، ثلاثة، كل الأفعال اللي قام بها بتأكد إنه إنسان زي ما ذكروا إنه ما عنده ارتباط بإريتريا يعني. وقبل كده سبحت إفريم قال إنه نحن من 73 اتحدد البرنامج لأثيوبيا، ونحن الناس اللي أنقذنا أثيوبيا، ويوم من الأيام أثيوبيا حتذكرنا بالخير يعني. مرة من مرات كان اتسرب الشريط زي ده في الفيسبوك ده يعني. فما أقوله، حتى القيادات اللي كانت مع إسياس أفورقي كلها يعني أغلبيتها يعني قيادات يعني ارتباطاتها معروفة بأثيوبيا أو يعني أثيوبيين يعني. وحتى القوى العسكرية اللي كان يعني بعد التحرير بفترة ارتبط بهم كانوا ناس أثيوبيين كانوا يحرسوه يعني. فده كله ودخول أثيوبيا يعني، والراجل ما راجل إريتري يعني بأعماله. وما ممكن يقول لنا يعني: "لا، لا، أنا أثيوبي وقاعد أعمل لأثيوبيا". نحن المفروض يعني من أعماله نعرف نحدد ناس يعني شعب كامل وخاصة النخب الإريترية يعني. فدي يعني كلام كله عملية بتاع تكملة أدوار يعني على الشعب الإريتري. والحروب، لماذا إسياس كان يستعمل الحروب؟ لأن الحروب أحد الأدوات اللي خلت الاحتلال في الشعب الإريتري، صفت قواه المقاتلة والمؤمنة بإريتريا وتحرير إريتريا والشعب الإريتري. لذلك دائما كل فترة يفتعل حرب عشان يشيل يعني هذا الشعب يخف في أعداده يعني. وهي عملية إنه أثيوبيا من الأول كانت بتقول: "إحنا ما عايزين إريتريا شعب، عايزين الأرض". وبالتأكيد ده إسياس أحد الأشياء اللي طبقها يعني. فدي الأدلة يعني دامغة وموجودة يعني، أكتر من كده عايزين شنو يعني؟ دي يعني عصابات تعمل مكملة أدوارها لبعض يعني، والمسكين هو الشعب الأريتري يعني، منفصل بين قواه خارج أريتريا والجماهير جوا أريتريا يعني. فالمسألة واضحة يعني، ولكن زي ما ذكرنا في البداية إنه هو العمل. وبعدين نقطة مهمة نحن ننساها يعني، الشعب الأريتري 30 سنة قاتل وتحررت أريتريا، وبعدين مسك إسياس وصفى ما تبقى من هذا الشعب. فأنت ما ممكن، يعني مشكلتنا مشكلة، يعني مشكلة أزمة شعب، مش أزمة قوى سياسية، لأن شعب كان يقاتل من 60 سنة، بيستنزف وبيقتل. فالمسألة مسألة شعب، يعني مش مسألة إن إحنا ما قادرين نعمل أو إن إحنا، لا، إحنا ما، يعني المعارضة الإريترية ما فاشلة، معارضة صامدة وصابرة وبتعمل بقدر الإمكان. يعني ناس مسفون، يعني مسفون حاجة، المذكرات بتاعته كلها تلفيق، وهو صورة من الجبهة الشعبية، يعني حتى الآن ما يختلف عن أسياس. وكثيرين من الناس، يعني بعدين في مبادرات قد تكون، يعني المبادرات قاصرة، خاصة لما تكون، يعني مهما كان هذه العناصر الموجودة في الحكم في إريتريا، يعني تدل على قوة اجتماعية، وبالتالي أو على مكون اجتماعي، وبالتالي المكون الاجتماعي المفروض يبقى هو زمام المبادرة، لأن في فرص لينشط، باعتبار أنه يعني بشكل وآخر النظام يعني قوة اجتماعية، يعني وبالتالي حيكون، لأن في الستينات القوى الاجتماعية كانت بتختلف، وبالتالي الناس كانت في بعض المناطق كان أخذ زمام المبادرة. الآن الوضع اختلف، وبالتالي زمام المبادرة المفروض تكون على نخب معينة، يكون عندها فرصة في المعلومات، فرصة في أشياء كثيرة، يعني ده ما موجود. نعم، شكرا، معلش، ما فده اللي قصدته، يعني نحن المقاومة ما فاشلة وما قاعدين نعمل، ولكن المشكلة أزمة مجتمع كامل ناضل سنين طويلة ويستهلك ويستنزف ويقتل، فلازم يكون في قصور، يعني لكن ده مش شيء دائم، يعني مشكلة مجتمع، وبالتأكيد عمرها قصير، يعني في معاناتها وكده. فشكرا. شكرا أستاذ أخيار. ግርማይ። ኦኬ፣ ሓደ ግዜ ኣኽያር ዝበለቶ፣ ሓደ ግዜ ኣብ ሊብያ ምብፃሕ መፂኡ ዝነበረሉ ኢሳያስ ምስ ኢትዮጵያውያን ብዛዕባ ካሕሳ ተዘራሪብኩም ወይ ኣልዒልኩም ዶ ኣብ ዝተባህለሉ፣ እቲ ዝሓለፈ ሓሊፉ እዩ ዝብል ሓፂር መልሲ እዩ። ስለዚ ብዛዕባ ካሕሳ ንዛረብ ኣይንዛረብ ዝሓለፈ ሓሊፉ እዩ ኢሉ እዩ መሊስዎ። ስለዚ ኩሉ ስርሑ እንተ ደኣ ርኢናዮ ኤርትራ ዝጠመተ ኣይኮነን። ኩሉ እቲ ስራሓት ንረብሓ ኢትዮጵያን ናብ ኢትዮጵያ ገፁን ዝጠመተ እዩ። ዋላ ሓደ መዓልቲ እውን እንተኾነ ንኤርትራ ዝረብሕን ንህዝቢ ኤርትራ ዝጠቅምን ክሓስብን ክገብርን ርእየ ኣይፈልጥን። ስለዚ ካብዚ ክንርድኦ ኣለና እቲ ኩሉ ኩነታት። ብዙሓት ኣብዚ ጉዳይ እዚ ዝሰማምዕዎ ምስኡ ዝነበሩን እውን ኣለዉ፣ ካብ ቀደም ኣትሒዝካ ነዚ ነገራት እዚ ክገብሩ ዝፀንሑ። ስለዚ ንሕና ኤርትራውን ዘይኤርትራዊን እንብል ወይ ንኤርትራን ንረብሓ ኤርትራ ንሰርሕ እንብል ካብ ተግባር ተበጊስና እምበር ካብ ካልእ ኣይኮነን። ውግእ ዝመርፀሉ ምኽንያት ከዓ ንህዝቢ ኤርትራ ንምድኻም እሞ ኣደዳ ናይ ዝኾነ ይኹን ክገጥዎን ማለት ንመሬቱ ክምንዝዕዎን ወይ ኣብ መሬቱ ሃረርታ ዘለዎም ሃረርትኦም ኣብ ግብሪ ንምውዓልን ዝድግፍ ነገራት እዩ እቲ ኩሉ እቲ ዝገብሮ። ዋላ እውን እቲ መስፍን ሓጎስ ኣብ መዘክራቱ ዘልዓሎ እውን ንሱ ብዙሕ ጉድለታትን ብዙሕ ዘይሓቅታትን ዝሓሰለ እዩ። ብዙሕ ካብኡ ፈሊኻ፣ ካብቲ ንሱ ዝብሎን ንሱ ዝገብሮን ፈሊኻ ዝረአ ኣይኮነን። ካልእ እቲ ተቃውሞ ግን በቲ ዝኣኽሎ ይገብር ኣሎ። እቲ ጉዳይ ግን ጉዳይ ናይ እቲ ተቃውሞ ብንፅል ምምርኣይ ዘይኮነ፣ እቲ ህዝቢ ኤርትራ ዝሓለፎ ናይ 30 ዓመታት ቃልስን ኣብኡ ዝደመዮን ዝተዳኸሞን እንደገና ከዓ ኣብ ምፅናቱ ገፅካ ዝኸይድ ዝግበር ዘሎ ተግባራት እዚ ኩሉ። ስለዚ እቲ ናይቲ ሕብረተሰብ ኣተሓሳስባ፣ ናይቲ ሕብረተሰብ ኣረኣእያ፣ ናይቲ ሕብረተሰብ ኣካይዳን ኣብ ፀገም ኣብ ብሓባር ኮይንካ ናይ ምሕሳብን ካብኡ ከላቕቆ ስለ ዝኸኣለ እዚ ተግባራት እዚ፣ እቲ ደንበ ተቃውሞ እውን ናይዚ ነገራት እዚ ፀገም ዘለዎ እዩ እምበር እቲ ኣይገብርን እዩ ወይ ከዓ ብድብድቡ ዝረብሕ ኣይኮነን ኢልካ ዝቕመጥ ኣይኮነን። ሽክራን ኡስታዝ ግርማይ። ካብ ሕጂ እቲ ምትርጓም ጠጠው ክነብሎ ኢና። ኦልሬዲ ዳርጋ 3 ሰዓትን ፈረቓን ካብቲ ጀመርናሉ ሰዓት ኬድና ስለ ዘለና፣ እቶም ተሪፍኩም ዘለኹም በቲ ትመርፅዎ ቋንቋ ጌርኩም ርእይቶኹም ተቕርቡ። ኡስታዝ ተስፋይ። ኦኬ፣ ይስማዕ ኣሎ ጽቡቕ? ያ፣ ይስማዕ ኣሎ። ኦኬ፣ ግርም። ገጸይ እውን ይረአ ኣሎ ማለት እዩ። ጽቡቕ። መጀመርያ ሰላም ንኩልኹም። እንታይ ክብል ሲ፣ ናይ ኣብይ ዘረባ እንዲሎ ዝኩሉ፣ ናይ ኣብይ ዘረባ ብዙሕ ነገር እዩ ዝትንክፍ። ንኤርትራ ጥራሕ ዘይኮነስ ነቲ ናይ ዶብ መግዛእታዊ ኣፍሪቃዊ ዝበሃል ዝትንክፍ እዩ። ምክንያቱ ንኣፍደገ ንምርካብ ናይ ዓፋር የምፅእ፣ ከምኡ እንድሕር ኮይኑ ንሶማሊ ትንክፍ እዩ፣ ምስ ኬንያ ዝትንክፍ እዩ፣ ምስ ሱዳን ክትንክፍ ማለት እዩ። እዚ ስቕ ኢሉ ዘይኮነ ግን ምስ ኢሳያስ ዘሰማምዖም ነጥብታት ኣለዎ። እንታይ እዩ? ኢሳያስ ባዕሉ ደቡብ ሱዳን ናፅነት ክትወስድ የብላን ኣይነበራን ዝብል ተዛረቦ ዘረባ እዩ። ተዛረቦ ዘረባ ምስኡ ስለ ዝኾነ እቶም ሃገሮም ዝሕመሙ ዝስምዖም ግን የምሓርካ ሓው ግርማይ። ኣፍንጩ ቀይሑ እንድዩ። ናይ ሓሰን ከዓ ኣስሒቓትኒ። ሰዓል ሒዛትሉ ዘላስ ቋንቋ ምስ ሰዓል ዓረብ ኣይትኸይድና ኢሉ እሞ ዓረብ ሰዓል ኣይሕዘውን ማለት ወይ ከዓ ኣይዛረቡን። ብዝኾነ ደሓን ሕጂ እንታይ እዩ፣ ምስ ኢሳያስ ዘሰማምዖም ነጥቢ ኣሎ። እቶም ሃገሮም ብሃገሮም ዝሕሞም ግን ሽዑ ሽዑ ሶማል ድዮም ጅቡቲ ድዮም መልሲ ሂቦም እዮም። ብናይ ኣፍ ደገ ክትረክብ፣ ባሕሪ ክትረክብ ክትብል ብብሄራት ክትሕውሶ ነገር ብጣዕሚ ኩናት ኣብ ቀርኒ ኣፍሪቃስ ኩናት ዝያዳ ዝውልዕን ዝያዳ ዘባእስን እዩ ሰሪሑ። ነዚ ግን እቶም ዝምልሱ መሊሶሞም፣ ንሕና ከዓ ካብቲ ክሓስቦ ክብሎ ዝሓሰብኩ ብርሃነ ረዳን ዶክተር ነቢልን ወሲዶምለይ ቁሩብ ጥራሕ ክትንክፍ እየ ካብተን ዝበልዎን ማለት እዩ። እንታይ እዩ ናይ ብርሃነ ረዳ? ኢትዮጵያውያን ባሕሪ ክብሉ ከለዉ ንሕና ከዓ ካሕሳ ኣለና፣ ምረት ኣለና። ካብ ዖና ክሳብ ባፅዕ ቅብፀት ኢሎም ዝደብደብዎ ካሕሳ ክንሓትት ኢና። ኢሳያስ ሸለል ኢልዎ ሓሊፉ ይበሎ። ከምዚ ሓፍትና ኡስታዝ ሽሙ ዝበለቶ ከማን ኣብ ሊብያ ኢልዎ ዝሓለፈቶ። ንሕና ግን ዓድታትና ህይወትና ካሕሳ ክንሓትት ምዃንና ኢልና ክንዛረብ እዩ ዝግብኣና። ሕጂ ወደን እዚ በዚኣ ኢለ ክሰግራ ማለት እዩ። ሕጂ እውን ከነስምረሉን ነኺስና ክንሕዞ ዝግብኣና ኢሳያስ ብፍላይ ድሕሪ 2018 ናይ ሃገር መራሒ ዘይኮነስ ኤርትራዊ ከም ዘይኮነ እውን ክሕካኽ ዝግብኦ እዩ። ኤርትራውያን እሱ ብዝደርበየልና ዓፅሚ ክንበኣስ ዘይኮነ ክንዛረብ ዘይኮነስ ኢሳያስ ተደምረናል ድሕሪ ምባል ቀሊል ነገር ኣይኮነን። ኣዲስ ኣበባ ከይዱ ከዓ ቅድም ዑስማን ሳልሕ ምቕሉል መራሒ ከም ዘለና ርኢና ኢሉ። ዑስማን ሳልሕ ማለት እዩ መንፀፍ ገይሩ። ኣብይ ነስመራ መፂኡ ብተደምረናል እዚ ኣብይ ቀልጢፉ ክመፅእ ይደሊ ነይሩ። ንሕና ግን ድሌት ህዝቢ ብድሌቱ ገሊፁ ክቕበሎ ስለ ዝደለና ኣፅኒሕናዮ። ህዝቢ ከዓ ድሌቱ ገሊፁ። እንታይ እቲ ህዝቢ ዝበሎ እሱ? ኣብ ኣስመራ ብተደምረናል ተደሚርና ኢና ባንዴራ ኢትዮጵያ ኣብ ባፅዕ መንደፈራ በዓል ከረን ክኸይድ ተባሂሉ ከረን ኣይከደን፣ መንደፈራ እውን ኣይከደን። ኣብዚ ከባቢታት ግን ባንዴራታት ኣንፂፎም እዮም። ልክዕ እቲ ናይ ኣንድነት ዝነበረ ስራሕ ሰሪሑ። ስለዚ ካብኡ ኣትሒዝና ኢና ንሕና ንኢሳያስ ከምዘይ ኤርትራውን ከምዘይ እሱ ዝገብሮ ኣይኮነን ዶ መራሒ ሃገር ሲ ኤርትራዊ ዜግነቱን መንነቱን ዝሰሓበ ምዃኑ ጥራሕ ክርዳእ ግባና። ግን ኣብ ከምኡ የለና ንሕና፣ ኣብ ከምኡ ኣይኮንናን። በብዝመፀ ጥራሕ ኢና ክንዛረብ ፀኒሕና። ኩናት ኣብ ትግራይ ወሊዑ ንሕና ተፈላለዩና ከምቲ ጥቀስ ፀንሐ ማለት እዩ። ስለዚ ሕጂ እታ ካሕሳ ንኢትዮጵያውያን ኢሳያስ ዝኾነ ይኹን ዝገብሮ ውዕላት ፅቡቕን ሕማቕ ንኤርትራ ህዝባን ከም ዘይውክል እቲ ንሕና ክንብሎ ዝግብኣና ክንብሎ ዘለና። እዚኣ ክብል ዘሊ ማለት እዩ። እዚ ኩናት ከምቲ ዝተባህለ ኣነ እውን ቅድሚ ሕጂ እውን ኢለ፣ ሕጂ እውን ደግመ ዘለኹ፣ ካልኦት እውን ስለ ዝበሎ ማለት እዩ። ክልተ ሰረቕቲ ሲ ንሓደ ክሰርቆ እንተለዩ ወይ ከዓ ሓያል እንተኮይኑ ኣብ ቅድሙ ይበኣሱ እሞ እቲ ሓያል ገንዘብ ዘለዎ ከዓ ክዓርቕ ኢሉ ምስ ኣተወ ገንዘቡ ይሰርቅዎ፣ ኣብ ከባቢኦም ወይ ከዓ ኣብ ከባቢኦም ምስ መፀ ከዓ ድላዮም ገብርዎ። ኢሳያስን ኣብይን ከዓ እዚ ስራሕ እዚ እዮም ዝሰርሑ ዘለዉ። ኣብ ከምዚ ኣጀንዳ፣ ኣብ ከምዚ ዕንኪሊል ክንኣቱ ይግባኣና። እዛ መስርሕ እዚኣ ከዓ ንሳ ጥራሕ እያ። ፈቲኑ እዩ ኢሳያስ ብብዙሕ ነገር ኣይሰለጦን። ኣብ ናይ ትግራይ ጌም ኦቨር ኢሉ ወዲእዎ፣ እቲ ብሪጅ ክሰብሮ ኣይከኣለን። ሕጂ ኢትዮጵያውያን ክንብል ከለና ኤሊት ኣምሓራ ድዮም፣ ፃድቃን ድዩ፣ ዶክተር መሽሙ እዚ ግላውዲዮስ ድዩ፣ ገለ ካልኦት እውን ዝጠቐስዎ ዘረባታት ኣሎ። እቶም ናፅነት ኤርትራ ዝኣምኑ ግን ኣሚኖም ኣለዉ። ሕጂ ንሱ ይኮነ ሕቶ ግን ንሕና ኤርትራውያን ንማንም ኣሚንና ዘይኮነስ ንሕና ከም ኤርትራውያን ካብ ኣቦታትና፣ ካብ ኣቦሓጎታትና፣ ካብ ኣቦታትና ንሕና ከዓ ኣርኪብና ኣሎ። ናፅነትና ብቅልፅምና እምበር ማንም ይኹን ማንም ደንጊፁ ዝሃበና የለን። ነዚ ከዓ ነኺስና ንሕዞ፣ ነዚ ከዓ ብክብሪ ንሕዞ። ፀላኢናን ቀዳማይ ፀላኢና ኢሳያስን መሳርሕቱ ነበርን እሱን ጥራይ እዩ። ኣብዚ ሕጂ ብጣዕሚ ዝገርም ናይ መስፉን ኢልዎ፣ ዓንደ ብርሃን ደጊምዎ፣ ቀይሲ ደጊምዎ ዘይኮነ፣ እዚኣቶም መራሕቲ ብምንባሮም ናይ ኢሳያስ መሳርሕቲ እዮም ነይሮም። ወፂኦም ዝሰርሕዎ ስራሕ ዋላ ሓንቲ የለን። በንጻሩ እኮ ደኣ መልሹ ከብድኻ ዝቐርጽ፣ ከብድኻ ዝሕምም ጥራሕ እዮም ዝዛረቡ። መስፍን ናይ ብሓቂ ንቃልሲ መጺኡ ከቃልስ ተዝኸውን ነቲ ቃልሲ ክመርሖ ምኸኣለ። በጨቕታ ምድርባይ እዘን ኢልዎን ዝበሃል ቅድሚኡ ዝበሎ ተኮይኑ ድሕሪ ክንደይ ዓመታት እምበር ውፅእ ምስ በለ ክብሎ ግቡእ። ኢሳያስ ንህዝቢ ኤርትራ ክመርሕ ዝኽእል ኣይኮነን፣ ጥልመት ዘለዎ እዩ። ዓው ኢሉ ሰብ ከዓ ተቐቢልዎም፣ ኩሎም ግን ኣይሰርሕሉን። ዝብሎ ዘሎ ሓንቲ ነገር ምሳሌ ብዛዕባ መንካዕ የመን ክጠቅስ ከሎ ሲ ናይ የመን ይሕመኒ፣ ናይ መንካዕ ግን ዋላ ሓደ። ስለምንታይ? መንካዕ ሲ ጀብሃ ትጎየና ስለ ዝነበረት ቤት ማእሰርቲ ስለ ዝነበርናስ ቀቲልናዮም። ኣንቱም ሰባት ሕሰቡ እሞ፣ መራሕ ገድሊ ዝነበረ፣ ሃገር ክመርሕ፣ ምክልኻል ሚኒስተር እንታይ እንታይ ዝነበረስ ጀብሃ ትጎየና ቤት ማእሰርቲ ስለ ዝነበርናስ ቀቲልናዮም ኢልካ ዝረብ ድዩ? እሞ ከዓ እዞም ሰባት እዚኣቶም ናይ ህዝባዊ ሓይልታት፣ ህዝባዊ ግንባር ምሁራትን ዓበይትን ሓያላትን ዝኾኑ ሕቶኦም ከዓ እዛ ስጋዕ ሕጂ ትካየድ ዘላ ሕቶ እያ። ዋላ ተራ ሰብ እንተዝኸውን ከምኡ ኢልካ ዝረብ ድዩ? ንዕቀት እዩ ግን፣ ኣሽካዕላል እዩ ግን። ብዓብዩ ንህዝቢ ኤርትራ ደሓን ስገራ ናይ መስፍን። ኖ፣ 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 ኖ። ናይ መስፍን ስገራ። ሕራይ ኮሊፍካኒ ወዲኣ እንዴ ሓፃር። ከዓ እታ ዝመረረት ከዓ ንስድራ ቤቶም፣ ንስድራ ቤቶም ክሰግራ እየ። እታ ዝበልካያ ደሓን ዋላ ቀይሲ ዝበሎ ድሕር ኮይኑ ከማን እዚ ኩሎም ዝዛረቡ ዘለዉ ናይ ብሓቂ ተጋጊና ኢና መሲልና እሞ ብሓባር ንዑ ንካየድ እዩ ከማን ክበሃል ዝግብኦ። እዚ ግን ኣይበልዎን። ሕጂ ብኣቶም ጥራሕ ኣይኮነን ግን ንሕና ኸ ከም ደለይቲ ፍትሒ፣ ከም ተቓለስቲ፣ ከም ተራ ካብ መሪሕነት ክሳብ ተራ ዘለና ሰባት ከ እንታይ ክንገብር ይግብኣና? ምስ እዋናዊ ክንከይድ ድዩ ዝግብኣና ወይስ እሳቶም ዘዘለዓልዎ? ኣብዚ 2 ዓመት ዝሓለፈ ህዝቢ ኤርትራ ናይ ዝኾነ ይኹን ባዕዳዊ መግዛእቲ ርእይዎ ዘይፈልጥ ይርኢ። ኣብ ኲናት ናይ ትግራይ ኣይሳተፍን እምብለይ ዝበለ ሰባት ኣቦ ምስ ደቁ ኣብቲ ግንባራት ኣሎ ድዩ የሎን ከማን ዘይፍለጥ እንዳሃለዉ ከሎ ሓደ ወይ ሓንቲ ንወተሃደራዊ ዓቕሚ በቒዓ ስለ ዘላ፣ ስለ ዝበጽሐት፣ ስለ ዝበጽሐ ኣይተረኽበን። ካብ ገዛ ተጓሒፎምስ ንሶምን ጥሪቶምን ናይ ገጠራት ኣብ ከተማ ኸዓ ዘላቶም ንእሽተይ ድኳን ድያ ንእሽተይ ዝምገቡላ ድዩ ተሓዲጎም ዓረብያ ደፊኦም ዝበልዑላ ማኪና መትረፍ ዓረብያ ደፊኦም ዝበልዑላ፣ ምክንያቱ ኤርትራዊ ኩሉ ረፋዕ እንዲኾይ ዘሎ፣ ደፊኦም ዝበልዑላ ዓረብያ ተሓዲጎም ኣብ መገዲ ተደርብዮም እዮም። ነዚ ርኢና ብዛዕባ እዚ ኢና ክንዛረብ ዝግብኣና። ኢትዮጵያውያን ባሕሪ ኢሎም ባሕሪ ኢሎም ጥራሕ ዘይኮነ፣ ከምታ ዝበልኳ ኢሳያስ 2018 ተደምረናል ምስ በለ፣ ካብዚ ጀሚርና ዘይናህና ምዃኑ ርኢና፣ ንሕና ክንቃለስ እዩ ዝግብኣና። ሕጂ እውን ኣይተቃለስናን። ሕጂ እውን ኣብ ዘሎ ኩነታት እቶም መንእሰያት ናይ ብርጌድ ንሓመዱ ዝበልዎ ኣብ ቦትኡን ንሱን እዩ። ባይቶ ኣብ ኣዋሳ ዝቆመ ብዙሕ ዘረባታት እዩ ነይርዎ። እቶም መራሕቱ ከዓ ጎዲኦዎ። ይኣክል ከዓ ተላዒሉ 2018 ምስ መፀ። ነዚ ከዓ ክንደይ መልክዕ ተዋሂብዎ ከም ዘይሰርሕ ተገይሩ። ሕጂ ከዓ ብርጌድ ንሓመዱ ዝሓሰሞ ዝመረሮም ብምረት ነዚ ዓለም ዘዛረበ ዘዛርብዎ ዘሎ ነዚ ኣሐይልና ንሕና ከዓ ጌጋናን ጉድለትናን ርኢና ክንዲ ንኸይድ ኣብዚ ዕንክሊል ንኣቱ ኣለና፣ ካብዚ ንውፃእ ክንገብሮ እዚኣ ክብል ሕራይ ኣሚኖ እዚኣ ይብል ኣለኹ። እዚኣ መወዳእታ ኣይንዛረበሉ ኣይኮነን። እዚ ጉዳይ እዚ ምዝራቡ ፅቡቅ እዩ። ንሕና ግን ኢትዮጵያውያን ተሓይቶም ካሕሳ ኣለና ንዓኹም ንሓተኩም፣ እስኹም ባሕሪ ኣይኮንኩምን፣ ባሕሪ ዘይኮነስ ዕዳ ኣለኩም ክትኸፍልዎ ጥራሕ ኢላ መሊስና። ኢሳያስን ሰዓብቱን ኣብ ውሽጥን ኣብ ደገ ራብዓይ ግንባር ኣብ ደገ ዘሎ ንግጠሞ። ራብዓይ ግንባር ኣብ ዓዲ ብሰለስተ ግንባራት ገይሩ፣ ኣብ ደገ ከዓ እዚ ራብዓይ ግንባር ዝበሃል ዘሎ ካብ ሱዳን ኢትዮጵያ ጀሚሩ ክሳብ ኤውሮጳ፣ ኣሜሪካ፣ ኣውስትራልያ ግዒዙ ዘሎ እዚ ሓይሊ እዚ እዩ። ነዚ ንደምስሶ። ህዝብና ዘይኮነ ግን ሓንቲ ነገር እወ ክውዳእ እየ። ህዝብና ዘይኮነ ግን ነብስና ክንድሕን፣ እወ ነብስና ክንድሕን፣ ነብስና ክንድሕን፣ ህዝብና ከነድሕን ኣይንበል፣ ነብስና ክንድሕን። ምክንያቱ ሱርናን መሰረትናን ንጠፍእ ስለ ዘለና ንህዝብና ኢልና ዘይኮንና፣ ኣነ ከም ተስፋይ ንነብሰይ ኢለ ዝቃለስ። ኩልና ከዓ ከምኡ ንኹን። የቐንየለይ። Thank you። የቐንየልና ተስፋይ። ኡስታዝ ታደሰ تفضل። ኦኬ፣ ከመይ ኣምሲኹም? ብዝኾነ ኣነ እኳ ክዛረብ ኣይሓሰብኩን፣ ኣንተ ገለ ገለ ስለ ዝሰማዕኩ እየ ክዛረብ ተገዲደ እምበር፣ ኣብ እንግሊዝ ሓንቲ ብህሎ ኣላ፣ "Clearly stated problem is half solved" ክብል ዓይነት እያ። "Clearly stated problem is half solved." ንሕና ኣብ ዘለናስ ኤርትራውያን ስለ ዝኾነ ንዛረብ ዘለና። ኣብዚ ሕጂ ብዙሕ ዝተሓዋወሰ ቃላት እየ ሰሚዐ። ኤርትራ ኢትዮጵያ ክልተ ሃገራት እየን እንዳበልና ከለና ሲ ከም ክልተ ሃገራት ከዓ ዘይንጠቕሰን፣ ገሊና ናይ ገለ ክፋል ንኸውን፣ ገሊና ከዓ ናይ ገለ ክፋል ንኸውን። ኢትዮጵያ ትበሃል ካብ ዛላምበሳ ክሳብ ዶብ ኬንያ፣ ብኣምሆ እውን ጠቒሰ እየ። ካብ ዛላምበሳ ክሳብ ዶብ ኬንያ፣ ካብ ጅቡቲ ክሳብ ደቡብ ሱዳን ዘሎ ክሊ ኢትዮጵያ እዩ። ፀግዒ ወያኔ ዶ፣ ፀግዒ ኣምሓራይ ዶ፣ ፀግዒ ኣቢ ዶ፣ ፀገለ ዝበሃል ነገር እዚኦም ኢትዮጵያውያን እዮም ኩሎም። እዚኣ ክንፈልጥ ኣለና። ምናልባት ኣብዚ ሕጂ ኢትዮጵያውያን ከዓ ኣነ እውን ኢሎም ኢትዮጵያዊ ተዝኸውን ነይረ ሃገረይ ባሕሪ ክህልዋ ምተተምነኹ። ነውሪ ኣይኮነን ኢትዮጵያዊ ከምኡ ምዃኑ። ደልዩ ሕቶ ናህና እዩ። ኩሉ ግዜ ንሕና ክንደክም ከለና ባሕርና ክደልዮም፣ ክንሕይል ከለና ምሳና ክመሓዘዩ ክደልዮም። እዚኣ ንኩሉ እያ ትጠቕለል። ብኣፉ ናይ መለስ ትብሉ ነርኩም፣ ናይ 91 ተምፅኡ ነርኩም። 91 ሓይሊ ይነበሮም፣ ሓያላት ስለነበርና ምሳና ክሰርሑ ደልዮም። ሕጂ ስለ ዝደኸምና፣ ኢሳያስ ስለ ዘደመሰና ከዓ ባሕርና ደልዮም። እዚ ትግራዋይ ክትከውን የብልካን፣ ከምኡ ክትከውን፣ ኣምሓራይ ክትከውን የብልካን፣ ኦሮሞ ክትከውን የብልካን። ኩሉ ሓደ እዩ፣ ኩሉ ኢትዮጵያዊ። እዚ ንዝቡደቲ ናይ መለስ ዶ ከምዚ ነይሮም ዶ ወያነ ከምዚ ነይሮም ዶ ዝበሃል ንኩሉ ዝምልስ ሕቶ ምዃኑ እዚኣ ትረዱ። ንዓ በዚኣ መሊስ ያለኩ ናይ ኢትዮጵያ። ኣብ ጉዳይና ንምፃእ ንሕና ኤርትራውያን። ኢሳያስ ዲክታተር እዩ። ልክዕ ከም ሳዳም፣ ልክዕ ከም በዓል ናይ ሊብያ ዝነበረ ዋላ ከም ካልኦት። ንነብሶም ንሳቶም ሰንተር ናይ ግራቪቲ፣ ሰንተር ናይቲ ሃገር ገይሮም ወስድዋ። ፖሊሲኦም ፈላለዩ። በዓል ሳዳም፣ በዓል ቀዛፍን ንህዝቦም ብነፃ ባኒ ዕድሉ፣ ኢሳያስ ከዓ ንህዝቡ ባኒ ካብ ኣፉ ይሕድግ። ባኒ ካብ ኣፉ ይሕድግ። ዝነበረ ሕርሻ የብርስ። እዚ ስለ ዝገበረ ግን ንኢትዮጵያ እዩ ዝሰርሕ ዘሎ? ኖ። ጌጋ እዩ። ኢሳያስ ልክዕ ከም በዓል ኢማራት፣ ከም በዓል ኣብ ስዑዲ ኣሎ፣ ኢማራት ኣሎ፣ ኣብ ቀጠር ኣሎ፣ ነጋውስ። He wants to be a king. ኪንግ ክኸውን እንተኮይኑ ግን ሶሳይቲ እዚ ሓደ ከጥፍኦ ኣለዎ። ካልእ ትውልዲ ክመፅእ ኣለዎ። ሕጂ እሱ ብዙሕ ህዝቢ ኢትዮጵያ፣ ህዝቢ ኤርትራ እንተጠፈ ዋላ ፍርቂ ጠፊኡ፣ ፍርቁ እንተ ነጊሱ ንዑ ዝረብሓ እዩ። ኣነ ማለት በቲ ብድኻምና ክንውረር ንኽእል እምበር ኢሳያስ ንኢትዮጵያ ከረክባ እዩ ንኤርትራ ዝበሃል። ከረክባ ተዝደሊ እቶም ኣብኡ ዝነበርና ተጋደልቲ ኣበይና ነርና ንፈልጦ ኢና። 99 ኣብ ሓንቲ ስንጭሮ ነርና፣ ኣብ ሓንቲ ስንጭሮ ርባ ወጀባ ሽዑ መጥፋእና። ሕጂ እንታይ ክብል ደልየ እዚ ሕጂ እቲ ንሕና ክንሓስብ ከለና ሲ ዲቫይድ ንግበሮ። ናይ ኢትዮጵያውያን ካልኦት እዮም፣ ንሕና ካልኦት ኢና ንሕሰብ። ዳዝንት ሚን እቲ ህዝቢ ኢንተራክሽን ዘሎ ፖለቲካ ኢና ንሓስብ። ሃገር ከዓ ፖለቲካ ቅርፂ እዩ እምበር ሃገር ናቹራል ቅርፂ ኣይኮነን። ትማሊ ትማሊ ቀደም ቅድሚ 200 ዓመት ከምኡ ዝበሃል ሃገር ዝበሃል ኣይነበረን። ሕጂ ኣብቲ ናይ ኢሳያስ ክንመፅእ ከለና እዚኣ ኩላትና ክንሪኣ እታ ክልተ ግን ፈላሊና ግን ንርኣዮ። ማይ ሜን ፖይንት ኢዝ ኢትዮጵያ ሓንቲ ሃገር እያ። ኣብኣ ዘሎ ህዝባ ባሕሪ ደልዮ ምስ ደኸምና ምስ ካልእ ናይ ኢሳያስ ናይ መስፍን ኣምፂኹም መስፍን ኣብ 2000 ትቅድም ቅድሚ 12 ዓመት ገለ ዝተዛረበ ዝገበሩ ቃለ መጠይቅ መሊስኩም ረእይዎ። ህዝባዊ ግንባር ዲሞክራሲያዊ ኢሳያስ ብዲሞክራሲያዊ ኣገባብ ተመሪፁ ኢሉ ኣብ መቃለ መጠይቁ ብዲሞክራሲያዊ ኣገባብ ተመሪፁ ኢሳያስ እዩ። ሎም ደኣ ከመይ ገይሩ ኢሳያስ መሳርሒ ናይ ኢትዮጵያዊ ኮይኑ ተቃዊምናዮ ኮይና ምስ በለ ንሕና እኮ ብትሕቲኡ ኮይና ንዋጋእ ነርና ኢና፣ ንመውት ነርና ኢና። እንተ ከምኡ ዝሓስቡ ነይሮም ኣይመለሸልና። ጥራሕ ፅሒፉ እዩ ዝኸይድ። ዝኾነ ብዛዕባ እዚ ኣነ ብዙሕ ክዛረብ ኣይደልን እየ። ግን መስፍን ሎምን መስፍን ቅድሚ 12 13 ዓመት ዝገበሩ ቃለ መጠይቅ ኣወዳዲርኩም ረእይዎ። You will get him there። ካልእ ግን ኢሳያስ ሰንተር ኦፍ ግራቪቲ ንሱ ስለ ዝኾነ ዋላ ሓደ ፍርቂ ናይ ህዝቢ ኤርትራ ጠፊኡ እውን ንሱ እንተ ደኣ ናብ ደቁ ሕልፋታ ስልጣን ረብሓ እዩ። ሕጂ ንሕና ንኢሳያስ ክንኣሊ ክንሓስብ ከለና ንኢሳያስ ክንኣሊ ሞት ሃገርና ናብ ደቅና ክነሕልፋ ክንሓስብ ኣለና እምበር ምስቲ ካልእ ኣይንልግቦ። ዲፈረንት ጌርና ንውሰዶ። ዛት ኩሉ ግዜ ዝማጎተላ እዚኣ። ካልእ ግን መለስ ንባዕሉ መለስ ኣብ 91 መለስ ኣብ 2002 ክልተ መለስ እዩ። 91 92 ዝብሎ መለስ ካብ 93 91 ብ 2001 2002 ተዛረበ መለስ ቃለ መጠይቅ ኣለኩም ረእይዎ። ክልተ ሰባት እዮም። ምክንያቱ ኣብቲ ሓይሊ ይነበሮን ኣብቲ ግን ሓይሉ እንታይ ይብል ነይሩ ሰሚዕኩሞ። ሕጂ ኣብቲ ናይ ዲክተተር ክንመፅእ ከለና ግን እንታይ እዩ ኣብዚ ንሕና ከም ኤርትራውያን ክንሓስብ ከለና ሕጂ ኣብ ኤርትራ ሓደ በላዒ ሰብ ኣሎ። ብናህና ጉልበት ብናህና ንሕና ተሓኒቕና ኣለና። እታ መጀመርታ ክፅሕፍ ከለኹ ኣነ ኢሳያስ ኣብ ዓንቀር ህግደፍ ማለት ህግደፍ ኣብ ዓንቀር ዝተሸኽለ ዓለቕቲ እዩ ኢለ። በዚኣ ቀዳመይቲ ፅሕፍተይ 2004 ድዩ ገለ ማለት ኣብ ዓንቀር ዝተሸኽለ ዓለቕቲ እዩ። ዓዕቕ ኣቢሉና ኣሎ። ብኣ ከዓ ነብር ኣሎ። ዲክታተራት ክሳብ ዘሎ ክሳብ ዝሞቱ 1984 ትብል መፅሓፍ ቅድሚ ገለ ዓመት ንዓም መንብቦ ኣብ ከለኩም ኢሳያስ ኩሉ ኢሳያስ ክሳብ ዘሎ ኩናት ኣሎ። ክሳብ ዘሎ ኢሳያስ ኩናት ኣሎ። እዚ ኣይተርፍን እዩ። ሎሚ ምስ ብልፅግና ኣሎ፣ ፅባሕ ንጎ ምስ ሱዳን ክንባኣስ ኢና ኣሎ። እዚ ኣይተርፍን እዩ ስጋዕ መወዳእታ። ምክንያቱ ዲክታተራት ብኡ እዮም ክነብሩ። ሳላ ኩናት እኮ እዩ ዘሎ ስጋዕ ሕጂ። ኣብ ሰላም ክነብሩ ይክእሉን እዮም። ዋላ ኣብ ከምኡ እዩ። እዚ ከመይ ንግበር ተልኩም ግን ሓደ ቀዳይ ነገር ንሕና ጥራሕ ኣይኮናን ሃገራውያን ከም ህግደፍ ዘለዉ ካስ ከም ዘይጠቕሙ ዘይሃገራውያን በቃ ከምዚ ሓሙኽሽቲ ጌርና ንወስዶም ኣለና። ኣንቱም ሰባት ኤርትራውያን ሲ ከመይ ጌርና ኢና ክሳዕ ክንድኡ ኣይንኹን። ንሕና ሰባት ኢና ንጅልብ ዘለና። ኣብ ኩናት ተለኻ ኩናት እዩ፣ ትቀትሎም ይቀትሉኻ። ኣብዚ ግና ኩናት የለና። ንሕና ብዛዕባ ህዝቢ ኤርትራ ክንዛረብ ከለና ብምሉእ እቲ ህዝቢ ኤርትራ ንወስዶ ኣለና። ሕጂ ንኩሉ ከምሳቶም ሲ ከምዚ ዘይልኮፉ በቃ ገለ ከምዚ ከምኡ ጌርና ይንሰዶ። ኤርትራውያን ክንከውን እንተኮይንና ንሕና ንሶም ኢና ንከውን። ንሕና በይና ኤርትራውያን ኣይንኸውን ኢና፣ ንሶም በይኖም ኤርትራውያን ኣይኮኑን እዮም። ሕጂ ክንሓስብ ከለና ሕጂ እቲ ናና ፕሮብለም ሴት ኣፕ ንግበሮ ንርኣዮ። ካብዚ ኢሳያስ ኢትዮጵያዊ እዩ እዚኦም ከምዚኦም ካብ ምባል ወፂና እታ ቀዳመይቲ ኣነ ከስምረላ ዝደሊ ኣብ ብዙሓት ኣብዚ ዋላ ናይ ፖለቲካ ውድባት ኣለዎም ኣብዚ ብዛዕባ ወያነ ትማጎቱ ኣብ ልዕሊ ህዝቢ ኤርትራስ ብዛዕባ ህዝቢ ትግራይ ትማጎቱ ብዙሕ እዋን ሰሚዕና ኢና። ኣብ ክንዲ ህዝቢ ኤርትራስ ልዕሊኡስ ክንዲ ህዝቢ ኢትዮጵያ ክንዲ ህዝቢ ትግራይ ትማጎቱ ኣብ መንጎ ህዝቢ ትግራይን ህዝቢ ኣምሓራን ፍልልይ ከም ዘሎ ጌርኩም ትማጎቱ። ህዝቢ ትግራይ ከምዚ እዩ ዝሓስብ፣ ህዝቢ ኣምሓራይ ከምዚ እዩ። ኩሉ ሓደ እዩ። ህዝቢ ህዝቢ ኩሉ ሰላም እዩ ዝደሊ። ህዝቢ ትግራይ እሾኽ ኣይኮነ፣ ህዝቢ ኣምሓራ እሾኽ ኣይኮነ። ህዝቢ ሰላም እዩ ዝደሊ። ወዱ ወፊሩ ክኣቱ ተማሂሩ ፕሮፌሰር ክኾነሉ እዩ ዝደሊ። ፖለቲከኛታት ከም ድላዮም ዝፃወትሉ። ስለዚ ፕሊስ ክንዛረብ ከለና ንሕና ነዘን ክልተ እዚአን ፈላሊና ንርኣየን። ንሕና ከዓ ኣብ ንገብሮ ቃልሲ ንሰባት ንምጅላብ ንሕሰብ፣ ሰባት ንሓብረሉ መንገዲ ንሕሰብ። እምበር እቲኦም ከም ዘይልከፉ ንሕና ጥራይ ሃገራውያን፣ ንሕና ጥራሕ ንሃገር ንሓስብ፣ ንሶም ግን ንሶም ከዓ ኣብ ዓቕሞም ሃገሮም ከይትውረር እዮም ዝሓስቡ። ሕጂ እንታይ እየ ክብል ደልየ፣ ኣነ እታ ቅድሚ መዛረቢተይ ግን እታ ኣብዚኣ ዘምፃእቱ ኩሉ ዝበልኩሞ ክደግም ኣይኮንኩ፣ ክደግም እየ። እታ ሓንቲ ክብላ ግን ንሕና እታ ኢትዮጵያ ትበሃል ሃገር ካብ ዛላምበሳ ክሳዕ ዶብ ኬንያ ኢትዮጵያውያን እዮም። ሃገሮም ከዓ ባሕሪ ክትህልዋ ትደሊ። ምስ ደኸምና ክወሩና እዮም። ፃድቃን ኢሳያስ ገለ ዝበሃል የብሉን። ምስ ሓየልና ክመሓዘውና እዮም ኩሎም። ሕጂ ኢሳያስ ደኺሙና ኣሎ፣ ረሚስና ኣሎ። ምስ ረመሰና ክወሩና ደልዮም። ሕጂ ስለዚ ኩሉ ሰብ ስለ ዝረኣያኒ፣ ሰብ ስለ ዘየለ ኣብ ኤርትራ እኮ ኣብይ ናይ ኩናት ዘውፅእ ዘሎ ገብር ዝኽእሎ ኣይክእልን ካልእ እዩ። ኢሳያስ ካልእ ዝገብሮ ብልሓት ኣሎ። ኢሳያስ ከዓ ናይ ፀላእትካ ናይ ምክፋል ሓይሊ እዩ ዘሎ። እዚ ኩሉ ናይ ኣምሓራ እኮ ኢሳያስ ዝገበሮ እዩ። ዓቕሙ እሱ እዩ። ስለዚ ኣነ እታ ዝብላ ዘለኹ ግን እታ ቀንዲ ከስምራ ዘለኹ እቲ ናይ ውሽጣዊ ኢንተርናል ድሓን ከም ድላይና ንዛረብ ኢና። ኣብቲ ኤክስተርናል ግን we are Eritrean and they are Ethiopian. Full stop. እዚኣ ክብል ደልየ። የቐንየለይ። የቐንየልና ኡስታዝ ታደሰ። ኦኬ፣ ወዲ ሸሪፍ። أستاذ يا أهلا وسهلا. أهلا بيك. أوكي، أنا كنت خرجت، فأتمنى أنه ما عايز أكرر الكلام اللي اتقال، بس هختصر شديد جدا يعني. تفضل. أوكي، نحن قلنا قبل كده، أو أشرت أنا قبل كده في مداخلة قديمة، أنه أي تنظيم سياسي يطرح نفسه بديل للنظام القائم، هذا النظام الفاشل الجائر، ما يكون عنده تصور لمسألة العلاقة بين إريتريا وإثيوبيا وبما يخص البحر. أنا قلت برنامج، في تقديري أنا بشوفه برنامج ناقص جدا. لا بد أن يكون له تصور لهذه القضية اللي أنا من وجهة نظري بشوفها قضية مهمة جدا جدا. نحن المشكلة، نحن لما نتعامل مع مسألة المواني ومسألة البحر بنتحدث عنها بمفهوم الأخذ والعطاء، يا إثيوبيا تاخذ بقوة يا نحن نعطيها كذا. لا، مفروض نفكر. عشان كده أنا بقول لابد أن يكون لأي تنظيم سياسي تصور للمسألة دي. باختصار شديد، أنا ما عايز أخش في التفاصيل أو ما عنديش تصور معين، لكن مفروض ينظر لهذه المسألة من منطلق الانتفاع المتبادل، خاصة أن إريتريا نحن عندنا مشكلة في المياه، ما عندناش نهر دائم، كلها أنهر موسمية، عندنا مشكلة أراضي، عندنا مشكلة كهرباء، الكهرباء الذي كانت تتغنى بها إثيوبيا. فبالتالي نحن لابد أن يكون ننظر لهذه المسألة إزاي أنه يخلي إثيوبيا تنتفع ونحن أيضا ننتفع، تصور بهذا الشكل. فنحن لو نظرنا إليها من هذا المنظار، ممكن نصل إلى حل ونصل إلى استقرار. النقطة الثانية، كثير مننا أشار بأنه نحن أخذنا استقلالنا من خلال الاستفتاء، وكل هذا حقيقة يعني. بل لكن السؤال، هل يكفي أنه بمجرد الاعتراف الدولي والاستقلال يكفي أنه أنت تكون قادر أنه تحمي سيادتك وتحمي أراضيك وتحمي مقدراتك؟ هل هذا يكفي؟ خاصة أنه نحن هذه الأيام قاعد نشوف العالم قاعد يتعامل مع الضعفاء إزاي يعني. النقطة الثالثة أنه نحن، يس، في الماضي ناضلنا وقاتلنا وضحينا وكان عندنا بطولات، وتحملنا أشياء كثيرة لمدة 30 عاما. هل ذاك المواطن الإريتري الذي كان في مرحلة النضال موجود الآن؟ وهل الآن الموجود المواطن الإريتري عنده استعداد يضحي ويقدم بطولات وتضحيات؟ هذه الأسئلة يجب أن تسأل. فباختصار شديد جدا، نحن عندما نتحدث عن مسألة البحر يجب أن نتحدث عنها من خلال تصور للانتفاع المتبادل. أما إسياس، وهذه آخر نقطة حأشير عليها، إسياس هو الأزمة الإريترية، by the way. إسياس كان عندهم مشروع ولم يهتم بمسألة العدالة الانتقالية الذي أشار إليها مولانا عبد الله خيار قبل أسبوعين، لأنه ما كان مهتم، لأنه لا تهمه هذه المسألة. أوكي؟ لم يهتم بترسيم الحدود، لا تهمه. لكن السؤال هنا، العدالة الانتقالية نحن نطالب بها لأثيوبيا عشان تكون هي ثقافة إريترية موجودة، لأن العدالة الانتقالية لا تعني فقط أثيوبيا، أيضا تعني التنظيم الذي جلب لنا هذا النظام الجائر. هذا يحتاج إلى عدالة انتقالية في المستقبل، خاصة زي ما قلت حسي مسفن حقوس يقول كلام وتدليس كله، والقيسي يتحدث هنا وهناك وكأنه بريء. هذه التجربة جاءت لنا بهذا النظام، فبالتالي نحن لا بد أن نهتم بمسألة العدالة الانتقالية عشان تكون ثقافة عندنا، ثقافة نحاسب بها الآخرين. نحن ما قاعد نقول الناس دي كلها تخش السجن، لا، لا بد أن يعترفوا بأنهم أخطأوا على هذا الشعب وجاءوا بهذا النظام ووصلونا إلى هذا الهوان. زي ما قال الأخ اللي قدامي، كان إثيوبيا في 91 غير إثيوبيا في 2002 غير إثيوبيا الآن. لماذا؟ لأننا نحن ضعفاء، والسبب هو إسياس أفورقي، والسبب هو التنظيم الذي أتى لنا بهذا النظام. إسياس أفورقي ليس مسؤول لوحده، بل التجربة كلها مسؤولة ويجب أن تحاسب في المستقبل. أكتفي بهذا القدر وشكرا جزيلا. شكرا، شكرا كثير يا أستاذ ود الشريف. أوكي، أستاذة هيوت. أهلا وسهلا። ከመይ ኣምሲኹም? ኣሚኖ፣ ዳዊት ነይሩ፣ ኢዱ ወዲቓቶ መስለኒ፣ ደሓር ኣይትረስዕ። ዳዊት ነይረ፣ እንታይ ይበሃል ገብረ ኣሚኖ? ኖ፣ ኖ፣ ወዲቕካ ኢኻ፣ ኣይረኣየካ። ወሪዱ። እንተ ደኣ ክትዛረብ ኮንካ፣ ደሓን ድሕሪ ህይወት ክበካ ይዕድል። ኣነ ይስማዕ ኣለኹ? ባዕልኻ ወሪድካ ንበር፣ ኣነ ይረድኳን። ኣነ ይረድኩኻን፣ ግን ወሪዱ ርእየ፣ ኣነ እቶም ዝነበሩ ጽውዕ ዘለኹ ክበካ ይዕድል ድሕሪ ህይወት። No problem. تفضلي ህይወት። أهلا وسهلا፣ ትሰምዑኒ ኣለኹም? ትስምዕ ኣለኺ፣ أهلا بك። ያ፣ ኩሉ ተባሂሉ እንድዩ፣ ዋላ ሓደ ዝውሰኸሉ፣ ዋላ ዝወፀሉ፣ ዋላ ዝድገመሉ የብለይን። ኣነ ካብ ትግርኛ ከማን ብሌን እንተተዛረብኩ ምነፀረለይ። እንደገና ትርጁማ ከይትብሉ ከዓ ትግርኛ ክሓገዝ ክኸውን። ጽቡቕ ዛረብላ ትግርኛ፣ تفضلي። በጃኺ ብሌን ደርጉሕያ ከማን፣ በጃኺ። ብብሌን ክዛረብ? ኖ፣ ኖ፣ ፕሊዝ፣ ትግርኛ ተዛረብ ወይ ዓረብ። ጽቡቕ። ብዓረብ ምስላ ነይራ። ኣሕያናን ገለ ቁሩብ ግዜ ኣብ ሱዳን ነይረ። ሓንቲ ሰበይቲ ወዳ መይቱ፣ ሕጂ መዓልታዊ ምቕንዛው ሽሜስን በርቲዕዋ፣ እዚ ትቕንዞ ብወዳ፣ ወደይ፣ ወደይ፣ በቃ ሞት ሕሱም ስለ ዝኾነ ትቕንዞ ብወዳ። ሕጂ ሰብኣያ ኸ ኢሉ፣ "ጀራ ጀራ እስኩቲ ያ መራ፣ ኣላህ የርሓሞ ወለድና" ኢልዋ። ሕጂ 30 ዓመት ኢሳያስ ድላዩ ተዛሪቡ፣ ብዘረባ ድላዩ ይፍጽም። ብተግባር ሃገር ኣዕንዩ፣ ብተግባር ህዝቢ ኣዕንዩ። 30 ዓመት ተቃወምቲ ኮይና ኣብዚ ኣውሪድና፣ ደይብና፣ ሓቂና፣ ህየ ህየ ምለምሕሉቕ እያ። ዝበጽሐቶ የብላ። ሕጂ እዚ ኩሉ ዝግበር ዝነበረ ምዕራፍ ዘይብሉ ነናትካ ተዛሪብካ ምኻድ፣ ነናትካ 3 ሰዓት፣ 4 ሰዓት፣ ايش الفايدة? ኩሉ እዚ ስራሕ ተቃወምቲ ተባሂሉ እቲ ምቅዋም ንምንታይ? ስርዓት ንምውዳቕ። ስርዓት ከመይ ኮይኑ ይውደቕ? ዳውን ዳውን ክንብል 30 ዓመት መስሓቂ ናይ መን ይግደፍ ኮይና ዳውን ዳብን ኢሎም ከይዱ ነይሮም፣ ናፊቕናዮም፣ ኣቢልናዮም ኢሎም። ሕጂ እዚ ኩሉ ሓሊፉ መድረኽ ብርጌድ ንሓመዱ መፅዩ። እዚ ኩሉ ዝሓለፈ ተመክሮ ናትኩም፣ እዚ ኩሉ ዝሓለፈ ቃልሲ ናትኩም ንምንታይ ናብዚ ብርጌድ ንሓመዱ በፂሕዎ ዘሎ ናብኡ ንክበፅሕ? እሱ ብሕጋዊ ክበፅሕ ኣይከኣለን፣ ብዘይ ሕጋዊ ኣብዚ ኣብ ድብፅሕዎ ኣብፂሖሞ። ሕጂ ዝተወደኦን ዝተረድኦን ብርጌድ ንሓመዱ መንእሰይ። ሕጂ ንስኹም ኩሉ እዚ ቃልሲ ካብ ተጋድሎ ሓርነት ጀሚርኩም ህዝባዊ ግንባር ዝነበርኩም መሊስካ ዝሓለፈ ሓፍቲ ህይወት፣ ንስኹም ትብል ቃል ካብቲ ዘረባኺ ኣልግስያ። ኣብዚ ነፍሲ ወከፍ ንነብሱ ወኪሉ ክዛረብ ወይ ክሰምዕ ይመፅእ ዘሎ። እስኹም ትብል ቃል ግን ኣይትድገምያ በጃኺ። ትፈደሊ ህይወት፣ ክፈትያ ማይክ። ካብ ዝተፈላለየ ቦታ፣ ካብ ዝተፈላለየ ውድብ፣ ካብ ብርጌድ ንሓመዱ ይኹን ካብ ኩሉ ዝተፈላለዩ ሰባት ኢና ዘለና። እስኹም ኢልኪ ብናይ ኣልማማ ቃል ኣይትጠቐሚ። ውሰድያ ማይክ፣ ክፈትያ። ህይወት። ንሕና በሊ ህይወት፣ ክስታይ ብቋንቋ ሕፅረት ከይኮን ብሌን ክዛረብ ወይ ዓረብ ስለ ዝበለታ ኣዘራርባ ከይኮን እሞ ንሕና ህብል ኩላና። ክፈትያ ማይክ፣ ክፈትያ ፕሊስ ህይወት። ህይወት ሰምዓና የላን መስለኒ። ኦኬ፣ ዳዊት ቀጽል ክሳብ ንሳ ትሰምዓና ወይ ትምለስ። ቴንኪ ኣሚኖ። ግን ኣነ ደሓን፣ ዋላ ኣብቲ ናይ ጀርጠላ ክዛረብ ሕጂ፣ ቅድሚ ባሻይ ክዛረብ ኣይደልን። ባሻይ ኣለዋ። ኦኬ። ናተይ ናቱን ግዜ ጌርካ ደምረሉ እቲ ግዜ። ኦኬ፣ ቴንክ ዩ። ህይወት ሰምዐና እንተለኺ ቅድሚ ናብ ባሻይ ምኻድና ተመሊሰ ዕድል ክበኪ። ሄሎ። ያ፣ ህይወት። ሄሎ። ኣሎ፣ ሰምዓና ኣለኺ? ንሰምዓኪ ኣለና ህይወት፣ ተዛረቢ። ንዓና ትሰምዓና የላን። ብኸምኡ እያ እቲ እናፀዋዕካ እውን ዘይሰምዐት። ህይወት። ንባሻይ ዕድል ሃቦ ደሓን እንዳትምለስ። ተፈደል ባሻይ። ኢዳ ሓፍ ኣቢላ ግን ትሰምዓና የላን ትፀገም። ኦኬ፣ ትፈደል ኡስታዝ ባሻይ። ኦኬ፣ ቴንክ ዩ። ሄሎ። ኣይዋ ህይወት፣ ትሰምዓና ኣለኺ? ሄሎ። ኖ፣ ትሰምዕ የላን ንሳ። ሄሎ። ቀጽል ባሻይ። ንርኸባ ከይትርብሸና ኣብ መንጎ። እወ፣ ግን ትሰምዓና የላን። ንሳ ኣሎ ኣሎ ትብል ዘላ። ህይወት፣ ትሰምዒ እንተ ደኣ ኣለኺ፣ ፕሊስ። ትሰምዒ እንተ ደኣ ኣለኺ። ናሕክል ኣልኣስከርቱ ኣሚተ ሶሪ። ሰይድላ ኣለኹ። ያ፣ ኦኬ፣ ኣሚት ህይወት ግበረ። ከፊታታ ኣላ ሕጂ። ህይወት፣ ትሰምዐና ኣለኺ? ያ፣ ይሰምዓካ ኣለኹ። ኦኬ። ንስኹም ትብል ቃል እያ፣ ንዓኣ ገዲፍክስ ንሕና ብዝብል ኣብዚ ነፍሲ ወከፍ ካብ ዝተፈላለየ ቦታ ንነብሱ ወኪሉ እዩ መፂኡ ዘሎ። ናይ ሓባር መግለፂ ንስኹም ትብል ንዓ ኣይትጠቀሚ እየ ኢለካ ኣነ። ትፈደሊ፣ ቀፅሊ። ፅቡቕ። ንሕና ሲ ሕጂ ምስዚ መድረኽ ዘሎ እቲ ዝሓለፈ ግዜ ኩሉ ምስ ተመክሮናን ምስ ኣእምሮናን ኩሉ እቲ ኩነታት ስዒሩ እዩ ሰብ ኣብዚ በፂሑ እሞኒ ሕጂ ምስዚ መድረኽ ዘሎ ነዚ ብርጌድ ንሓመዱ ደጊፍና ነሶም ሰራዊት ኮይኖም ንሕና ዓንዲ ኮይንና በቲ ተመክሮ ዘለኩም ሓሳባት ኩሉ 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 በቲ ዝሓለፍኩሞ ግዜ ናብዚ ንክትበፅሑ ክንበፅሕ ስለ ዝኾንና ናብዚኣ ዘላ ግዜ ሕጂ ኢሳያስ ከምዚ ኢሉ ኣቢ ከምዚ ኢሉ ገዲፍና ንሕና ናትና ንግበር ጥራሕ እየ ኣነ ዝብል። ነዚ ብርጌድ ንሓመዱ ሕቆን ዓንድን ንክትኮኑ ንዓ ጥራሕ ይላቦ ኣነ። የቐንየለይ። ቴንክ ዩ፣ ቴንክ ዩ ህይወት፣ የቐንየልና። ትፈደል ኡስታዝ ባሻይ። ኦኬ፣ ሰላም። መጀመርያ እታ ኣርእስትና ብዛዕባ ናይ ወደብ ዶክተር ኣብይ ዝብሎ ዘሎ እንድዩ፣ ግን ኩሉ ኢንተርኮኔክትድ ስለ ዝኾነ ከይተናኸፍካ ነቲ ካልእ ሸነኻት ክትከይድ ኣይትኽእልን ኢኻ። ጥራይ ንዓ እንድሕር ንሳ ጥራይ ኮይና ብሓንቲ ሰንተንስ ክትዕጾ እያ ማለት እዩ። ግን ከነዛምድ ክንግደድ ኢና ማለት እዩ። ዲክቴተርስ ኣብዚ ክንሪኦ ዘለና ሕጂ እቲ ዝብልዎ ንሳቶም ዝምድንኡ ማለት ተረኽቦታት እኒ ንሳቶም ዝዛረብዎ ሎም መዓልቲ ሓደ ነገር ይብሉ፣ ፅባሕ ካልእ ነገር ይብሉ። ግን ነቲ ዝብልዎ ጥራይ ዘይኮነ ዝምድንኡ ምስቲ ኮንሰፕት ናይቲ ዲክቴተርሽፕ ከዓ ክንሪኦ ኣለና ኣፀቢቕና ማለት እዩ። ስለዚ ናይ ኣምር ተረድኦ ወይ ናራቲቭ ናይቲ ኣምር ክህልወና ኣለዎ ብደንቢ። ንሱ እንድሕሪ ዘይብልና ኩሉ ግዜ ኣብቲ ኤቨንትስ ጥራሕ ኢና ንዛረብ ማለት እዩ። ከምዚ ኢሉ ሎመዓልቲ ፅባሕ ከዓ ከም ገለ ክደግም እዩ፣ ንዓ ሸንኮለል ንብለላ ማለት እዩ። ስለዚ ንሱ ምእንቲ ክርዳኣና ስለምንታይ እዩ ከምዚ ዝብል ዘሎ ብሰዓት እዚ? ኣብይ። መጀመርታ እንተ ደኣ ከም ዲክቴተርስ ንኩላቶም ኣቐሚጥናዮም ወይ ብዛዕባኡ ንዛረብ ስለ ዘለና ከም ዲክቴተር ድሕር ኣቐሚጥናዮ ንዕኡ፣ ኣነ በዛ ነብሰይ ከምኡ እየ ዘቐምጦ ማለት እዩ። ንዶክተር ኣብይ ንሕና ኣብ ሓደ ደረጃ እንታይ ኢለ ነይረሲ፣ don't underrate enemies and overrate friends። ንፀላእትኻ ኣትሒትካ ኣይትረኣዮም፣ ኣንደርኤስቲሜት ኣይትግበሮም። ንፈተውትኻ እውን ካብ ዓቕሞም ንላዕሊ ኣይትንኣዶም። እንተ ደኣ ካብ ዓቕሞም ንላዕሊ ክትመዝኖም ጀሚርካ እንታይ ክኸውን እዩ? ናብ ኣምልኾ ገፅካ ክትከይድ ኢኻ። ሓንሳእ ምስ ኣምለኽካዮም ከዓ ካብቲ ኣምልኾ ክትወፅእ ሽግር እዩ ዝገጥመካ። ልክዕ ከምዚ ንኢሳያስ ዝድግፍዎ ስቴፕ ባይ ስቴፕ፣ ስቴፕ ባይ ስቴፕ ክሳብ ኣምልኾ በፂሖም፣ ሕጂ ካብኡ ክምለሱ ብርቱዕ ፃዕሪ ዝወስድ ወይ ንሳቶም ክገድፍዎ ዋላ እናተሰምዖም ከሎ ሃስያታት ሓደ ሓደ ግዜ ምልቃቕ ኣብዮም ነቶም ዝቃለሱ ንዕኦም ከልቅቕዎም ድማ ብዙሕ ሽግር ይገጥሞም ማለት እዩ። ንዕኦም ተኸሲብና እንዲና ንሕና ነፃ ክንወፅእ ንኽእል፣ ግን ብርቱዕ ካብ ኣምልኾ ከነልቅቖም ይብርትዓና ማለት እዩ። ስለዚ ሕጂ እንታይ ኢና ክንገብር ዘለና? ዶክተር ኣብይ ነዛ ነገር እዚኣ ክብል ከሎ ዘይፈልጥ ስለ ዝኾነ ድዩ እዚ ዶክተር እዚ ሲ እቲ ዝብሎ ዘሎ እንታይ ማለት ከም ምዃኑ ንዓና እንታይ ከም ዝስምዓና ወይ እውን ሕጊ ናይ ዓለም ጠፊእዎ ወይ እውን ብሰላማዊ መንገዲ ባሕሪ ክጥቀም ከም ዝኽእል፣ ፅቡቕ ዝምድና ገይሩ ምሳና ንረብሓ ኩላትና ክግበር ከም ዝከኣል ስለ ዝጠፍኦ ኣይኮነ። Something is wrong። ክንፈልጦ ዝግብኣና እንታይ እዩ ንሱ? ስታቢሊቲ ናይ ገዛእቲ ሓይልታት ኣብ ኢትዮጵያ ዘለዉ እቶም ዝረኣዩ ንሱን ወያኔን እዮም ማለት እዩ። እቶም ዝረኣዩ፣ እቶም ካልኦት ንኣሽቱ እዮም። ካልኦት ውድባት እንተ ኣልዮም ንኣሽቱ እዮም ማለት እዩ። እቶም ተፈራህቲ ግን ንሳቶም እዮም ማለት እዩ። እዚኣቶም ሕጂ ስታቢሊቲ ስኢኖም ኣለዉ። ሕጂ እንታይ ክገብሩ ኣለዎም? They should divert ነቲ ኣቲቲዩድ ናይቲ ሕብረተሰብ ናብ ካልእ ገፁ ክጥምት ከም ዘለዎ ክገብርዎ ኣለዎም። እሞ ሽዑ ናብ ጎኖም ከመይ ገይሩ ይስለፍ? ዲክቴተርስ ኢለ ሓደ ግዜ ኣነ እንታይ እዮም ዝገብሩ? ውግእ ይፍንቅሉ። ስለምንታይ? ሽዑ ፍረንድስ ምእንቲ ክኣርዩ። ልክዕ ከምዚ ናይ እስራኤል ምስ ተፀልአ ናታንያሁ ኣብ ገዛ ዓዱ ምስ ተፀልአ እንታይ ክገብር ኣለዎ? ሕጂ ምስ ሲስተም ናቱ ምስቶም ንዑ ዝርድእዎ ኮይኑ ሓደ ነገር ክፈጥር ኣለዎ ማለት እዩ። ኦቨር ሪኣክት ይገብር ማለት እዩ። ሓደ ነገር ክግበር ከሎ ኦቨር ሪኣክት ይገብር። ሕጂ ኦቨር ሪኣክት ገይሩ ፍረንድስ ኮል ይገብር ማለት እዩ። የዕሩኽቲ ናይ ውግእ ግዜ ስለ ዝኾነ መን ምሳይ ጠጠው ይብል ይብል ማለት እዩ። ሕጂ ብዚ ክንሪኦ ዘለና ነገራት እንታይ፣ ሕጂ እንታይ ይፍጠር ኣሎ? ኣሰላልፋ ሓይልታት ይመፅእ ማለት እዩ። መን ምስ መን ይኸውን ማለት እዩ። ሕጂ ኣሰላልፋ ሓይልታት ከዓኒ ሎካሊ ጥራሕ ክንሪኦ ዘለና ነገር ኣይኮነን። ኣብ ኢትዮጵያ ጥራይ ወይ ኣብ ኤርትራ ጥራይ ወይ ኣብ ትግራይ ጥራይ ጌርና ክንሪኦ ዘለና ኣይኮነን። ዓለም ኢንተርኮኔክትድ ኮይና ስለ ዘላ ንሙሉእ ግሎባል ሲትዌሽን ይነቃንቆ ማለት እዩ። ልክዕ ከም ትሪእዎ ዘለኹም ሕጂ ኣሰላልፋ ሓይልታት ኣብዚ ናይ ሓማስ እንታይ ኮይኑ ኣሎ ማለት እዩ። ኣብዚ ናይ ፍልስጤም ክንሪኦ ከለና ኣሰላልፋ ሓይልታት እንዳገፍሐ ከይድ ኣሎ። መን ምስ መን ይስለፍ፣ መን ምስ መን ይስለፍ። እቶም ዲክቴተርስ ከ ዕድሚኦም እንዳነውሐ ከይድ ማለት እዩ። ብምንታይ ዕድሚኦም ዝነውሑ? ንሳቶም ከመይ ገይሮም ውግእ ይፈጥሩ፣ ከመይ ገይሮም ከ የዕሩኽቲ ይፅውዑ። ኣብታ ሰዓት እቲኣ ሓያል ግዜ ስለ ዝኾነት፣ ሃገር ትጠፍእ ስለ ዘላ፣ ከምዝን ከምዝን ስለ ዝኾነ፣ ስለዚ ግድን ኣዕሩኽተይ ሎሚ ጠጠው ዘይበልኩም ምሳይ ኣዕሩኽተይ ኣይኮንኩምን ዝብል ሎጂክ እዮም ዘምፅኡ፣ ስነ መጎት እዮም ዘምፅኡ ማለት እዩ። ስለዚ ንስኻ ሕጂ ነቲ ዝነበረካ ውራያት ሒዝካዮ ዝነበርካ ቅድሚኡ ዝነበርካ ኣጀንዳታት ገዲፍካ እንድሕሪ ረቂቕ ትሕዝቶ ዘይብልካ ኮንካ፣ ዲፕ ኣንደርስታንዲንግ ናይ ዲክቴተርሺፕ ኣሰራርሕኦም እንድሕሪ ዘይብልካ ኮንካ ፀፀግዕኻ ትሕዝ ማለት እዩ። ሎሚ እንድያ እሞ ከመይ ጌርካ እሞ ሕጂ ከመይ ጌርካ ከምዛ ዝሓለፍናያ እዛ ተመክሮ እዚኣ ኣብ ካልእ ዓለም ጥራይ ዘይኮነስ ንዓና እውን ገጢማትና ማለት እዩ። ትማሊ ትማሊ እዚ ክንብል ከለና ሕጂ ኣሰራርሓ ሓይልታት ከምዚ ኢሉ ክውጀሃና ከሎ እንታይ ኢና ክንርኢ ዘለና ዝግባኣና ሕጂ ንሕና? Do we forget our agenda? ኣጀንዳና ክንርስዖ የብልናን ማለት እዩ። ፎከስ ናትና ክማዛበል የብሉን። ስለምንታይ ደኣ ኢና እሞ ሓድነት ዘይንገብር ዝብል ሕቶ ክመፅእ ይኽእል እዩ። ሕጂ ንብል ኣለና። ሕጂ መፀዋዕታ ትርእይዎ ኣለኹም፣ ዋላ ኣብዚ ገዛ እዚ እውን ይመፅእ ኣሎ። ፅባሕ ንጎ ሓደ መሪሕነት ክንገብር ስለ ዘለና፣ ገለ ስለ ዘለና፣ ነዚ ንእከብ ኣለና እሞ ከይትተርፉ ኢሎም ዝፅውዑኻ ኣብቲ ሓደ ዙም፣ ኣብቲ ሓደ ዙም፣ ኣብቲ ሓደ ገለ መዓት መፀዋዕታ ወይ ዝኾነ ሳብጀክቲቭ ዝኾነ ኣንደርስታንዲንግ ኣብ ናቶም ቴንደንስታት ከእትዉኻ መፀዋዕታ ገብሩ ማለት እዩ። ኣብዚኣ እንታይ ትመክር ኣላ? እታ ፈላልያትና ዝፀንሐት ነገር ኣብዚ 2-3 ዓመታት ንሳ ከይተገልፀት ትተርፍ ማለት እዩ። ንሳ ተዓቢጣ ኣብ ካልእ ኣጀንዳ ኣቲኻ ሓውሶ ሓውሶ ናብ ዝብል ትኸይድ ማለት እዩ። ጥራሕታ ትተርፍ ዘላ እታ ኣካውንታቢሊቲ ትበሃል ነገር፣ ተሓታትነት እንድሕር ዘይብላ ኮይና ዴሞክራሲ ዴሞክራሲ ኣይኮነትን። እንደገና ከዓ ነባሪ ስምረት፣ ሓደ ከዋፅኣካ ዝኽእል ስምረት፣ ንፅባሕ ንግሆ ዘይበሊ ናይ ዓርከይ ዓርከይ ናይ ፀላኣይ ፀላኣይ ዝበሃል ዘረባታት ቅድሚ ሕጂ ክንደይ ግዜ ተንተንናዮ ኣብኡ ትወድቕ ማለት እዩ። ተሓታትነት እንድሕርላ ናይዛ ተገብረት 3 ዓመታት ኣብ ናትና ክንመፅእ እንድሕር ኮይንና ግን ልክዕ ሽዑ እቲ ዝሓትት ይሓትት፣ እጃምካ ትወስድ ማለት እዩ። ኣነ ሕጂ እጃመይ ክወስድ ተኮይነ እጃመይ ይወስድ፣ ክሓቱኒ እዮም። እዝን እዝን ክትከፍል ኣለካ፣ እዚ ትእወድ ኢኻ፣ እንተ ብቕሬታ ድዩ እንተ ብገለ ድዩ ብዝኾነ ይኹን መንገዲ ክሕተት ኣለኒ ማለት እዩ። ልክዕ እዚ ንሪኦ ኣለና ሕጂ ኣብ ናይ ኢትዮጵያ ኣብ ዝሓለፈ ኩነታት ድሕር ርኢና ናይ ፕሬቶርያ ጉዳይ ንሪኦ ማለት እዩ። ናይ ፕሬቶርያ ጉዳይ እንድሕር ርኢና ዊዝኣውት ኣካውንታቢሊቲ እቶም ዓረቕቲ ኣካላት ደብሶ ደብሶ ኣብኡ ከሎ ዕበጦ ዕበጦ ኢሎም ኮፍ ኣቢሎሞ ማለት እዩ። እዚ ስለ ዝኾነ ድማ ብዘይ ተሓታትነት ስለ ዝኾነ ንህዝቢ ትግራይ ይኹን ንህዝቢ ኢትዮጵያ ኣብ ከምዚ ትርእይዎ ዘለኹም ሕጂ ሻኖ ንበይኑ፣ ገለ ንበይኑ፣ ፋኖ ንበይኑ፣ ትግራይ ንበይኖም፣ እዚ ኩሉ ኣብ ካልእ ኩነታት እውን ኣትዮም ሕጂ ንሳቶም ቁሩብ እውን ከምቲ ዓንተወ ኢለኩም ነበርኩ ቅድሚ ረከርዲን ኣብ ሕቶ እትይዎም ሲ ኣነ ተጋግየ ምባል ከማን ይጅምሩ ኣለዉ ገሊኦም ማለት እዩ። ይቕረ በሉለይ ኣብ ምባል ክዛረቡ ይፈታትኑ ኣለዉ ማለት እዩ። ዋን ስቴፕ ፎርወርድ እዩ፣ ፅቡቕ እዩ። ንሕና ዘይበልናዮ እዩ ከማን። ንሕና ኣብ ደንበ ተቃውሞና ኣነ ተጋግየ ዝበሃል ዘረባ ተፈቲና ኣይትፈልጥ። እዚ ጉድለት እዚ ነይርኒ ትበሃል ዘረባ ተራእያ ኣይትፈልጥ። ስለዚ እዚኣ እንድሕሪ ኣብ ግብሪ ደይንገብራ ኮይንና፣ እታ ንእወዳ ክንከፍላ እንድሕር ደይንኽእል ኮይንና፣ እሞ ከዓ ቨርባሊ ብነቐፌታን ነፍሲ ነቐፌታን ደረጃ ክንብሎ እንድሕር ዘይንኽእል ኮይንና፣ እቲ ዝገበርና እንተገበርና ንገብሮ ዕድመታት ኣኼባታትን ገለታትን ወላ ሓንቲ ቁም ነገር ክገብር ኣይክእልን። ትማሊ ትማሊ ኣነ ትማሊ ትማሊ ምስ ትግራይ ኮይነ ምስ ወያነ ኮይነ እየ ነዚ ነገር እዚ ዝግምጥሎ ዝሰርሖ ጉዳይ ክንብል ፀኒሕና፣ ንዕኡ ኣቐምጥ ኣቢልና ሕጂ ኩላህና ተቃዋሚ ደይብሉ ደጋፊ ደይብሉ ንዑ ኮፍ ንበል ክትብል ከለኻ እንታይ ማለት እዩ? Who will pay the bill? ናይቲ ዝሓለፈ ሲ መን እዩ ክኸፍሎ? እቲ ቢል፣ እቲ ዕዳ ሲ መን እዩ ክኸፍሎ? ዝኸፍሎ ክኸፍሎ ኣለዎ። እዚ ተሓታትነት ንገብር ኣብ ስምረት ንኣቱ፣ ተሓታትነት ኣይንገብርን ግን ኣብ ዕንክሊል ንኣቱ። እዚ ክንፈልጥ ኣለና ማለት እዩ። ካልኣይ ነገር ብዛዕባ ናይ ባህሪ ናይ ኢሳያስ ብዙሕ ክተናኸፍ እንዲ ፀኒሑ። ኢሳያስ ኢትዮጵያዊ ኣይኮነን ዝበሃል ዘሎ ንሕና ኣይኮናን እኮ ከምኡ ኢልና፣ ባዕሉ እኮ እዩ ከምኡ ኢሉ። ስለዚ ኣነ ናብቲ ሓደ ክልተ ሽሕን ሚእትን ግዜ ዝፀብፀብናዮ ነገራት ወላ ቤተሰብ ናቱ ግዳም ዘለዉ ኩኑ ውሽጢ ዘለዉ ኩኑ ዝበልዎ ኩሉ ሕጂ ክንዝርዝሮ መፃሕፍቲ ከማን ኣይኣክልን እዩ እንተ ደኣ ብግቡእ ክትፅሕፎ ኮንካ ማለት እዩ። ስለዚ ሓደ ሊደርሺፕ፣ ሓደ መራሒ qualitatively different than the masses፣ ካብ ተራ ኦርዲነሪ ፒፕል ኳሊቴቲቭሊ ዲፈረንት እዩ ሓደ መራሒ ክኸውን ከሎ። ኢዘር ወይ ወይ ዲክቴተር እዩ ወይ ከዓ ዲሞክራት እዩ ማለት እዩ። ስለዚ እዚ ክልተ ኳሊቲ እዚ ንበይኑ ባህሪ ዘለዎ ጉዳያት ስለዝኾነ ባዕሉ ዝርታዕ ኣካል ባዕሉ ዝተዛረቦ ስፔኩሌሽን ኢና ንዛረብ ዘለና ዝበሃል ዘረባ ሰምዕ ነይረ ዓንቱ። It's not speculation፣ ጭብጢ እምበር፣ ጭብጢ እምበር፣ ባዕሉ ሃሂሉ ተዛረቦ እምበር፣ ኩሉ ተዛረቦ እምበር። ስለዚ ዚስ ጋይ ጭብጥታት ባዕሉ ዝርታዕ ኣካል ስለዝኾነ ብዙሕ ግዜ ኢልናዮ ኢና፣ እዚ ወላ ሓንቲ ስፔኩሌሽን የብልናን ኣብዚ፣ ብጭብጢ ተረታዒ ኣካል እዩ ኢትዮጵያዊ። ካልኣይ ነገር ንህዝቢ ኤርትራ ከንፅፍ ከሎ እንድሕር ተሰማሚዕና፣ ዲክቴተር እኮ ስፍሓት ሒደት ሰባት ክገዝእ ጥራይ ኣይኮነን ዝደሊ። It's not ኣይኮነን ሕጂ ካፒታሊዝም ሲ እዚ ትርእይዎ ዘለኹም ዓለም ከማን ክገዝእ ዝደሊ፣ ምሽ ኢትዮጵያ ጥራሕ። እንድሕር ዓቕሚ ክኢሉ እንታይ ድያ ትገብር ዘላ ኣሜሪካ? እንታይ ድዮም ዝገብሩ እቶም ካልኦት ብምዕራብ? ወላ ዲፈረንት ታክቲክ ይግበሩ፣ ንምንታይ ድዮም ብንቁርቁር ኣቢሎምና ክልቲኦም በብታራ እቶም ሓያላት መንግስታት? ዓለም ምሉእ እውን ክገዝኡ ደልዩ ጥራይ፣ ሃገሮም ጥራሕ ኣይኮኑ ክገዝኡ ደልዩ ማለት እዩ። ስለዚ ዲክቴተርስ ናይ ሃገርና እውን ወላ ኢሳያስ ብፍላይ ናብኡ ክንጥምት ከለና ጥራይ ንኤርትራ ኣንፂፉስ ገለ ቁሩብ ኤርትራውያን ጥራይ ክገዝእ ስለ ዝደሊ ኣይኮነ። ካብኡ ዝዓበየ ምሉእ ኢትዮጵያ ክገዝእ ይደሊ ንሱ። ይገብሮ ከኣ ኣሎ። ይገብሮ እንዲ ዘሎ ንሪኦ እንዲና ዘለና፣ ይገብሮ እንዲ ዘሎ። ስለዚ ካልኦት ሰባት ክገዝእዎ ግን ካልኦት ሰባት ስልጣን ኣብ ልዕሊኡ ኮይኖም ላዕልን ታሕትን ክብሉ ግን ኣይደልን እዩ። ዛትስ ዋይ ዝፀልኦም ዘሎ እምበር ኢን ፕሪንስፕል እቲ ንኤርትራ ምብታኖም ዝፀልኦ ኣይኮነን። ወያኔ ድላዮም ክገብሩ ከለዉ ልዕሊ ኤርትራ ኢሳያስ ዝፀልኦ ኣይኮነን። ወይ ኣብይ ድላዩ ክዛረብ ከሎ ልዕሊ ኢትዮጵያ ዝገብሮ ኣይኮነን። ኣብ ዝሓለፈ ግዜ እንታይ ኢለ ነይረ? እንድሕር መስኮት ዘይከፊትካሎ ኣይደፍሩኻን እዮም። ስለዚ ንሕና መስኮት ዘይክፈተሉ መንገዲ ክንገብር እንድሕር ኮይንና ጌጋ ታሪኽና ብግቡእ ኣንቢብና ጌጋና ናይ ጌጋና ሓላፍነት ወሲድና ብድሕሪኡ እቲ ስምረት ስሙዝ ክኾነልና ዝኽእል እምበር ንፋለጥ እኮ ኢና። ክንደይ ብዛዕባ ነብስና ክንመዝን እኮ ንገምግም፣ ነብስና እንዳልና እኮ ንግምግም ዶ ዳሕራይ ምትእምማን ንኣቢ፣ ንግምግም ዶ ዳሕራይ ነቲ ተራ ዝኾነ ነገር ከማን ነቲ ዝወደቕናሉ ከማን ብግቡእ ክንመዝኖ ዘይንኽእል ደንበ ተቃውሞ ኢና ዘለና። ንዕኡ ብግቡእ ክንመዝኖ፣ ብግቡእ እንድሕር መዚናዮ ንዕኡ then it's a good platform ንዓና ናብ ስምረት ከእትወና ዝኽእል፣ ናብ ድላይና ከብለና ዝኽእል ማለት እዩ። ብዛዕባ እቲ ናይ ኮምፐንሴሽን ዶ ማለት ሲ ካሕሳ ንሓቶ ገለ መለ ገለ ዝበሃል it's not our urgent job። ከምቲ ቅድም እውን ተናኺፍኩም ኢኹም። ሕጂ ናትና urgent job ኣይኮነን። ፕራዮሪታይዜሽን ከዓ ክንፈልጥ ኣለና ማለት እዚ ሕቶ ናይ ባይቶ ሕቶ ባይቶ ኤርትራ እዩ። ባይቶ እዚ ግዳም ንገብሮ ኣይኮነስ ዋላ ሕጂ ስምረት ተገበርና ካሕሳ ግባኣና ኢልና ንሓቶ ነገር ኣይኮነ። ዋላ ስምረት ንግበር ሃይፖቴቲካል ምኹም ጌርኩም ዝሰድዎ it's not our agenda። ንሕና ውራይና ከመይ ጌርና ባይቶ ዲሞክራሲያዊ ባይቶ ኤርትራ ሬፕሬዘንታቲቭስ ዘለዎ ፓርላመንት ኮፍ ነብል ማለት እዩ። ሽዑ እዩ እቲ ኣጀንዳ እቲ ክመፅእ ዝኽእል። ሽዑ እዩ እቲ ናትና ሶቨሬኒቲ ውሕስነት ክረክብ ዝኽእል። ልኡላውነትና ዲክቴተርሺፕ ይዕበ ይንኣስ ከረጋግፀልና ኣይክእልን። ዴሞክራሲያዊት ኤርትራ ጥራሓ ልኡላውነትና ከተረጋግፀልና ትኽእል። ስለምንታይ ሽዑ ንሕና መሰልናይ ኩላትና ተሓልዩ ስለ ዘሎ ንሃገርና ሽዑ ብሓባር ጠጠው ክንብለላ ንኽእል ማለት እዩ። ሃገርና ዝኸሰረቶ ነገር ተሃስየቶ ነገር ተለኻ ክንጠልብን ክንከስስን ኢሎምና እኮ እዚ ናይ ዓዲ ጥልያን ነበረ ቅድሚ ነዊሕ ዓመታት ዝመፀ ቅድሚ ሕጂ እውን ዘኪርና ነርና። መን እዩ እንዳረሳዕኩ ኩሉ ሻዕ ንሱ እውን እኮ ኢሉ እኮ ተዛሪቡ እኮ እዩ። እንታይ ኢሉ ተዛሪቡ ሽዑ? ኣሎ ገንዘብ ኮፍ ዝበለ ዋላ ኣብ ዓዲ ጥልያን ምሽ ዶ ንኢትዮጵያ ጥራሕ ንጥልያን ከማን ክንሓታ ኢና፣ ንእንግሊዝ ከማን ክንሓታ ኢና። ግን መኣስ ኢና ንሓታ? ባይቶና ኢና። ንብረትና ዝጠፍአ ንብረት ኣለና ብበዓል እንግሊዝ ዝሃሰዩና ኣለና፣ ኣብ ሽግር ዘእተወና ኣለና። ፖለቲካል ይኹን ማቴሪያል ይኹን ብዙሕ ነገር ንሓቶም ነገራት ኣሎ ማለት እዩ። ግን ነዚ ነገር እዚ መዓስ ኢና ንገብሮ? እጃምናን ዘይእጃምናን ግቡእናን ዘይግቡእናን መዓስ እንታይ ንገብር ክንፈልጥ ኣለና። ነዚ ስርዓት እዚ ከዓኒ ካብዚ ሕጂ ኣዋህሊልናዮ ዘለና ንላዕሊ ጭብጢ ካልእ ከነዋህልል ኣይንኽእልን ኢና። ኢትዮጵያዊ ክንገብሮ he is እዩ። ስለ ዝኾነ ድማ ምዝጉብ ኮይኑ ተረኺቡ ኣሎ። እንተቶም ካልኦት ዝዛረብዎ ዘለዉ ብዚ ግዳም መፂኦም ዝባ ዝባ ዝብሉ they are themselves ተሓተትቲ እዮም። ሰብ እኮ ሜዳ ኮይኑ ዓቕሙ ተዛሪቡ እዩ። ሰብ እኮ ሜዳ ኮይኑ ተሃሪሙ እዩ። ዝእሰር ተኣሲሩ፣ ዝቕንፀል ተቐንፂሉ፣ ዝስጎግ ተሰጒጉ፣ ብዙሕ ነገር እኮ ኣጋጢሙ እዩ። ነንእሽተይ ተዛረባ በታ ዓቕሙ ክንደይ ፀገም ረኺቡ እዩ። ስልጣን እኮ ኣብ ሜዳ እውን እንተኾነ ዋላ ኣብ ጀብሃ ዋላ ኣብ ሻዕብያ እኮ ከከም ትሰማማዓካ ጌርካ ኢኻ እኮ ኮፍ ተብሎ ንሓደ። እንድሕር ዝነቕፈካ ኮይኑ ትጉሕፎ፣ እንድሕር ዝሰማማዓካ ኮይኑ ተቕርቦ። ብከምዚ እኮ እዩ ዝኸይድ። ዋላ ኣብ ጀብሃ ግደፎ፣ ኣብ ሻዕብያ፣ ኣብ ሻዕብያ እሞ ከዓ ኣፀግዓዮ እያ። ካልእ ዋላ ሓንቲ የለን። ንእሽተይ እንድሕር ተንፊሱ ኣፀግዓዮ እያ። እዚኣ ከዓ ክትግበር ከላ ኮፍ ኢሎም ነይሮም። ከምቲ ዓንተወይ ክትጠቕስዎ ዝነበርኩም በዓል እብራሂም ዓፋ ከመይ ገይሮም እዮም ኣብ ናይ ሓንቲ ሰዓት ዘይኣክል ፍልልይ በቲኣ ከይዱ በቲኣ ከይዱ ሰብኣ ከሎ ተፀጊዑ ምስ መን ፀኒሑ እዚ ኩሉ ሰሚዕናዮ እንዲና። ስለዚ ክሬዲቢሊቲ ዘለዎም ኣይኮኑን እዚኣቶም። ዋላ እውን ሓቲትናዮም እኮ ኢና፣ ሓቲትናዮም ኩሎም ረኺብናዮም ሓቲትናዮም እኮ ኢና። ኣብ ዙማት ዋላ ኣብ ገለ መለታት ሓቲትናዮም። ካብ ብመዓስ እዩ ተረዲእኩም ኢሳያስ ዲክቴተር ከም ምዃኑ ኢልናዮም እኮ ኢና። ኦ እዚ እሞ ዓቢ ሕቶ ገለ መለታት እዩ፣ ኣብ መፅሓፈይ ረኣዮ ገለ መለ ገለ ኢሎምና ማለት። ሕጂ እንተ ደኣ ሲንሰሪቲ ኣሎ ኮይኑ ዋዕ ተጋጊና ዝበለና ኢና ንገብር ነርና፣ ከምዚ ሽግር እዚ ነይሩና፣ እዚ ፀገም እዚ ነይሩና ክብሉ ከማን ምኽኣሉ ነይሮም ማለት እዩ። ግን ንሳቶም ውራይና ኢሎም እቲ ምኽንያት ስራሕና 1 ን15 1 ን20 ንገጥም ስለ ዝነበርናስ ንዴሞክራሲ ኣበይ ኣርኪብና? ስለዚ ኣበይ ዳሕራይ ከርክበሉ ዝበሃል ናይ ዴሞክራሲ ሕቶ ኣብ ዓለም የለን። ግጉይ እዩ። ንሕና እውን ሕጂ ዳሕራይ ነርክበሉ ክንብል እንድሕር ኮይና ነታ ዳሕራይ ነርክበሉ ትብሎ ከምቲ ዓንተወይ ዝበልኩኹም እዩ። ግዴኻን ዘይግዴኻን ምፍላጥ ኣብ ባይቶ ትገብሮን ሕጂ ትገብሮን ምፍላጥ ማለት እዩ። ንዴሞክራሲ ግን ዳሕራይ ነርክበሉ ኣይትበሃልን። ዴሞክራሲ ትራንስፓረንሲ እያ፣ ኦፐንነስ እያ፣ ክሪቲሲዝም ሰልፍ ክሪቲሲዝም እያ። እዚኣ ኩላ ሕጂ ክትግበር ኣለዋ። እዞም ኩሎም ሕጂ የማን ፀጋም ኢሎም ዝነበሩ ልክዕ እታ ዝገበርዋ ስለምንታይ እያ ክትዕወተሎም ዘይከኣለት? ስለምንታይ እያ ፈላለያትና? ንምንታይ ኢና ኣብዚ ወዲቕና? ክዛረቡ ኣለዎም እምበር ደብልቆ ደብልቆ እዩ ሕጂ እውን እቲ ጠለብ። እቲ ጠለብ ዝመፅእ ዘሎ ሕጂ ሲ ሓውሶ ሓውሶ እዩ ዝመፅእ ዘሎ። ስለዚ ኣብዚ ክንጥንቀቕ ኣለና። ኣነ I refrain myself ኣብዚ ዝኾነ ጠለብ ሕጂ ስቕ ኢልካ ሃቦ ተረከቦ ንሓውሶ ንሓውሶ እሞ ከምዚ ጌርና ስምረት ጌርና ወከልትና ንግበር ገለ ዝበሃል ዘረባ ኖ። ክሰርቀኒ ዝረኣኽዎስ ክመልሰለይ ናይ ኣምኖ ዝበሃል ዘረባ እንታይ ኣምሲለ እየ ከምኡ ኢለ ዝገብር? I just ከም ኢንዲቪዥዋል ኣክቲቪስት ኮይነ ጠጠው ይብል ማለት እዩ። ነታ ዝብላ እዛረባ ማለት እዩ። እሞ ምእንቲ ከይነውሓና እቲ ሽግር ዓቢ ሽግር እዩ ናይ ኢትዮጵያ ዘሎ። ካብ ኤትኒሳይዚንግ ማለት እዚ ናይ ኤትኒሲቲ ኣዘራርባታት፣ ዓሌታዊ ኣዘራርባታት ክወፅእ ዘይከኣለ ሽግራት ኣለዎም። ንሕና ዕድለኛታት ኢና፣ ከምኡ ዳርጋ ናባና ብዙሕ የለን ማለት እዩ። ቁሩብ ወገናዊ ዝንባሌታት ክህልወና ይኽእል ይኸውን። ከምዚ ናቶም ሽግር ናይ ኢትዮጵያ ዘሎ ግን የብልናን ንሕና። ንሳቶም ግን ናብ ኤትኒሲቲ፣ ኣብ ዲካልቸራይዜሽን፣ ንድሕሪት ካልቸር ናብ መስፍንነት ዝምለሱ ዘለዉ ኣካላት እዮም። እዚ ከዓ ንዕኦም ፈፈው የብሎም ስለ ዘሎ እዚ ኣለልዮም እዮም ሽግሮም ክፈትሑ ዝኽእሉ። ነዚ ከዓ ኣካውንታቢሊቲ ክወስድሉ ኣለዎም። ይዛረብዎ ከዓ ኣለዉ ተጋሩ። ኣግሂዶም ዝዛረብዎ ኣለዉ። እዚ መንፈዓት እዩ። ናትና ግን ንተሓወስ ንተሓወስ እዮም ዝብሉ። መዛዘሚ ግበረላ ባሻ። ስለዚ are you ready to do that? ንዑ ከምኡ ክትገብሩ ዲኹም ድልውነት ዘለኩም? ኣነ በዛ ነብሰይ ድልውነት ናይ ከምኡ ጉዳያት የብለይን። ንዝኾነ ይኹን ጠለብ ናይ ዝመፅእ ግዜ ድሕሪ ሕጂ እውን ኣነ ዝሳተፎ ነገር ኣይኮነን። ክሰምዖ ክእል እየ፣ መልሲ ክህበሉ ክእል እየ፣ ርእይቶይ ክህበሉ ክእል እየ። ካብኡ ሓሊፉ ተሪፉ ግን ብከምኡ ዝመፅእ ስምረት ዘየዋፅኣና ከም ምዃኑ ክሕብረኩም ይፈቱ። እንተ ብዛዕባ ኢሳያስ ግን ፀንቂቕኩም፣ ፀንቂቕና በቃ እንተ ደይ መኒናዮ ነዚ ስርዓት እዚ፣ እንተ ደኣ ኣካል ናትና ናይ ስምረት ይኹን ኣካል ናትና ናይ ሓድነት ይኹን ወይ ድማ ምስኡ ተዛሚድና ንገብሮ ነገር ዝፈታተን ናይ ሪፎርሚዝም ናይዞም ካልኦት ዝገብርዎ ዘለዉ እንተ ደኣ ኮይኑ ትርጉም ስለ ዘይብሉ ኣብዚ ክሕፅሮ ይብል። የቐንየልና። Thank you፣ የቐንየልና ባሻይ። ኦኬ أستاذ ግርማይ، المجال الأخير لك وتسوي لنا ختام بالمرة. ክታም ንስኻ ኢኻ ትገብር። ኣነ ማለት ቅድም እቲ ኩላ እተን ክልተ ሰለስተ ነጥቢ ክብለን ዝደለኹ ባሻይ ስለ ዝበለን ኣይክደግመንን እየ። እንታይ ደኣ ክብል፣ ንሕና ወይ ህዝቢ ኤርትራ ንኢሳያስ ምልላይሲ ኣብ መንጎ መስመር ኣንቢቡ ኣይኮነን ረኺብዎ ወይ እውን ናይ ገፁ ምልክታት ርእዩ ኣይኮነን ርእይዎ፣ ብግልፂ እዩ ተነጊሩ እቲ ነገር። ስለዚ ብዙሕ ፃዕሪ ክንገብር ማለት ኣይትፅዓሩ ኢሉና። እዚኣ ክምስገን ይግባእ መስለኒ። ምክንያቱ in between the line ከተንብቡ የድልየኩም እዩ፣ እቲ ኣነ ዝብሎ ኣነ እዚ እየ ኢሉ። ስለዚ እዚኣ ውድእቲ እያ። ካልኣይቲ ግን ኣነ እንታይ ክብል ይደሊ፣ ካልኣይቲ ነጥቢ፣ ልክዕ ሓደ ነገር ከነልዕል እንከለና ቁሩብ ኣነ እስታ የሰክፍ ዘበለኒ፣ እዚ ዘይንገድፎ፣ እዚኣ ዘይንገብር፣ እዚ ዘይንገብር ትብል፣ ማለት እዚ ኩላህና እተፈላለየና ኢና። ኩሉ በብስታዩ፣ ጸሓፋይ ብብርዑ፣ ሓኪም በታ ናይ መጥባሕቲ ስታዩ፣ እቲ ዝቃለስ ኣለኹ ዝብል እውን ኣብቲ ዝቃለሰሉ ቦታ ኮይኑ ትግበር ይኽእላ እየ ዝብል ሲ ይገብር ስለ ዝኾነ፣ ግን ከምቲ ንደልያ ኣይኮነትን። ኣብቲ ንደልያ ክትበጽሕን ክትዓብን ኣድማዒት ክትከውንን ክንጽዕር ኣለና። እምበር እዚ እንዶ ንግደፎ፣ እዚ እንዶ ተዛረቡ ዝብል ብዙሕ ኣነ ስታይ የብላን እዚኣ። ምክንያቱ ሕጂ ብዛዕባ ካሕሳ ንዛረብ ነርና። ብዛዕባ መሰል ርእሰ ውሳኔ ንዛረብ ነርና። ኢትዮጵያውያን ክዛረቡ እንከለዉ ኩሉ ግዜ ብዛዕባ መሰል ርእሰ ውሳኔ እንተልዓሉ እውን እታ ሰንኮፍን እታ ንዓና ዘይትምልከተናን መሰል ርእሰ ውሳኔ እዮም ዘልዕሉ። تقرير المصير اللي ما تشبهنا. لأنه ኣብ ሕቡራት መንግስታት መሰል ርእሰ ውሳኔ ካብ 1952 ኣትሒዙ ስጋብ 70 ናብ ዝተፈላለየ እናተመሓየሸ ዝመፀ ማንታ እዩ። ክልተ ነገር። እቲ ሓደ መሰል ርእሰ ውሳኔ ካብ መግዛእቲ፣ እቲ ካልኣይ መሰል ርእሰ ውሳኔ ከዓ መሰል ርእሰ ውሳኔ ካብ ኣካል ናይ ሃገር ኮይንካ፣ إنك أنت مكون من شعب ما፣ ግን ኣብዚ ቦታ እዚ ብእምነትካ ድዩ፣ ብፍሉይ ሃይማኖትካ ድዩ፣ ብሕብርካ ድዩ ስለተወፃዕካ ዝሕተት መሰል ርእሰ ውሳኔ ምስቲ ኣይዳረግን። ንሕና ዝሓተትናዮ መሰል ርእሰ ውሳኔ ብዙሕ ግዜ እውን ኢትዮጵያውያን ክሽፍጡና እንከለዉ፣ ዋላ EPRP እውን ምልስ ኢልና፣ እዚ ናተይ ጀነሬሽን በዓል ባሻይ ፅቡቅ ገይሮም ፈልጥዎ እዮም። ንሕና ናይ ኤርትራ መሰል ንፈልጥ ኢና፣ ግን መሰል መግዛእቲ እዩ ንብልን ኢና እዮም ዝብሉ ነይሮም። ኣብዚ ገለ ነገር ክሽፍጡ ስለ ዝደለዩ እዮም ከምኡ ዝብሉ ነይሮም። ሕጂ እታ መሰል ርእሰ ውሳኔ ኣካልና ኢኹም፣ ግን ስለተወፃዕኩም ብሕብርኩም ዶ ብገለኩም ዶ ዝዓይነቱ እዩ። ግን ከዓ ንፉዓት ነይሮምና መስለኒ፣ እታ ንሶም ዝብልዋ ዝነበሩ። ኢትዮጵያ ከምኡ ንብል ዘለናስ ርእሰ ማላዊት ሃገር ኣይኮነትን፣ መግዛእቲ ካልእ ህዝቢ ክትገዝእ ይብሉና ነይሮም። ብወገን እቶም ናህና ልሂቃን ኣብቲ እዋንቲ ዝነበሩ ክምስገኑ ይግባእ። እወ ሓቅኹም፣ ግን ንሕና ፍሉይ መግዛእቲ እዩ ዝናህና። ኣሜሪካ ብውክልና ገይራ እያ ትገዝኣና ዘላ ወይ ምዕራብ ዝገዝኣና ዘሎ ኢሉ ከዓ የቐምጦ ነይሩ። ሕጂ ንድሕሪት ምልስ ኢልና ክንርኢ እንከለና ኢትዮጵያውያን ኣብዚ ክንገጥሞም ኣለና። ዋላ እውን እዚ ኢትዮጵያዊ ሓንቲ ወይ ቀሪቡ ዝነበረ፣ እወ ከይዱ ከይዱ ከም ኣካል ዝነበርና ኮምፖነንት ናይ ኢትዮጵያ፣ مكون إثيوبي ከም ዝነበርና ገይሩ እዮም ዝዛረቡ። እዚኣ ከዓ እቲ ካሕሳ ዝበሃል ዶ፣ እዚ ቃልሲ ናይ 30 ዓመት ዝበሃል ዶ፣ ገለ ዶ፣ እዚ ኣብ ባሕሪ ንምእታው ካልእ ኣይኮነን። እምበኣር ንሕና እታ መሰል ርእሰ ውሳኔ ናህና መሰል ርእሰ ውሳኔ ካብ መግዛእቲ ንውሽጥና እነመሓድረሉ፣ ንደገ ከዓ ነፃ እንኾነሉ፣ إدارة داخلية واستقلال خارجي፣ ዝኾነ ይኹን ስታይ ዘይብልና፣ እነዚኣ ኢና ሓቲትና። እዚኣ ሎሚ ንሕና ይሓተትና። ኣብ ሓጎታትና ንፉዓት ኮይኖም ኣብ 1949 ዝነበረ ጌና ኒውዮርክ ከይኣተወ እንከሎ UN ኣብ በዓል ሳን ፍራንሲስኮ እንከሎ ኣብ ሌክ ታክሰስ ኣብ ዝተገብረ ኣኼባ ከም ኣካል ናይ ኢትዮጵያ ግን ውፅዓት ገይሮም ከቕርቡና ኣብ ዝደለዩ፣ እቶም ጎባቢ፣ እቶም ጨፋሊቖም ከእትዉና ዝደለዩ ናይ ምዕራብ ሓይልታት ብመሪሕነት ኣሜሪካ እንታይ እዮም ኢሎሞም? ንሕና ንኢትዮጵያ እኮ ኣይንፀልኦምን ኢና፣ ዋላ ብቋንቋኦም ኣይንፀልኦም፣ ዋላ ብሕብሮም ኣይንፀልኦም፣ ዋላ ብጉርብትና ኣይንፀልኦም። ንሕናን ንሶምን ክልተ ዝተፈላለየ ህዝቢ ኢና። ንሕና ታሪኽና ኣሎና፣ እሶም ታሪኾም ኣለዉ። ንሕና ከዓ ናይ መግዛእቲ መሰል ርእሰ ውሳኔ ኢና ንሓትት ዘለና፣ ነፃ ካብ መግዛእቲ። ልክዕ ከምተን ኩለን ካልኦት ነፃ ዝወፃ ኣብ ትሕቲ መግዛእቲ ዝነበራ፣ ዋላ እውን ተን ንዓና ዝመስላ ሊብያን ሶማልን፣ እዚ ኢና ንሓትት ዘለና ይበሃል ነይሩ። ሕጂ እውን እንተኾነ ንሕና ንኢትዮጵያውያን ከነስምረሉ ይግብኣና ኣብ ዝኾነ ይኹን እንገብሮ። እዚ ካልእ ነገር ንረስዕ ማለት ኣይኮነን፣ ግን እቲ ጠዋውዮም ጌጋ ታሪኽ ንወለዶና ነጊሮም፣ ጌጋ ታሪኽ ንጎረባብትና ነጊሮም፣ ጌጋ ታሪኽ ንኻልእ ነጊሮም ኣብ ጥውይጥዋይ መንገዲ ክኣትዉ ዝደልዩ፣ እዚ መንገዲ እዚ ብሩህ ክኸውን ኣለዎ። ክምጉቶም ዝኽእል ሰብ ክህሉ ኣለዎ። እዚ ንብል ዘለና ከዓ ኣብቲ ሃገርና እኮ ብትዊተር፣ ክልተ ትዊተር ገይሩ ዝምልስ እንተዘይነብር እሞ ነቲ ልኡላውነት ብዝግቡእ ዝምለሶ ነይሩ እንተዝኸውን እኮ እዚ ኩሉ እዚ ንዛረቦ ዘለና ኣይምተዛረብና። ንኢትዮጵያውያን እንታይ ማለትኩም ኢኹም? ብወፃኢ ጉዳይ ሚኒስተሩ ገይሩ ኣብ UN ከይዱ ስታይ ዘብል ዝወስታታት ዝረአይዎ ዝብል ነይሩ እንተዝኸውን ኣይምተዛረብና። እዚ እውን ሕጂ ንሕና ንዛረበሉ ማለት ዘይኮነ፣ እዚ ዕጥቂ እዚ ፈሊጥናዮን ተዓጢቕናዮን ክንከይድ ኣለና። ከምቲ ቅድም ተዓጢቕናዮ ዝኸድና፣ ዋላ እውን ኣብ ብዙሕ እንተኣሽምኡ ፅሑፋትና ኣብ ሰውራ ኤርትራ እንተኣሽምኡ ዝነበረ ክንሪኦ ከለና ብዛዕባ መሰል ርእሰ ውሳኔ ንዛረብ ነርና። ግን መሰል ርእሰ ውሳኔ እታ ኢትዮጵያውያን ዝብልዋ ወይ እቶም ምሁራት ኢትዮጵያውያን ዝብልዋ መሰል ርእሰ ውሳኔ ዘይኮነት፣ እታ መሰል ርእሰ ውሳኔ ንኣብ ትሕቲ መግዛእቲ ዘለዋ ሃገራት ትወሃብ መሰል ርእሰ ውሳኔ ኢና። ስጋብ ሕጂ እውን ንሳ ከ ኣብ ካሕሳ ተምስ። ሕጂ ንገዛእ ርእሱ ገለ ገለ እቲ ነገራት ዝተገብረ ሕጂ ብዙሕ ግዜ ኢና ንዛረብ፣ ዋ ንፉዓት ኮይኖም ብሕጊ እንታይ ኣሽሙ ቢሎም ካሕሳ ስቕ ኢሉ ይተረፈን። ናበየነይቲ መሰል ርእሰ ውሳኔ ክፀግዕዎ ስለ ዝደለዮም እቲ ካሕሳ ተሪፉ። እዚ እውን ክንሓስበሉ ክንክእል ኣለና፣ ክንዛረበሉ ክንክእል ኣለና። ስለዚ ኣንዊሐ ይመስለኒ። ገለ ገለ ማለት ብዙሓት ኢና ኣብዚ ዘለኹም ዘለና፣ ኣነ ነብሰይ እውን ክሕውስ፣ ናይ ታሪክ ጌጋታት ክገብሩ እንከለዉ፣ ናይ ሕጊ ጌጋታት ክገብሩ እንከለዉ ዝምልስ ስለ ዘየሎ ንምለስ፣ እቶም ዘይንፈልጥ ከዓ ማለት ንፈልጥ ካብቶም ዝፈልጡ፣ ከምኡ እውን ብፍላይ እቲ መንእሰይ እዚ ዕጥቅታት እዚ ክህልዎ ኣለዎ። እዚ ታሪካዊ ሓቅታት እዚ ክህልዎ ኣለዎ። ሓንቲ መዓልቲ እውን ትኹን እተን ኩለን ዝተመላለስወን ብሓባር ኮይኖም ይኹኑ ተተፈላለዮም እቲ ቅፅሪ ናፅነት ዝኸደን ዝነበረን ኣንድነትን ዝኸደን ዝነበረን ሕቡራት መንግስታት ቃሎም ከስምዑ ብዘይካ መሰል ርእሰ ውሳኔ ናይ መግዛእትን ብዘይካ ንሕና ህዝቢ ኢና። ካብ ሱዳን ዝፈልየና ታሪክ ኣሎና፣ ካብ ኢትዮጵያ ዝፈልየና ታሪክ ኣሎና፣ ካብ ሱዳን ብሓባር ክንነብር እንደሊ ንናይ ሓባር መጻኢና እንጥምት ኢና። እዞም ናይ ሓባር ታሪክ ከ ኣሎና። ስለዚ እዚ ዘይውንኑ ሰባት፣ እዚ ንሕና ዘሎና ዘይብሎም ሰባት ናህና ኣይኮኑ፣ ንሶም ከዓ ናቶም ኣለዎ። እዚ እዩ ነይሩ እቲ መጎታና። እዚ ከዓ ክኸውን ኣለዎ። ብዝኾነ ይኹን እውን ነቲ ቃልሲ ህዝቢ ኤርትራ ዝድግፉ መሲሎም ግን ከዓ ጥውይ ብዝበለ መንገዲ ንሕና እኮ እቲኣቶም ፈሊጦምልኩም እምበር ገለ ዝበሃል ኣካልና ኢኹም ነርኩም እዮም ዝብሉና። ታሪክና ታሪክኩም እዩ እዮም ዝብሉና ዘለዉ። ኣይኮነን ኢልና ከዓ ከነርእዮም ኣለና፣ ክንምጉቶም ኣለና። የቐንየለይ፣ ወዲ ኣሎ። ሽክራን፣ የቐንየልና ኡስታዝ ግርማይ። ንመዛዘሚ ክኾነና ዝኽእል ፅቡቕ ትሕዝቶ ኢኻ ኣብ መጨረሽካ ገሊፅካ። ኩልኹም እቶም ኣብዚ ምሳና ዘምሰኹም ኣብ ዙም ከምኡውን እቶም ብፌስቡክ ትከታተሉና ዘምሰኹም ልዑል ምስጋና። ናይ ብሓቂ ፅቡቕ ምሸት ወኣገዳሲ ዝኾነ ነጥብታት ኣልዒልና ብዙሕ ሃብታም ዝኾነ ርእይቶታት ክንሰማዕ ኣምሲና ማለት እዩ። ንኩልኹም ከዓ ብልቢ ነመስግነኩም። ሓንቲ ንእግሪ መንገደይ ግን ከተሓሳስባ ዝደሊ ብዙሕ ግዜ ትደጋገም ኣበሃህላ ኣላ ካብ ገለ ኣሕዋት ወይ ኣሓት። ስለምንታይ ኣብዝን ኣብዝን ንዛረብ፣ ቀንዲ ኣብ ከምዚ ክንዛረብ እዩ ዝግባኣና ትብል። ብዘየገድስ እቲ ዝበልዎ፣ ንሕና ከም ትፈልጥዎ ዘተ ንሓባራዊ ንቕሓት ሰሙናዊ ኢና ዘተ ንገብር። እቲ ክንዛረበሉ ዝግባኣና እዚ ክኸውን ኣለዎ ዝበልዎ ከይተዛረብናሉ ሓሊፍና ኣይንፈልጥን ኢና። ኩሉ ግዜ ምስቲ መድረኽ ዝኸይድ ሓድሽ ሃዋህው፣ ብፍላይ ከምዚ ናይ ሎሚ ምሸት ሲ ዘተ ንሓባራዊ ንቕሓት ብገዛእ ርእሱ ብዛዕባ እዚ ርእስቲ ኢኹም ትዛረቡ ኣይበልናን። እንታይ ኣርእስቲ መዛረቢ ትመርፁ ተባሂሉ እቲ ኣብዚ ዙም ምሳና ዝነበረ ካብ ዘቕረቦ ምርጫታት ኣብኡ ኢና ተዘራሪብና። ስለዚ ብፍላይ ንምንታይ ሕጂ ብባሕርን ብገለን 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 ካብ ንዛረብ ሲ ንሕና ከመይ ሓደ ጥርኑፍ ዝኾነ ኣካል ሓደ መሪሕነት ከነምፅእ ብዛዕባኡ እቲ ቀዳምነት ክንዛረበሉ ዝግባእ ገለ ኢሎም ዝተዛረቡ ሰባት ነይሮም። ኣይንዛረብን ዲና ንሕና ብዛዕባ ሓደ ሰፊሕ ዝኾነ ፅላል ንክህሉ፣ ሓደ መሪሕነት ንክህልወና፣ ንዑ ደኣ መሰለ ኣገዳሲ ዝኾነ ናይ ነዊሕ ግዜ ሰሚናራት ኣየካየድናን ዲና? ስለዚ እዚኣ ዘረባ እዚኣ ብፍላይ ሲ ኣነ ብዙሕ ኣድላይነት ኣለዎ ኣይብልን። እቲ ከም ኣርእስቲ ተመሪፁ ዝቐርብ ብዝያዳ ኣብኡ ከነዕምቖን ክንዘራረበሉን ርእይቶታት እንተለና ሓሳባትና ክንገልፅ፣ ካልእ ትረፍ ድማኒ ካልኦት ኣብ ዩትዩብ ምስ ኣውረድናዮ ድዩ ወይ ኣብ ፌስቡክ ተዘርጊሑ ብዙሓት ሰባት ብዙሕ ነገር ይመሃሩ ስለ ዘለዉ እዚኣ ከየተሓሳሰብክዋ ክሓልፍ ኣይደልን። ኣነ ብወገነይ ኣብዚ ዳርጋ ክዓፁ እየ ናይ ሎሚ ምሸት መደብና። ንኩልኹም ብልቢ እናመስገንኩ፣ ምናልባት እቲ ናይ ደርደሻ ናይ ምቕፃሉ ጉዳይ እንተ ደኣኒ